ሰላም ሰላም ደቂ ኤረይ መዓረይ፣ ኣብ መላእ ኣብ ኩሉ ኩርናዓት ኮንኩም መደብና ትከታተሉና ዘለኹም ኣብ ኤሪዛራ ኢንተርቴይንመንት። ናብ ኤሪዛራ ኢንተርቴይንመንት ግን ስለቲ ሃናጺ ርእይቶኹም ካብ መዓልቲ ናብ መዓልቲ ዝበለጸ መታን ከነዳልወልኩም ኮመንት፣ ሳብስክራይብ፣ ላይክ ኣይትሕመቑ። ስለቲ ኩሉ ሃናጺ ርእይቶኹም ከኣ ኣዚና ነመስግነኩም። የቐንየለይ። ናይ ሎማዓንቲ ዕድምቲ ክብርቲ ዓባይ ስነ ጥበበኛ ኣላትኒ እሞ ናብኣ ከብለኩም እየ። ርግኣተይ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኪ ኤሪ ጓለይ። ኮፍ በሊ። በታኪ። ርግኣተይ፣ ደጊመ ሕጂ እውን እንቋዕ ደሓን መጻኺ። ዕድሜና ኣኽቢርኪ፣ ዕድመ ተዓዘብቲ፣ ዕድመ እዛ ኤሪዛራ ኢንተርቴይንመንት ዕድመ ኣኽቢርኪ ምምጻእኺ ኣዝየ ካብ ልበይ ዘመስግነኪ። ዕድመን ጥዕናን ከኣ ይምነየልኪ። ኣሜን። ኣነ ኸኣ ደጊመ እንቋዕ ደሓን ጸናሕኪ ኣቲ ክብርቲ ወረጃ ውርጽጽቲ ጓለይ፣ ኣዝየ ዝፈትወክን ዘኽብረክን ስነ ጥበበኛ፣ ከም ዕድሚኣ ዘይትንእስ ጭዋ ኤረና ጓለይ፣ ምሳኺ ብምርኻበይ ኣዝየ ሕጉስቲ እየ እሞ ደጊመ ኸኣ እንቋዕ ደሓን ጸናሕክለይ ይብለኪ። የቐንየለይ ርግኣተይ፣ ዕድመን ጥዕናን ይምነየልኪ። ኣሜን። እሞ ናብ ሕቶታትና ዶ ክነብል? ኤሪዛራ። ርግኣተይ፣ እዚ ኩሉ ዝሓተኪ ካብ መጀመርትኡ እውን ተዓዘብቲ ካብ መረጹኒ፣ ተዓዘብቲ ካብ ሓተቱኒ፣ ግልጺ ኮይነ ንኹሉ ዓይነት ሕቶታት ክምልስ እየ ምስ በልክኒ ኣዝየ ተሓጒሰ። የቐንየለይ። ብሽመይን ብሽም እዛ ቻነልን ኣዝየ ዘመስግነኪ። ርግኣተይ፣ ብኸመይ ኢኺ ናብ ስነ ጥበብ መጺኺ? ማለተይ ጽልዋኺ እንታይ እዩ ነይሩ? ጽቡቕ። ኣቐዲመ ግን ክቡራት ተዓዘብቲ፣ ኣነ ጥቓጥቕኦም ዘይቀርብ፣ ምስኦም ዘይዳረግ፣ ኣዝዮም ክቡራት ፈቃራት፣ ንዓይ መሪጾም ገጸይ ክርእዩን ድምጸይ ክሰምዑን ብምጥላቦም ኣዝየ ዝሕጎስ፣ ኣዝየ ዘመስግን፣ የቐንየለይ ከኣ እብሎም። የቐንየለይ፣ ክብረት ሃበለይ። ንስኻትኩም ክቡራት ንዓይ ብምጥላብኩም ኣዝየ ተሓጒሰ። ናብ ሕቶኺ ክምለስ፣ ኤረና ጓለይ፣ ስነ ጥበብ ከምዚ ተውህቦይ ይመስለኒ። ፍጥር ክብል ኣትሒዘስ ዳርጋ ሰብ ዝበሎ ምድጋም፣ ናይ ሰብ ምንቅስቓሳት ከምዚ ምልጋጽ ገለ ዓይነት ነይርኒ። ብድሕሪኡ ኣብ ውድብ ህዝባዊ ግንባር ምስ ተሰለፍኩ ከኣ ንዝነበረኒ ከምኡታት ተመክሮ ባይታ ረኺበሉ ክኣትዎ ክኢለ ማለት እዩ። ዝያዳ ተጋዳሊት ምስ ኮንኩ እየ እቲ ስነ ጥበባዊ ዓለም ጀሚረዮ ማለት እዩ። ጽልዋኽስ ህዝባዊ ግንባር እዩ? ህዝባዊ ግንባር እዩ ንዓይ ጽልዋይ። የቐንየልና ርግኣተይ። ቀዳመይቲ ስራሕኪ ከ ትዝክርያ ዶ? እዝክራ። ማለተይ ምስ መን ሰሪሕክያ? እቲ ኩነታትኪ ከመይ ነይሩ? ኣይርስዓን እየ ከማን። መጀመርታ ኣብ ክፍሊ ዜና ከለኹ ማለት እዩ። ኣብ ክፍሊ ዜና መጀመርያ ምስ ተጋደልኩ ናብ ህዝባዊ ግንባር፣ ኣብ ክፍሊ ዜና ተመዲበ ኦፐሬተር እየ ነይረ፣ ኦፐሬተር ናይ ክፍሊ ዜና። ብድሕሪኡ ከምዚ ስዋ ገለ ምዝንጋዕ ንገብር ኢና። ናይ ኣባላት ክፍሊ ዜና ምዝንጋዕ ኣነን ሚካኤል ተስፋልደት ኣባል ዜና ማለት እዩ። ኣባል ዜና ምስኡ እየ ጀሚረያ። 83 ዓመተ ምህረት ኣይርስዓን እየ። ንእሽተይ እየ ነይረ ሽዑ። ሚካኤል ተስፋልደት ከም ኣፍቃሪየ፣ ኣነ ከም ኣፍቃሪት ኮይንና፣ እታ ሽመይ ሄለን እያ ዝክራ፣ ናይ ወዲ ተስፋልደት እኳ ኣይዝክራን። ሽዓ እየ ፈላሚት ናይ ስነ ጥበብ ስርሐይ ሰሪሐ፣ ኣይርስዓን እየ ኸዓ። እቲ ዝነበረ ህሞት፣ እቶም ዝነበሩ ብጾት፣ እቲ ዕድመይ፣ እቲ ኩሉ ነገር። ኣብ ሚኒስትሪ ዜና ዘሎ ሕጂ ክፍሊ ዜና ይበሃል ነይሩ ሽዑ። ኣብኡ እየ ጀሚረያ። ጽቡቕ ርግኣተይ። ከምዚ ኢልኪ ማዕሪግኪ ንኽብረትና፣ ንናትኪ ኢንተርቪው ከምዚ ኢልኪ ማዕሪግኪ ምምጻእኪ ኣዝየ ዘመስግነኪ። የቐንየለይ። ኣዚኺ ኢኺ ጸቢቕኪ ዘለኺ። ክብሪ ሃበለይ። እሞ ሕጂ ምስ ርግኣት ከተላልየና። ርግኣት መን እያ? ኣበይ ተወሊዳ? ኣበይ ዓብያ? ኮታስ ምስ ንዓኺ ዝምልከቱ ኣባላት ስድራኺ ሓፈሻዊ ከተዕልልና። ኣነ ርግኣት ተኽለ ቀላቲ ይበሃል። ኣብ ኣስመራ ኣባሻውል ተወሊደ። ካብ ኣቦይ ተኽለ ቀላቲ፣ ካብ ኣደይ ጽገ ቀሺ ገብረስላሴ። ኣሕዋተይ በኹሪ ገብረመድህን ተኽለ፣ ህይወት ተኽለ፣ ኣለም ተኽለ፣ ተስፋልደት ተኽለ ስዉእ፣ ኣዘዘ ተኽለ፣ ኣብርሃም ተኽለ፣ እሱ እውን ብህይወት የለን፣ ረዘነ ተኽለ፣ ርግኣት ተኽለ፣ ሕጂ ብህይወት ዘየለ ስዉእ ኣባል ሃገራዊ ኣገልግሎት ሕሳስ ልዳ ሓወይ ከኣ ኣንገሶም ተኽለ። እዚኦም ኣሕዋተይ። ኣብ ኣባሻውል ተወሊደ ዓብየ። መበቆለይ ኣባሻውል እዩ። ተመሊሰ እውን ካብ ኣባሻውል ንገድሊ ወፅየ፣ ተመሊሰ እውን ናብ ኣባሻውል እየ ተመሊሰ። ኣባሻውል ኣዝየ እየ ዝፈትዋ፣ ዘዕበየትኒ ገዛውቲ እያ። ኣብ ሜዳ እውን ርግኦ ሻውል እበሃል ነይረ፣ ደሓር ሃሲሳ። ብኻልእ ተተኪኣ። እወ ርግኣተይ፣ ብድሕሪኡ ኸ ኩነታት ትምህርትኺ፣ ኣበይ ተማሂርኪ፣ መዓስ ኢኺ ንሜዳ ኸይድኪ? ኮታ ኣባላት ስድራኺ እውን ኣላሊኽና ኣለኺ። ናትኪ ናይ ውልቅኺ ስድራ እውን ኣለዉኺ። ኩሉ ክተናኽፈልና። ጽቡቕ። እዚ ብመጀመርታ ኣብ ኣባሻውል እቲ ናይ ጀመርቲ ቆልዑት ቤት ትምህርቲ እንዳ እግሩብኛ ዝበሃል ነይሩ። ኣብ እንዳ እግሩብኛ እየ ዝጅምር። ድሓር ኣብኡ ንፍዕቲ እየ ነይረ፣ ካብ ክፍሊ ናብ ክፍሊ እናጠር ነይረ። ብድሕሪኡ ኣጋእዝያን ከይደ፣ ብድሕሪኡ ማህደረ ብርሃን፣ ብድሕሪኡ ልኡል መኮንን ኣይቀጸልኩን፣ ሜዳ ከይደ። ናይ ውልቀይ ስድራ ቤት ድማ ምስ ሙሴ እምባየ፣ ስነ ጥበበኛ ሙሴ እምባየ ራሻይዳ ተዛሚደ፣ ሓደ ውልዶ ስነ ጥበበኛ ፍረ ሰላም ሙሴ ወሊደ። ፍረ ሰላም ሙሴ ኸዓ ኤታም ፍረ ሰላም፣ ኤሜ ፍረ ሰላም ወሊድለይ። ሄለን ዘርኣይ ከዓ በዓልቲ ቤቱ። ኣደ ሓደ ነይረ፣ ኣደ ኣርባዕተ ኮይነ፣ ሓሙሽተ ርእሰይ። ክብሪ ንኣምላኽ ይኹን። ዕድመን ጥዕናን ሃብኪ። ኣሜን። ርግኣተይ፣ እሞ ሕጂ ናብ ስራሕ ዶ ከብለኪ? ጽቡቕ። እንታይ ኮይኖም እዮም ኣብ መብዛሕትኡ ስራሕክስ ድኻ፣ መስቆርቆሪት፣ በኻይት፣ ከምዚ ዓይነት ገጸ ባህርያት ዝወሃበኪ? ባዕልኺ ዲኺ ትመርጽዮ ዋላስ እቶም ደረስቲ እዮም? እዚኣ ኩሉ ተዓዛባይና ዝሓታ ሕቶ እያ። ካብ ተዓዘብቲ እውን ወሲደ እየ ማለት እዩ። ንስኺ ከመይ ትርእዮ? ናይ ብሓቂ ጠባይክን እቲ ትወሃብዮ ካራክተርን ከ፣ ማለት ናይ ብሓቂ ህይወትክን ጠባይክን ምስቲ ትወሃብዮ ካራክተር ይመሳሰሉ ዶ? ከመይ ትርእዮ? ጽብቕቲ ሕቶ እያ። ካብ ብዙሓት ሰባት ትውሕዘኒ ሕቶ እያ። ጠባየይን ዝወሃበኒ ገጸ ባህርን ኣብቲ ለውሃት ዝበሃል ናይ ብሓቂ ናተይ እዩ። ማለት ልዕሊ ዓቐን ካብ ቁጽጽረይ ወጻኢ ለውሃት ኣለኒ። ኣብቲ ድኻ ተጓሳቐለት ገለ ግን እግዚኣብሔር ይመስገን ዓቕሚ ነብሰይ ከም ኩሉ ኤርትራዊ ይነብር። ክንድቲ ዝወሃበኒ ገጸ ባህሪ ከምኡ ተጓሳቐለ ህይወት የብለይን። መን ህበኪ ንዝብል ሕቶ ግን ዳይረክተራት ኣብ ከምኡ ገጸ ባህሪ ሓንሳብ ምስ ረኣዩኒ መርጹኒ። ኣነ እውን ኣይጸልኦን እየ። ቀደም ኣይጸልኦን ነይረ። ሕጂ ሕጂ ግን ሰብ ምስ ኣብዝሓለይ ዳርጋ ክጸልኦ ጀሚረ እምበር ኣነ እውን እፈትዎ እየ። ምክንያቱ ብባህርስ ትሕት ምባል እፈቱ እየ። ልዕል ኣይፈቱን እየ። ነታ ድኻ ካራክተርሲ ጸሊእክያ? ሕጂ ክጸልኣ ጀሚረ። ቀደም ፈትዋ እየ። ሕጂ ግን ንዓይ እውን ተሰሚዓትኒ። ሓራይ ርግኣተይ፣ ንዓኺ ኸ ዝምስጠኪ ገጸ ባህርያት እንታይ እዩ? ዝምስጠኒ ገጸ ባህሪ ብዓቢኡ ተጋዳሊት ኮይነ ክዋሳእ እፈቱ እየ። ሕጂ ኦልሬዲ ተጋዳሊት ክኸውን ኣይክእልን እየ። ኣደይ ተጋዳሊት ኣይነበርናን ንሕና፣ መንእሰይ ተጋዳሊት፣ መንእሰይ ተጋዳላይ ኢና ነይርና። ተጋዳሊት ኮንካ ምውሳእ ኣዝየ ዘፍቅሮ ገጸ ባህሪ፣ ኣዝየ። ካልእ ኣደ፣ ኣደ ኣዝየ እየ ዝፈቱ። እንታይ ዓይነት ኣደ? ኣደ ለዋህ ኣደ፣ መምህር፣ መምህር። እንታይ እዩ ዝርከብ? ከምዚ ናይ ብሓቂ ኤርትራዊት ኣደ። እታ ኤርትራዊት ኣደሲ መምህር ስነ ምግባር እያ። ናይ ብሓቂ ኣደ እያ። ኣደስ መግለጺኣ ሲ ፍሉይ ነገር እዩ። ርህርህቲ እያ፣ ሓቋፊት እያ፣ መምህር እያ፣ ኩሉ ነገር እያ። ስለዚ ኤርትራዊት ኣደ፣ ኣደ በዲኣስ ኤርትራዊት ኣደ ኮይነ ክዋሳእ ኣዝየ እየ ዝብህግ። ርግኣተይ፣ ካብ ሞያና ከይወጻና፣ ርግኣት ኣብ ስነ ጥበብ ሃገርና ኣብ ሓደ ሞያ ጥራሕ ኣይኮንክን ትዓዪ። ትዋስኢ ኢኺ፣ ትኣልዪ ኢኺ፣ ድርሰት እውን ትፈታትኒ ኢኺ። ነዚ ብኸመይ ተጣምርዮ? ማለተይ ንነፍሲ ወከፍ ሞያስ እንታይ ዓይነት ምድላዋት ትገብርሉ? ስነ ጥበብ ኣዝየ እየ ዘፍቅሮ። ኣዝየ ብጣዕሚ እየ ዝፈትዎ። ክቡር ሞያ እዩ ከዓ ክፍቀር ዝግብኦ። ተዋሳኢት እየ፣ እወ፣ ዳይረክቲን እውን። እቲ ድርሰት ይፈታትን እየ። ይፈታትን። ኣብቲ ተዋስኦ ናተይ ክወሃብ ከለኹ ነቲ ናተይ ምውሳእ፣ ነታ ዝተዋህበትኒ ገጸ ባህሪ፣ ገለ ኣደ እንድሕር ኮይና፣ እቲ ዝሃቡኒ ገጸ ባህሪ ናይ ዘመደይ ድዩ ናይ ጎረቤተይ ናይ ገለ ክወሳስድ እፍትን እየ። ለዋህ ድያ፣ ድኽነት ዘጓሳቆላ ድያ፣ እንታይ እያ፣ ፋሕተርተር ኢላ ድያ ናብራኣ ትመርሕ፣ ቁሩብ መጽናዕቲ የድልየካ እዩ። ገለ ገለ እቲ ትውከስ ኢኻ። ኣብቲ ዳይረክቲንግ ከኣኒ ኮታ ዝወሰድክዎ ትምህርቲ ብዙሕ የለን፣ ቁሩብ እዩ። ብተመክሮ እፈታትን። መጀመርታ ነታ ዝወሰድክዋ ትሕዝቶ፣ እታ ስክሪፕት ማለት እዩ፣ ከጽንዓ እየ ዝፍትን። ነፍሲ ወከፍ ተዋሳኣይ፣ ነፍሲ ወከፍ ገጸ ባህሪ ክሕዞ እየ ዝፍትን። ሒዘ ኣብ ርእሰይ ምስ ኣእተኽዎ፣ ኣብ ርእሰይ ከየእተኽዎ ናብ ዳይረክቲን ኣይጅምርን እየ። ምኽንያቱ ክትፈልጦ ኣለካ። ድሕሪ ዳይረክት ክትገብር ኮንካሲ ብዓቕመይ ማለት እዩ፣ ወይ ነፊዐ ወይ ፍልይቲ ሰብ ኮይነ ኣይኮንኩን፣ ገና ጅምር እየ ዘለኹ። ኣብ ምጅማረይ ግን ኤሩ ጓለይ ከጽንዖ ኣለኒ። ገጸ ባህሪ ናይቶም ተዋሳእቲ፣ ዕድሚኦም፣ ገጸ ባህሪኦም፣ ኩነታቶም፣ ኩሉ ነገሮም ኣጽኒዐ ኣብ ርእሰይ ምስ ሓዝክዎ፣ ድሕሪ ዳይረክት ክትገብር ኮንካ፣ ንብምሉኡ እቲ ስክሪፕትን ነቲ ገጸ ባህርን ሒዝካ ኢኻ ዳይረክት ትገብር። ኤሩ እንድሕር ንእሽተይ ጓል ኮይና ክትዋሳእ ኮይና፣ ኣርእይኒ እንተ ኢላኒ እታ ዘርእያ ኣዋሳስኣ ከርእያ ክኽእል ኣለኒ፣ ሒዘያ ክመጽእ ኣለኒ። ከይሓዝክዋ ዓቢጠያ ጸኒሐ። መጽየ እንድሕር ኤሩ ተዋስኢ፣ ኤሩ ሕረቒ፣ ኤሩ ሰሓቒ ኢለያ ግን፣ እዚ ዳይረክቲንግ ኮይኑ ኣይስምዓንን። ከም ናተይ እምነት ማለት እዩ። ስነ ጥበብ እውን ከምኡ እዩ። እቲ ሕጉ ከምኡ እዩ። ኣብቲ ድርሰት ከኣኒ ከምዚ ኮሜዲታት እየ ብዙሕ፣ ኣብ ገድሊ ከኣ እፍታትን ነይረ እየ፣ ደርስ ነይረ። ናይ ገለ ናይ ገድሊ ህይወት ግጥሚ እውን ገለ እፍትን ነይረ። ኣብ ኣናውንሲን እውን ኣናውንሰር ገለ ኸውን ስለ ዝነበርኩ ግጥምታት ኣብኡ እፍትን ነይረ፣ ጸሓሕፍ። ብኸምዚ እየ ዘጣምሮ ነቲ ስራሕ ማለት እዩ። ጽቡቕ ርግኣት እዩ። እሞ ድርሰት ፈታትን እየ ካብ በልክስ፣ ናብ ናይ ድርሰት ሕቶ ክመጸኪ። ከምዚ ክትደርሲ ከለኽሲ፣ ኣብ ሓቀኛ ዛንታ ዝተመርኮሰ ድርሰት ዶ ከተዳልዊ ከለኺ ደስ ዝብለኪ፣ ዋላስ ከምዚ ኣብ ፈጠራዊ ሓሳብ ዝዓለመ? ኣበየናይ ይሓይሽ ትብሊ? ንዓኽስ ኣበይ ይምእምኣኪ? ክልቲኡ ጽቡቕ እዩ። ትፈጥር ዝያዳ ሓይሊ ሓትት። ኣብ ሓቀኛ ዛንታ ዝተመርኮሰ ምስጠኒ ንዓይ። ኣብ ህይወት ደቂ ሰባት ዝሪኦ ምስጠኒ። እፈታትን እየ ዘለኹ ብዙሕ ኣየውጻኽዎን ከማን ፍትን ኣለኹ፣ ግን ኣብ ሓቀኛ ዛንታ ዝተመርኮሰ እየ ዝፈቱ ኣነ ከም ሰብ። እምበር ፈጠራዊ እውን እቲ ዝሓየለ ስራሕ ዝደሊ እዩ። ደሓን። ንዓይ ከም ርግኣት ዝምስጠኒ ማለት እዩ። ክንጽበዮ ኢና። ካባኺ ገጅፍ ስራሕ ኢና ክንጽበ፣ ክንጽበዮ ኢና። ተስፋ ገብር፣ ዕድመ ሃበና። ሓራይ ርግኣተይ። እሞ ደኺምኪ ዶ? ኣይደኸምኩን። ዘድክም ሕቶ እሞ ዘይሓተትክኒ ዘሐጉስ እምበር። ካብ ዘይደኸምክስ ንሕና እውን ንሓት ኣለና፣ ንሕና እውን ንህባ ርእይቶ ኣለና ኢሎምኒ ኣለዉ መሳርሕትና። ንዓይ እውን ዓቢ ሓገዝ እዮም ሓጊዞምኒ ዘለዉ። ናብኦም ከብለኪ። ኣይ ጽቡቕ። ቀዳመይቲ ሕቶ፣ ሕቶ ናይ ስነ ጥበበኛ መረብ እስቲፋኖስ እያ። ብስእሊ ክትሰደለይ ስለ ዘይከኣለት፣ ሕቶኣን ርእይቶኣን ብጽሑፍ እያ ሰዲዳትለይ። የቐንየልና መረበይ። የቐንየልና መረቢና ሽኮር። መጀመርያ እዚ ዓቢ ዕድል እዩ ንዓይ። ነታ ካብ ግዜ ንእስነተይ ብመስኮት ቲቪ ሃሪፈ ዝሪኣ ዝነበርኩ ክብርትን ዓባይን ስነ ጥበባዊት ርግኣት ተኽለ፣ እዚ ሕቶ ክሓታ ዕድል ብምርካበይ I'm blessed። ቴንክስ ኤሩ ሽኮር ሓፍተይ። ቀጺለ ርግኣት ተኽለ ማለት ብሓጺር ትግለጽ ኣይኮነትን። ኣስፍሕ ኣቢለ ካልእ ግዜ ዕድል እንተዝረክብስ ብቪድዮ ምተዛረብኩላ እያ ትብል ዘላ። ኣነ እውን የቐንየለይ መረብ ጓለይ፣ መረብ ጽብቕቲ፣ ገጻ ጻዕዳ፣ ገብራ ጻዕዳ። ብሽም ኩሎም ስነ ጥበበኛታት ከመስግነኪ እየ ዝደሊ። ኣብ ዓዲ ስደት ሰፊርኪ ንመሳርሕትኺ ንኣሕዋትኪ ኣብቲ ዘበን ጭንቂ ዘበነ ኮሮና ኣሕዋተይ እዚኤን ይሕግዛኹም ዶ ኾና ኣለኹ ኣብ ጎንኹም ኢልኪ ዝገበርክዮ ሰናይ ነገር ብሽም ኩሎም ስነ ጥበበኛታት ኣሕዋትክን ኣዴታትክን ኣቦታትክን መሳርሕትኽን ኣዝየ እየ ዘመስግነኪ። ዕድመን ጥዕናን ይሃብኪ እዛ ጓለይ። የቐንየለይ። እሞ ናብ ሕቶኣ ክንሰግር። ርግኣተይ፣ ሕማምኪ ሕማም ስነ ጥበብ ኣብ ውሽጥኺ ኣትዩ ተቋጻጺርኪ እዩ። ምኽንያቱ ክትሰርሒ ከለኺ ኣብ ገለ ዓይነት ስምዒት ኢኺ ትኣትዊ። ኩሉ ትኾኒ፣ ሓይልኺ ኣዝዩ እዩ ዝገርመኒ። ባህርያትኪ የቕንኣኒ እዩ። ሓቀኛን ለዋህን ኢኺ ትብለኪ ኣላ ሕጂ እውን። ደጊመ የቐንየለይ ይብለኪ መረበይ ትሕሽዮ። ኣብ ስነ ጥበብ ዝኸፈልክዮ ዋጋ ከቢድ እዩ። ኣብኡ ጽልዋ ኣምጺእልኪ ዶ? ብፍላይ ሓንቲ ካብተን ዝሰራሕክያ ዋጋ ዝኸፈልክላ ኣብ ባር 77። ኣነ እውን ኣብ ቀታሊ ስሕበት ምስ ሰራሕኩ ብዙሕ ኔጌቲቭ ርእይቶ መጺኒ እዩ። ከመይ ነይሩ ኣብቲ ሽዑ ግዜ? ነዚ ንመስሎ ዘይርድኦ እሞ ኔጌቲቭ ማለት ኣሉታዊ ርእይቶ ንዝህበና ተዓዛባይሲ እንታይ ትብልዮ እያ ትብለኪ ዘላ። ንዓኺ ጽቡቕ ርእይቶ እዩ መጺኪ ርግኣተይ። ንዓይ ግን ኣብ ቀታሊ ስሕበት ምስ ሰራሕኩ ኣሉታዊ ርእይቶ እዩ ዝበዝሐ መጺኒ። ስለዚስ ነዚስ ከመይ ትርእዮ እያ ትብል ደላ። ካልኣይቲ ኸኣ ህይወት ስነ ጥበብ ንዓኺ እንታይ እዩ? ሳልሰይቲ ህቡብነትን ስነ ጥበብንሲ ሳዕቤን ኣምጺእልኪ ዶ ትብል ኣላ። ሰለስቲኤን ዘን ሕቶ ናባኺ ከብለን እየ ርግኣተይ። ብጣዕሚ ጽቡቕ። ደጊመ የቐንየለይ ይብለኪ መረበይ ጓለይ። ኣብ ኩሉ ግዜ እንድሕር ኣብ ዓይኒ ሰብ ኣቲኻ ዝጎላሕካ ንስኻ ኢኻ ትኸውን። ምኽንያቱ ኣብ ዓይኒ ሰብ ኣለኻ። ሰብ ካባኻ ብዙሕ ይጽበ። ትጎልሕ ከኣ። ካብ ኣብ ዓይኒ ሰብ ዘየለ ሰብ ዝገብሮ ዝኾነ ነገር ዝዓበየ ነገር ዋላ ዝዓበየ ጌጋ ፈጺሙ እቲ ኣብ ዓይኒ ሰብ ዘየለ ሰብ እቶም ንሕና ኣብ ዓይኒ ህዝቢ ኣቲና ዘለና እንድሕር ንእሽተይ ዘይትጠቅም ጌጋ ፈጺምና ክንዲ እምባ እያ ትጋነን። ጸገም እዩ። እዚ ግን ሰብና ክርድኣልና ግብኦ። ዝበዝሕ ኣባል ሕብረተሰብና እኳ ይርድኦ እንድዩ፣ ገለገለ ሰኣን ምርዳእ ዝዛረቦ ወይ ዝገብሮ ነገራት ኣሎ። ጽቡቕቲ ሕቶ ኢኻ ሓቲትክኒ። ኣነ ባርስ 77 ተዋሲኤ ዋላ ሓንቲ ሕማቕ ግብረ መልሲ ይረኸብኩላን። ብጣዕሚ ጽቡቕ ግብረ መልሲ እየ ረኺበላ። ኣብ ቀታሊ ስሕበት ተዋሲእኪ ገለ ጸገማት ኣጋጢምኪ መረበይ? ሰኣን ምርዳእ እዩ። ንሕና እቲ ንዋስኦ ሲ ንኾኖ ማለት ኣይኮነን። እቲ ገጸ ባህሪ እምበር ንሕና ኣይኮንናን። ንኣብነት ሕጂ ንሓንቲ ሩታ ሽማ ገጸ ባህሪ ወኪልኪ እንድሕር ተዋሲእኪ፣ እስኺ መረብ ኢኺ ሩታ ኣይኮንክን። ሩታ ትበሃል ገጸ ባህሪ ግን ከምዚ ትገብር ኣላ እሞ ሕማቕ ነገር እንተኾይኑ ከምዚ ዓይነት ኣይትግበሩ ኣይትግበራ። ጽቡቕ ነገር እንድሕር ኮይኑ ኸዓ ከምዚ እዩ ዝግበር፣ ከምዚ ግበሩ፣ ከምዚ ግበራ ኢኺ ትብሊ ዘለኺ። በዚ ኣጋጣሚ እወ ሰኣን ምርዳእ ጸገማት ኣጋጢምኪ፣ ዘለፋታት ኣጋጢምኪ ክኸውን ይኽእል እዩ። ንእግረ መንገደይ እውን ንተዓዘብትና ደጊመ ደጋጊመ ክላበዎ ዝደሊ ስነ ጥበበኛ ወኪል እዩ፣ ተወኪሉ እዩ ዘሎ እምበር ንሱ ማለት ኣይኮነን። ስለዚ እቲ ንዋስኦስ ንኾነን ንነብሮን ኣይኮነን እሞ በዚ ኣጋጣሚ ክትርድኡልና ንፈቱ። መረብ ጓለይ ከኣ ኣጆኺ፣ ስለ ዝተቐልቀልኪ፣ ስለ ዝተረኣኺ ኢኺ ኣጋጢምኪ። ኣሉታን ኣወንታን ከጋጥመና ከኣ ንቡር ስለ ዝኾነ ቂር ኣይበልኪ። ተዓዘብትና ከኣ ለበዋ ኣሕሊፈ ኣለኹ። ካልኣይቲ ህይወት ስነ ጥበብ ከመይ ትርእዮ ትብል ሕቶኺ ከኣኒ፣ ህይወት ስነ ጥበብ ከቢድ እዩ፣ ጥንቃቐ ዝሓትት እዩ። ምኽንያቱ ስነ ጥበብ ስነ ምግባር ስለ ዝኾነ፣ ከምቲ ዝበልኩኺ ከኣኒ ኩሉ ግዜ ኣብ ዓይኒ ህዝቢ እንተ ደኣ ሃሊኻ ክትጥንቀቕ ጥራይ እዩ ዘለካ። ዝኾነት ኣሉታ ከይትህልወካን ከይትርከበካን። ምኽንያቱ ይመሃር እዩ ካባኻ። ሕማቕ እንተ ጌርካ ስዕበካ እዩ። ገሊኡ እኮ ዋላ ነቲ ሕማቕ እውን ይስዕቦ እዩ። ስለዚ መምህር ናይ ሕማቕ ክትከውን ከይትኸውን ክትጥንቀቕ ኣለካ፣ መምህር ናይ ጽቡቕ ምእንቲ ክትከውን። ስለዚ ስነ ጥበብ ኩሉ ግዜ ብጥበብ ህይወትካ ምምራሕ ስለ ዝኾነ ጥበብ ይሓትት እዩ። እቲ ካልእ፣ እቲ ስነ ጥበበኛን ህብብትን ምዃንሲ ኣብ ህይወት እንታይ ጸገም ኣጋጥም ዝበልክዮ ኸኣ፣ ይተኣሳሰር እዩ እሱ እውን። ግድን እዩ ጸገም ከጋጥም። ምኽንያቱስ ሓደ ሰብ እንድሕር ሓንቲ ጌጋ ተጋግዩ ዋላ ሓደ ሰብ ኣይፈልጦን እዩ፣ ዋላ ሓደ ኣይጥምቶን እዩ። እስኻ እንድሕር ተጋጊኻ ግን እዚኣስ ከምዚ ኸኣ ትብል ሓሳዊት ንባዕላ ከምዚ እናገበረት፣ እዝስ ከምዚ ኸኣ ብል ሓሳዊ ንባዕሉ ከምዚ እናገበረ ስለ ዝብል እግረ መንገዱ ከቢድ ስለ ዝኾነ ከቢድ ፈተና እውን ከጋጥመካ ስለ ዝኽእል ክትጥንቀቕ ጥራይ ዘለካ። ጥንቁቕ ህይወት ኢኻ ክትመርሕ ዘለካ። ጥንቀቕ ጥራይ ዘይኮነ ፈሪሕካ ዘይኮነ ግን ኣሚንካሉ። ነቲ ጥንቃቐ ኣሚንካሉ። መምህር ስነ ምግባር ስለ ዝኾንካ ነቲ ስነ ምግባር ነቲ ዲስፕሊን ኣሚንካሉ ክትከዶ ክትነብሮ ኣለካ እምበር ተኣፋፊ እዩ፣ ከቢድ እዩ። መሊሰልኪ ክኸውን ተስፋ ገብር። ኣብ ዘለኽዮ ዕድመን ጥዕናን እምነየልኪ። ደጊመ ደጋጊመ ከኣ የቐንየለይ ይብለኪ እዛ ጓለይ። መረቢኖ፣ ኣነ እውን ሕቶኺ ተመሊስልኪ ክኸውን ተስፋ ገብር። ሕቶ ርእይቶን ንዓባይ ስነ ጥበበኛ፣ ክብርቲ ስነ ጥበበኛ ርግኣት ተኽለ ክትህብለይ፣ ክትሰድለይ ምስ በልኩኺ፣ ክትሰኣሊ ጸጊሙኪ፣ ክትሰኣሊ ኣይከኣልክን፣ ግን ብጽሑፍ ግድን ኣይተርፍን ኢልኪ ብጽሑፍ ምስዳድኪ ከይመስገንኩ ክሓልፍ ኣይደልን እየ እሞ፣ ኣብ ዘለኽዮ ዕድመን ጥዕናን ይምነየልኪ። ተስፋ ገብር ሓንቲ መዓልቲ ከዓ ደጊምኪ መፂኽና ኣብ ስራሕ ክንራኸብ ተስፋ ንገብር። የቐንየልና። ርግኣተይ ተሓብእለይ ዲኺ? ካባኺ ዝሓብኦ ዋላ ሓንቲ የለን ኤሩ ጓለይ። እሞ በዘይ ሕብእብእ ንዓይ ዝበለፀት ተዋሳኢት እያ ወይ ተዋሳኣይ እዩ ትብልዮ? ማለት ወሪሶሙና እዮም፣ ንዓናስ ወሪሰናና እየን ትብልያስ ሓንቲ ወይ ከዓ ድሓን ክልተ? እዚኣ ከባድ ሕቶ እያ። ኣነ እቶም ናይ ብሓቂ ስነ ጥበበኛታት፣ እቶም ናይ ብሓቂ ስነ ጥበብ ማለት ሞያዊ ስነ ጥበበኛ ዝበሃል ፍሉይ እዩ። ሞያ እዩ፣ ክቡር ሞያ እዩ። ኣብቶም ናይ ብሓቂ ስነ ጥበበኛታት ኢለ ዝገልጾም ኣወዳቶም ኣዋልዶም ወሪሶምና እዮም እየ ዝብል። እዚኣ ፈተና እንድያ፣ ስግር በልያ ኤሩ ጓለይ፣ ኩልኹም ወሪስኩምና ኢኹም፣ ኣወዳትኩም ኣዋልድኩም። እሞ እዚኣ እንድያ እታ ምፍርሕን፣ ርግኣት ኣይትፈርሕን ኢኺ፣ ይፈልጠኪ፣ ኣይትሓብእን እውን ኢኺ። እዚኣ ግን ግድን ክትነግርኒ ኢኺ። ግድን ክትነግርኒ ኢኺ። ኩልኹም ኢኹም ወሪስኩምና። ግድን ተዛረብ እንተልክኒ ግን ኣብ ደቂ ኣንስትዮ ስነ ጥበበኛ ዮሃና ጸጋይ፣ ተምሃሪት ናይ ኤፍሬም ካሕሳይ ወዲ ኳዳ። በዚ ኣጋጣሚ ንዓቢ ስነ ጥበበኛ፣ ኣብዚ ሃገርና ኤርትራ ዓቢ ኣስተዋጽኦ ዘካይድ ዘሎ ኣዝየ ዘኽብሮ ስነ ጥበበኛ ዘፍርዮም መንእሰያት ኣለዉ። ካብኣቶም ዮሃና ጸጋይ ትበሃል፣ ተካኢት ርግኣት ተኽለ ትበሃል ቆልዓ ኣላ። ኣዝየ ዘፍቅራ ዝፈትዋ። እሳ እውን በዚ ኣጋጣሚ ሰሚዓት ክትከውን ተስፋ ገብር። ወሪሳትኒ ክትብልያ ከለኺ፣ ንዓኣ ከም ዮሃና ጸጋይ ከቢድ ጾር እያ ሰኪምክያ ዘለኺ። ብልክዕ እንድሕር ንዓኺ ክትወርሰኪ ክኢላ ናይ ብሓቂ ዓባይ ተዋሳኢት እያ ማለት እዩ። ክገርመክስ ኤሩ ጓለይ፣ ተካኢት ርግኣት ተኽለ ክብልዋ ምስ ሰማዕኩ እየ ክግደሰላ ፈቲነ። ናይ ብሓቂ እታ ቆልዓሲ ኣነ እኳ ኣየነይቲ ኮይነ፣ ከምኣኹም ዓይነት ንፉዓት መንእሰያት ተካእተይ ክትበሃሉ ኣዝዩ ሓበን ዝስምዓኒ፣ ልዕሊ ዓቐን እዮም ገሊጾምኒ ማለት እዩ። በዓል ዮሃና ጸጋይ፣ በዓል ንስኻትኩም ክትወርሳና እንድሕር ኮንክንሲ፣ ተካእተይ ተኾንክንሲ፣ ኣዝየ ዝሕበን፣ ሓበን እዩ ዝስምዓኒ። በቃ ከይሞትኩስ በቃ ኤርትራስ ተኪኤላ ሓሊፈ እየ ዝብል ናይ ብሓቂ። ስለዚ ከስተብህለላ ምስ ፈተንኩ ግን ኣለና ዝመሳሰል ኣብ ባህሪ እውን፣ ኣብ ባህሪ እውን ውልቃዊ ባህሪ ክገርመኪ። ኣብቲ ስራሕ ሞያ ናይ ስነ ጥበብ ጥራይ ዘይኮነስ ኣብ ውልቃዊ ባህራ እውን ብርግጽ ርግኣት ተኽለ ዓይነት ኮይና እየ ረኺበያ ክገርመኪ እታ ቆልዓ። ሕጂ ካብ በልክኒ ካብ ገደድክኒ እምበር ኩልኹም ደቀየ ዘፍቅረኩም ተካእተይ ዝብለኩም ዘድንቐኩም ከዓ። የቐንየልና ርግኣተይ፣ ብሽመይ ጥራሕ ዘይኮነ ብሽም እዞም ኩሎም ኣርቲስት ረቑሕክና ዘለኺ ብልቢ እየ ዘመስግነኪ። ንዓኺ ክንወርሰኪ፣ ንዓኺ ክንትክኣኪ ከዓ ዓቕሚ ይሃበና፣ ዕድመን ጥዕናን ከ ይሃበና። መጀመርታ ግን ንዓኺ ዕድመን ጥዕና ደጊመ ደጋጊመ። ኣሜን። ኩላትና። ካልእ ርግኣተይ፣ ኣብ ፊልም ክዳሎ ከሎ ኣካላዊ ምንቅስቃስ ትገብሩ ኢኹም። ፍሉይ ስልጠና ትወስዲ ዲኺ ዋላስ ስፖርተኛ ኢኺ ነይርኪ? ናይ ብሓቂ እየ ዝነግረኪ ዘለኹ፣ ዋላ ኣብ ስራሕ ኣብ ዝተራኸብናሉ ግዜ ኣካላዊ ምንቅስቃስ ማለት ስፖርት ክንገብር ከለና ካባና ኣይትተርፍን ኢኺ። ፍሉይ ስልጠና ትወስዲ ዲኺ ካባና ተሓቢእኺ ወይስ ቀደም ስፖርተኛ ኢኺ ነይርኪ? ኤሩ ጓለይ፣ ስፖርተኛ እኮ ኣይኮንኩን ኮይነ ከዓ ኣይፈልጥን እየ። ኣይኮንኩን ኮይነ ከዓ ኣይፈልጥን እየ። ግን ድልየት ኣለኒ። ኩሉ ግዜ ከዓ ከምዚ ክትኣትዎ ተኾንካ ንስራሕ ሓንጎልካ ክሕደስ ክኽእል ኣለዎ። ድሕሪ ኣካላት ተንቀሳቒሱ ብኡ መጠን ጭዋዳታት ትንቀሳቐስ፣ ሓንጎል ከዓ ነቲ ስራሕ ዳሎ። ስለዚ ሓደ ደስ ኢኹም ትብሉኒ፣ ኣዝየ ዝሕጎስ ክርእየኩም ከለኹ። ንምንታይ ማዕረ ማዕረኹም ክጎይ ዝደሊ፣ ምሳኹም ክንቀሳቐስ ዝደሊ? ብህይወተይ ከለኹስ ክደጋግማ እየ ነዛ ዘረባ። ተካእትና ርኢና። ኤርትራስ ኣፍርያ። ይሕጎስ። ሕጂ እንታይ ይኸውን? ዕድመ ይርስዖ፣ ፍናን ይስምዓኒ። ምሳኹም ክጎይ ይደሊ። ስለዚ እየ ማዕረ ማዕረኹም ክንቀሳቐስ እምበር ዝብገስ። ስልጠናስ ኣይወሰድኩን። ንስኹም ኢኹም ስልጠናይ፣ ንስኹም ኢኹም ማእከል ስልጠና ናተይ፣ ንስኹም ኢኹም ትብዓተይ፣ ሞራለይ፣ ሓይለይ ከዓ። ጽቡቕ ርግኣተይ። እሞ ሕጂ ናብ ናይ ውልቃዊ ሕቶ ክተመጽኹ ከመይ? ጽቡቕ። ብዙሓት ደገፍቲ ከ እዮም ሓቲቶማ። ንኹሉ ሰብ ከዓ ብርህቲ ትከውን ስለ ዝደለኹ እየ እዛ ሕቶ ኣምፅኤያ። ፍቓደኛ ተኾንኪ ርግኣተይ በዓልቲ ሓዳር ዲኺ ወይስ በይንኺ ኢኺ ትቕመጢ? ጽብቕቲ ሕቶ እያ። በዓልቲ ሓዳር እየ። ከም ዝበልኩኺ ኣብ ገድሊ ዝተመስረተ ህይወት ኣብዚ እውን ዝቐጸለ ሓደ ውላድ ዘፍረናሉ ማለት እዩ። ከምቲ ኩሉ ኣብ ህይወት ደቂ ሰባት ዘጋጥም ኣብ መንጎ ሓርጎጽጎጽ ኣጋጢሙና ነይሩ። እወ፣ ኣነ ስቲል ስጋብ ሕጂ በዓልቲ ሓዳር እየ፣ ኣብ ቃል ኪዳነይ ጸኒዐ ዝቕጽል ዘለኹ ሰብ እየ። ገለ ገለ ሓርጎጽጎጻት ኣጋጢሙ ነይሩ፣ ተመሊሱ ናብ ንቡር። በዓል ቤተይ ብሰንኪ ስራሕ በረኻ በረኻ ከይድ ነይሩ፣ ብኸምኡ ምስ ኣደይ ወላዲተይ ስድራይ ስለ ዝኣሊ ምስ ኣደይ ኮፍ ኢለ ነይረ። ሕጂ ግን ናብቲ መሰረት ናይ ሓዳረይ ዝኾነ ቤት ተመሊሰ ኣለኹ። በዓልቲ ሓዳር እየ። በዚ ኣጋጣሚ ንኹሉ ሰብ ብሩህ ክኾነሉ በዓልቲ ሓዳር እየ። እሞ ዕድመን መዋእል ንምነየልኩም ርግኣተይ። ኣሜን፣ ንኹሉ ኣሜን። ሰብ በሪሃትሉ ክትከውን ከኣ ተስፋ ገብር። ርግኣተይ፣ ሕጂ እውን ናይ ርእይቶ መሳርሕቲ እዩ ዘለኪ፣ ናብኡ ከብለኪ እየ። ገዲም ደራሲ ዳይሬክተርን ደበሳይ ወልዱ፣ ነዚ ሕቶን ርእይቶን ናይ መሳርሕትና፣ መሳርሕትኻ፣ ሓፍትኻን ክብርቲ ስነ ጥበበኛ ርግኣት ተኽለ ምስ ሓተትኩኻ፣ በዘይ ዕጢ ምጢ ጸገም የለን ጥራሕ ይግለጻ ኢልካ ዝሃብካኒ ዕድል፣ ኣነ እውን ብሽም እዚ ኢንተርቴይንመንትን ብሽም ስነ ጥበበኛ ርግኣት ተኽለን ኣዝየ የመስግነካ። ሕራይ፣ ምስ ስነ ጥበበኛ ርግኣት ተኽለ ንነዊሕ ዓመታት ኢና ብሓንሳብ ኣብዚ ሞያ ተጓዒዝና፣ ብሓንሳብ ሰሪሕና። ኣብ ብዙሓት ካብ ሬድዮ ድራማታተይ ቀንዲ ገጸ ባህርያት ሒዛ ተዋሲኣ እያ። ብዘይካዚ እውን ኣብ ሓያሎ ካብ ተኸታተልቲ ፊልምታተይ እውን ተሳቲፋ እያ። ብሓፈሻ ርግኣት ናይዚ ሞያ ኣጋረይን መጓዓዝተይን እያ ነዊሕ ዓመታት። ኣብዚ ጉዕዞ ናይ ጥበብ እዚ ምስ ርግኣት መጓዓዝ ማለት ትኾርዕን ትቐስንን ኢኻ። ምኽንያቱ ርግኣት ብሞያዊ ብቕዓትን ሞያዊ ዲስፕሊንን እተተኣማምነካ ጥበበኛ እያ። ርግኣት ብዙሕ ብልጫታት እዩ ዘለዋ። ሓደ ካብቲ ብልጫታታ ነቲ ዝተዋህባ ገጸ ባህሪ ጥራሕ ዘይኮነ፣ ኣብ ሓፈሻዊ ትሕዝቶ ናይቲ ዛንታን ኣተገባብርኡን ሃናጺ ዝኾነ ርእይቶታት እተቕርብ፣ ነቲ ዝሓዘቶ ስራሕ ናይ ዋንነት መንፈስ ዝስምዓ፣ ግዜኣ እተኽብር፣ ኣብነት ንብዙሓት ከይተበገሱ ዝሰኸሩ ተዋሳእቲ እትኸውን ብቕዕቲ ተዋሳኢትን ኣደን መምህርን እያ። ስለዚ ከም በዓል ርግኣት ዝኣመሰላ ተዋሳእቲ፣ ተዋሳእቲ ጥራሕ ኢልካ ክትጠቕሰን እውን የሰክፈካ እዩ። ምኽንያቱ ሓደ ሓደ እዋን ነቲ ዳይሬክተር እውን ጠጠው ኣቢለን ዝኣልያን ዘማእዝናን፣ ኣንፈት ናይቲ ንዐአን ዝረኣየን ጽቡቕ ነገር ደመዓራርያን እየን እሞ ናይ ብሓቂ እንኾርዓላ ተዋሳኢት እያ ርግኣት። ሕራይ ርግኣት፣ ኣብ መወዳእታ እንታይ ክሓተኪ ምደለኹ? ኣብዚ ሞያ እዚ ዳይሬክተር ኮንኪ እውን ክትሰርሒ እንከለኺ ምስ ዝተፈላለዩ ዓይነት፣ ዓይነት ክብል እንከለኹ ብዕድመ ይኹን ብባህርያት ብዓቕሚ ምስ ዝተፈላለየ ሞያውያን ኢኺ ትጥርንፍን ትሰርሕን እሞ እዚ ኸኣ ጸዓት ይሓትት፣ ሓይሊ ይሓትት። ስለዚ ደቅኺ ምስ ዝኣኽሉ፣ ደቅኺ ምስ ዝኾኑ ንኣሽቱ ተካእትና ክትሰርሒ እንከለኺ፣ ክትጎዪ እንከለኺ፣ ምንጪ ናይዚ ጸዓት እዚ፣ ምንጪ ናይዚ ሓይሊ እዚ እንታይ ምዃኑ ክትተብርህለይ እስኪ። እንታይ እዩ ዝድርኸኪ ማለት እየ? ካብ ዝኾነ ብግዜ ቀዳመይቲ ኣለኺ፣ ቅልጣፈ ኣብ ኩሉ መዳያትሲ ማዕረ ጎኒ ጎኒ እቶም ንኣሽቱ ኢኺ ትጎዪ እሞ፣ መሪሕክዮም ኢኺ ትጎዪ እሞ፣ ነዚ ዝድርኸኪ እንታይ እዩ? እንታይ እዩ እቲ ምንጪ ናይቲ ጸዓት? የቐንየለይ ደብሽ ሓወይ፣ ኣዝየ እየ ዘመስግነካ። ዓቢ ስነ ጥበበኛ፣ ደራሲ፣ ዳይረክተር፣ ክቡር፣ ግዱስ፣ ኣብ ስነ ጥበብ ሃገርና ዓቢ ኣበርክቶ ዝገበርካ ሰብ ኢኻ፣ ትገብርን እውን ዘለኻ ሰብ ኢኻ እሞ ዕድመን ጥዕናን ንምነየልካ። መሳርሕተይ ኢኻ። ካብ ስነ ጥበብ ወፃእ ግን ጎነይ ኣያይ ዶ ክብለካ፣ ኣያይ ተይለካስ ምናልባት የእሪጋትኒ ኢልካ ከይስምዓካ እምበር፣ ንዓይ ኣያይ ኢኻ። ኣብ ሓዘነይ፣ ኣብ ሓጎሰይ፣ ጎያይ፣ ጎነይ፣ ኩሉ ነገረይ ኢኻ እሞ፣ ዕድመን ጥዕናን ሃብካ። ኣዝየ ኢኻ ዘመስግነካ። ኣሜን። ክብሪ ሃብካ። ሕራይ ደብሽ ሓወይ፣ ኣብኡ ከለኻ ሕቶኻ ክምልሰልካ። መሰረቱ ምንጭን መበገስን ሓይለይ እስኻን ከማኻን ዝዓበዩን ዝነኣሱን መሳርሕቲ ኢኹም። ተወሳኺ ኸዓ ድሌትን ፍቕርን ናይቲ ሞያ ኣለኒ። ኣዝየ እየ ዘፍቅሮ ነቲ ሞያ። ድኻም ኣይስምዓንን እዩ። ድኻም ንኸይስምዓኒ ትገብሩ ግን ንስኻን ከማኻን ኢኻ። ብፍላይ ከኣ እዞም ንኣሽቱ ወለዶ ምሳይ ክሰርሑ ከለዉሲ ቦርሳ ይስከሙ፣ ሴዲ ኣቕርቡለይ፣ ማይ የምጹለይ፣ ማማ ኣብሉኒ፣ ኣዝዮም ኣኽብሩኒ፣ ኣዝዮም ኣፍቅሩኒ ስለ ዝኾኑ መሊሰ ነቲ ዘለኒ ሓይልስ ናቶም ሓይሊ እውን ውስኸሉ እየ። ስለዚ እየ ካብኦም ዝነኣስኩ ኮይነ ዝኸይድ ኣብቲ ስራሕ። ስለዚ በዚ ኣጋጣሚ ንስኻን ከማኻን እዞም ደቀይ ከኣ ሓደሽቲ ወለዶ ከኣ ኣዝየ እየ ዘመስግኖም። ምንጪ ጸዓተይ ከኣ ንስኻትኩም ኢኹም። ኩርዕ ተሓቦኑ እየ ከኣ ድብለኩም። ምንጪኹም ከኣ ኣነ እየ ከኣ ናትኩም ፍረ እሞ እዞም ደቀይ፣ እዞም ደቀይ ብሩኻት፣ እዞም ደቀይ ክቡራት ትስከሙኒ፣ ትሓዝሉኒ፣ ተኽብሩኒ፣ ተብልዑኒ፣ ተስዩኒ፣ ኮፍ ተብሉኒ፣ ንብረተይ ትስከሙ፣ ጾረይ ትጸሩ እንዲኹም፣ ምንጨይ ከኣ ንስኻትኩም ኢኹም። ስለዚ ደብሽ ሓወይ፣ ምንጨይ ንስኻን ከማኻን እውን ኢኹም። ተወሰኸብቲ ፍቕርን ክብርን ናይቲ ሞያ እሞ የቐንየለይ። ዓጊበካ ክኸውን ተስፋ ገብር። ርግኣቲ ኣነ እውን ዓጊበ። ስለምንታይ ትትንክፈኒ ስለ ዝኾነት። በዚ ኣጋጣሚ ብሽመይን ብሽም ዞም ኩሎም ድሪኡኽን ድሰምዑኽን ዘለዉ ስነ ጥበበኛታት መሳርሕትና ኣዝየ የመስግነኪ። ዕድመን ጥዕናን ከኣ ደጊመ ደጋጊመ ዝብላ ዘረባይ ዕድመን ጥዕናን ሃብኪ። ኣሜን። ኩላትና። ኣብ ማሕበራዊ ተሳትፎኺ ከመይ ኢኺ? ኣብ ምብጻሕ ማለተይ፣ ኣብ ሞያ ኣለና እንዶ ኣባና ዘጋጠመ እኮ ካብ ወላ ሓደ ተሪፍኪ ትፈልጢ ዲኺ? ካብ ስነ ጥበባውያን ወጻኢ ምስ ዝኾነ ማሕበራዊ ጉዳያት ምስ ዘጋጥምሲ ትሳተፊ ዶ? እሳተፍ እየ። ፈቱ እየ ከዓ ምስታፍ። ምኽንያቱ ሰባት ኢና፣ ምስ ሰብ ኢና ከዓ ንነብር። ስነ ጥበበኛታት ስድራይ እንድዮም። ስድራይ እቶም ዝዓበዩ መዛኖይ ኣሕዋተይ፣ እቶም ዝነኣሱ ከዓ ደቀይ እንዲኹም። ግድን ንሕና ስድራ ቤት ኢና። ግድን ፈቲና ዘይኮነስ ዋላ በፍንጫና ከማን ክንተሓዋወስ እዩ ዝግብኣና። ምኽንያቱ ስድራ ቤት ኢና። እወ። ኣብ ካልእ ከዓ ፈቱ እየ ምሕዋስ። ክተርፍ ኣይደልን እየ። ገለ ዕንቅፋት ተዘይገጢምኒሲ ሓዘን ኹን መርዓ ኹን ገለ ኹን ብጣዕሚ እየ ዝፈቱ። ምሕዋስ ፈቱ እየ። ሰብ ከዓ ስለ ዝፈቱ፣ ሰብ ስለ ዝኾነ መኽሰብ ኣብ ዓለም ሕወስ እየ። እሳ ጥራሕ ግን ኣይኮነትን ርግኣቲ። ርኽብቲ ዘይኮንኪ ከለኽስ ግን ካብታ ትረኽብያስ ብዙሕ ኢኺ ተማቕሊ፣ ብዙሕ ኢኻ ትሕግዚ ዝበሃል። እዚኣ ኸ ካብ ምንታይ እያ? እቲ ከምኡ ዝብለኒ ሰብ ክብረት ሃበለይ፣ እንቋዕ ወሃቢት ገለጹኒ። ኣዝየ እየ ዝሕጎስ፣ ብዘይ ዘመስግን። ሕብእብእ እየ ዝነግረኪ ዘለኹ። ርግኣትሲ፣ ዋላ ዕርቡን ኣብ ንወስደሉ ግዜ ፍሉጥ። እዚ እኮ ሕጂ ገዛ ኣይኣቱን እዩ። ከተማቕሎ እያ እዩ ዝብለኪ። ብዘይ ቀልዓለም እየ ዝነግረኪ ዘለኹ። እቲ ልግስስ ካብ መን ወሪስክዮ? ንጽባሕ ክኾነኒ፣ ኣነስ መን ኣለኒ ኣይትብልን ዲኺ? ለጋስ እየ እኳ እንተዘይበልኩ ምሃብ እፈቱ እየ። ከም ሰብ፣ ከም ሰብ፣ ከምዚ ሕማቕ ክርኢስ ኣይጻወሮን እየ። ሰብ ክስእን ከሎስ ብጣዕሚ እየ ዘይጻወሮ፣ ኣይቆጻጸሮን እየ። ስለዚ ክህብ እደሊ እየ። ኣብ ምሃብ ከኣ የብቅዓኒ እግዚኣብሔር ኣምላኽ። እደሊ እየ። እፈቱ እየ ከኣ ምሃብ። ኣምላኽ ሓግዝኪ። ኣምላኽ ሓግዘኒ። እሞ ናብ ሞያና ዶ ክመልሰኪ? ንመለስ። ርግኣተይ። እሞ ናብ ሞያና ዶ ክንምለስ? ንመለስ። ሓደ ስነ ጥበበኛስ ኣብ ሞይኡ ብትምህርቲ ዶ ዋላስ ብተመክሮ ዘጥረዮ ክእለት እኹል እዩ ትብሊ? ብትምህርቲ ዶ ከሰንዮ ኣለዎ ዋላስ ብተመክሮ ንዘጥረዮ ክእለት እኹል እዩ ትብሊ? ተመክሮ ወሳኒ እዩ። ተመክሮ። ንሕና ሕጂ ዝበዝሕ እዞም ካብ ገድሊ ዝመጻናስ ብትምህርቲ ዘይኮናስ ብተመክሮ ኢና ንሰርሕ። መስለኒ ኸኣ ኣድማዒ ስራሕ ንሰርሕ ነርና። እወ፣ ልክዕ። ግን ትምህርቲ ወሳኒ እዩ ኣብ ዓለም። ወለድናሲ በላሕቲ እዮም። ዘይተማህረ ነየድሕን፣ ዘይተወቕረ ነየጥሕን ይብሉ። ትምህርቲ ወሳኒ እዩ። ብትምህርቲ እንተተሰንዩ ኸኣ እቲ ተመክሮ ዝያዳ እዩ ዝበልጽ። እዚ ሕጂ መጺኡ ዘሎ ወለዶ እኮ ብትምህርቲ ዝተሰነየ ስራሕ ናይ ስነ ጥበብ ይሰርሕ ዘሎ። ዕዉት ስራሕ ከኣ ይሰርሕ ኣሎ። ስለዚ ተመክሮ ወሳኒ እዩ። ትምህርቲ ዝያዳ ከዓ ክውስኾ ደሊ። ክልቲኡ ተሳንዩ ክኸይድ ኣለዎ እየ ዝብል። ትምህርቲ ወሳኒ እዩ። እሞ ሕጂ ናይ ትምህርቲ ዕድል ተትረኽብስ ምስ ተምሃርኪ? ምተምሃርኩ፣ ተምሃርኩ። ጽቡቅ ርግኣት። ተምሃርኩ። እሞ ምስ ዕድል ደቀይ፣ ክፈጥረልካ ምስ ደቀይ፣ ምስ ደቂ ደቀይ ማለት እዩ። ዋ፣ ተምሃርኩ። ንዓና ካብ መሰታና ኢና ንሓስብ። እሞ ንድሕሪት ክመልሰክ ርግኣተይ። እዛ ሕቶ፣ እዛ መበገሲተይ ካብ ዝፈልጡኺ ሰባት ብዛዕባ ከም ዝተወከስክዎም፣ እስከ ንእገለ ርኸብዮ፣ ካብ መተዓብይቲ እዮም ኢሎምኒ። ንዑ ምስ ረኸብክዎሲ፣ ዋ፣ ንዓይ ደኣ ጓል ትምህርተይ እንድያ ነይራ ኢሎምኒ። ኣብ ትምህርቲ ከኣስ ብልጫ ትወስድ ነይራ። ክላስ ከኣስ ካብ ክላስ ናብ ክላስ ካብ ምሕር መንፋዕትስ ፕራይዝ ዊነር ስለ ዝነበረት ትናጠር እያ ነይራ ኢልኒ። እዋ፣ እዚኣስ ኣዕሊላትና ኣይትፈልጥን እያ። ኣብ ኢንተርቪው ከም ተቐርብ ገይረ እያ ርግኣተይ። ጽቡቅ። ሓቅነት ኣለዋ ድዩ? ኣለዋ። ትምህርቲ ኣዝየ እየ ንፍዕቲ ነይረ። ኣዝየ እየ ንፍዕቲ ነይረ። እፈቱ እየ ከዓ። ከምዚ ኣብ ክላስ ኣትየስ ኣይዛረብን እየ። ተምሃሮ ክዛረቡ ከለውስ ኣይዛረብን እየ። ጸጥ እየ ዝብል። ምኽንያቱ መምህር ዝብላ ከይትሓልፈኒ። ከምዚ ናይ ምጽናዕ ባህሪ ናይ ምሽምዳድ ካን ኣይነበረን። መምህር ምስ በላ ቀጥታ ኣብ ርእሰይ ዝሕዛ ነይረ። ስለዚ ከዓ ይናጠር ነይረ ካብ ክላስ ናብ ክላስ። እቲ ቀደም ዩኒፎርም ናይ ተምሃሮ ትሕቲ ሻድሻይ ክፍሊ ቀጠልያ፣ ልዕሊ ሻድሻይ ጻዕዳ እዩ ነይሩ። ሸውዓይ ክፍሊ ምስ ኣተኹ ንእሽተይ እየ ነይረ፣ ኣዝየ ንእሽተይ። ጻዕዳ ክዳን ተኸዲነ ክኸይድ ከለኹስ፣ ዋ፣ እዛ ቆልዓስ ሸውዓይ ክፍሊ ድያ ስቕ ኢላ ተኸዲናቶ እዚ ዩኒፎርም ይበሃል ነይረ። ኣብ ንኡስ ዕድመይሲ ቀልጢፈ እየ ሰጊረዮ። ሕጂ ትምህርትስ እፈቱ እየ፣ ንፍዕቲ እየ ከዓ ነይረ። ብርግጽ። ብልጫስ ወሲድኪ? እወስድ ነይረ። ካብ ክፍሊ ናብ ክፍሊ ከማን እናጠር ነይረ። እሞ ትምህርቲ ክመሃር ሓቂ እየ፣ ትምህርቲ ክመሃር ስኽእል እየ ክትብላ ሓቂ እየ። ሕጂ ዳ ዓቢና እንዲና ግን ምደለና። ይጽላእኒ ርግኣተይ። እወ፣ እንታይ ደኣ። እሞ ምስ ናይ ወላዲትኪ ምትእስሳር ዘለዋ ሕቶ ክሓተኪ እየ። ምስ ወላዲትኪ ኣዶን ጓልን፣ መሓዙት፣ የሕዋት ኢኽን ነይርክን። ነዴኺ ብዙሕ ሰብ ብፍሉይ ይዝክራ እዩ። ብዛዕባ ኣዴኺ ገለ በልና። ኣደይ ርግኣተይ፣ ክትንክፈኪ ኢለ ኣይኮንኩን እዛ ሕቶ ኣምፂአያ። ኣካል ናይ ገዛኺ፣ ኣካልኪ ስለ ዝኾነት፣ እወ። ኣብ ንውዕለሉ ግዜ እውን በዘይ ዕረፍቲ ስለ ተልዕልያ ክትለዓል ስለ ዘለዋ እየ ብርግጽ። እዛ ሕቶ ኣቕሪበያ እምበር ክትንክፈኪ ኢለ ኣይኮንኩን። ይቕሬታ። እዛ ተተንኪፍክያ ዘለኹ ዋላ ንዓይ ሕማቕ ተሰሚዕኒ። ይቕሬታ፣ ይቕሬታ፣ ይቕሬታ። ኣብ ስራሕ ከማን ክስታይ ገይረኪ። ኣደይ ክገልጻ ኣይክእልን እየ፣ ነደይ መግለጺ ይረኽበላን እየ። ኣደይ ስለ ዝኾነት ዘይኮነሲ፣ ኣደይ መጽሓፍ እያ። ኣደይ ዓባይ ገረብ እያ፣ ጽላል ዳዕሮ እያ። ኣደይ ኩሉ እያ። ኣደይ ንዓይ ከኣ ሓፍተይ፣ መሓዛይ፣ ኩሉ ነገረይ እያ። ኩሉ እንድዒ፣ ጽገ እንዲ ሽማ፣ ምዕባየ ሓወይ ቆልዓ ከሎስ ጽገ ክብልዋ ምስ ሰምዐስ፣ ጽገ ሓፍተይ ክብልሲ እንጋሓተይ ኢልዋ። ሕጂ እንጋሓተይ እያ ትጽዋዕ ኣደይ፣ ዋላ ኣብ ገዛውትና፣ ዋላ ኣብ ፋሚሊ። እንጋሓተይ እየ ዝብላ፣ እንጋሓተየይ ኢለ እየ ዝጽውዓ፣ እንጋሓተየይ። ስነ ጥበበኛ ውዳሴ በዚ ኣጋጣሚ፣ እንጋሓተየይ ክትብልያ ከለኺ ነዴኽስ ገለ ስምዓኒ ውሽጠይ ኢልሃኒ። እንጋሓተየይ ንዓይ ኩሉ ነገረይ እያ። እንጋሓተይ ዓቃል እያ። እንጋሓተይ ጥበበኛ እያ። ጥበበኛ እያ። ዋላ ክትቀጽዓካ፣ ክትግስጸካሲ ብጸርፊ ኣይኮነትን ትግስጸካ፣ ብሜላ እያ ትግስጸካ። ዋላ ሰብ ኣቆጢዕዋ ከምዚ ክትዛረብሲ ኣይትጻረፍን እያ። ሜላ ምሽ ኣሎ ከምዚ ተቐይባ ከም ዘላ፣ ጉህያ ከም ዘላ ተረድኦ ንሰብ፣ ግን ጥበብ ብዘለዎ ትግርኛ እያ ኣደይ ትዛረብ። ሕጂ ኣደይ ወላዲተይ ኢለ ዘይኮንኩስ፣ ዋላ ፋሚሊ ሙሉእ ኣብ ዓድና ዝኾነ ቤተሰብ ተተባኢሱ፣ ሳንዳይ ጽገ ጸውዕዋ እያ ትበሃል። ተጸዊዓ እያ ዓድና ከይዳ ትዓርቕ ኣደይ። ኣደይ ፍልይቲ እያ። ኣደይ ስለ ዝኾነት ጥራይ ኣይኮንኩን ዘፍቅራ። ገለ ዋላ ብስራሕ እንድሕር ገለ ኣጋጢምኒ ከይደሲ፣ ንዓኣ የካፍላ እሞ፣ ማይ ዝሑል እያ ትኽዕወልኪ። ኣዝያ እያ ተብርደኪ። ኣዝያ እያ እንድዒ ክገልጻ ኣይክእልን እየ። ቆልዑት ከለና ዝከረንስ፣ እዚ ምዕባይ ምዕባየይ ተጋዳላይ ኣዘዘ ሓወይን እዚ ምንኣሰይ ተሰዊኡ ዝበልኩ ክንጎሶሙ ከምዚ ተባኣስቲ ኣይኮኑን፣ ግን እንድሕር ተባኢስዎም ሰብ ትርንዕ ኢሎም እዮም ነይሮም። ትርንዕ ኣተሓዝኦምሲ ትርንዕ እዩ። ሕጂ እንታይ ትብል ነይራ? ዘይርስዓ ቃል ኣይርስዓን እየ። ደቀይ ዝድርብይዋ እምኒ ሓላል፣ ናብ ደቀይ ትድርበ እምኒ ኸዓ ሓላል ግበርለይ ትብል ነይራ። ኣሕዋተይ ሰብ ከይሃርሙላ። ኣደይ ጥበበኛ እያ። ኣደይ ኩሉ ነገረይ እያ፣ እንግሓተይ መዓረይ። እግዚኣብሔር ኣብ የማና እዩ የስፍራ፣ የላን ኣብ ምድሪ ዓለም። ሓደ ጎነይ ተመልዒሰ እየ ብዘይ ቀልዓለም። ጎደሎ እየ። ኣነ ሕጂ ኣብ ሰዓት እዚስ ጎደሎ እየ። ብዘይ እንግሓተይሲ ጎደሎ እየ። ከምዚ ወደይ የለንሲ የለን ኮይኑ ኣይተሰምዓንን። እንግሓተይ ምስ ተኣለየት ግን ከምዚ ሽል ኢለ ጽምዋ ተሰሚዕኒ። ሓደ ጎነይስ ተመልዒሱ እዩ። እወ፣ ግን ምስ ወለዱ ዝነብር ሰብ እዩ። እወ፣ ናይ ብሓቂ። መንግስተ ሰማይ የዋርሳ። ኣሜን። ይቕሬታ ርግኣተይ። ናብ ተንካፊ ስምዒት ከእትወኪ ኢለ ኣይኮንኩን፣ ግን ብፍሉይ ስለ ትዝክርያስ ግድን ከነልዕላ ስለ ዝደለኹ እየ። ጽቡቕ ጌርኪ። ብጣዕሚ ተሓጒሰ። ናብ ናይ ሞያ ሕቶኻ መለስ። ሕራይ። ርግኣተይ። እሞ ሕጂ ናብ ናይ ሞያና ሕቶታት ክመጽእ። ተዓዛቢ መብዛሕትኡ ሲ፣ መብዛሕትኡ እኳ ተዘይበልኩስ ገለ ገለ ተዓዛብስ፣ ዋእ፣ ፊልም ትግርኛ ደኣ ቀደም ነይሩ እዩ ዝብለካ እሞ፣ ፊልም ቀደምን ሕጅን ናይ ፊልም ሃገርና ከተወዳድሪ ከለኽስ ኣብ ከመይ ደረጃ ኣሎ ትብሊ? እዛ ዘረባስ ከመይ ትርእያ? ቀደም ነይሩ ክብሉ ከለዉ እውን ሕጅን ኣነ እውን እሰምዓ እየ። ኣብቲ ሞያ ብሓደ ስለ ዘለና እሰምዓ እየ ኣነ እውን ኤሩ ጓለይ። ይቕሬታ። እወ ይበሃል እዩ። ስለምንታይ መሲልኪ ቀደም ነይሩ ዝበሃል? ቀደም መብዛሕትኡ ሞያዊ እዩ ዝኣትዎ ነይሩ ነቲ ስራሕ። ሞያዊ፣ ስነ ጥበበኛ፣ ነቲ ጥበብሲ ጥበበኛ፣ ብዓይኒ ጥበብ ዝጥምቶ፣ ከም ጥበብ ዝጽዕረሉ እዩ ዝኣትዎ ነይሩ። ሕጂ ኣይስራሕን ኣሎ ማለት ኣይኮነን። ፊልም ቀደምን ፊልም ሕጅን፣ ሕጂ እኮ ዝያዳ ብናይ ቴክኖሎጂ ምዕባለ ተሰንዩ ከማንሲ ዝበለጸ ስራሕ ስራሕ፣ ካሜራታት ተሓዲሰን፣ ኩሉ ነገር። ግን እቲ ሰብ ሞያዊ ነይሩ ቀደም። ስለዚ እዩ ቀደም ነይሩ ዝብል። ሕጂ ቁሩብ እንታይ ጸገም ኣሎ መሲልኪ ኤሩ ጓለይ? ወይ ሕጂ ኣከቦ ይኣትዎ ኣሎ ነቲ ስራሕ። ይቕሬታ ከምኡ ምባለይ ስማዕኒ ስለ ዝኾነ ከም ሞያዊት እየ። ሕጂ እንድሕር ነቲ ቦታ ልክዕ ሰብ ተዘየእቲኻሉ ግድን እዩ ክበላሾ። ንመጠን እቲ ዝኸዶ ጽባቐ እንዳተሓጎስና፣ እንዳማዕበለ፣ ደቅና ብትምህርቲ እንዳሰነኹሞ፣ ጽቡቕ እንዳኸደት ስራሕሲ ዘይምልከቶ ሰብ ስለ ዝኣተዎ ኸኣ ገለ ገለ ይበላሾ። ቀደም ግን ዝምልከቶ ጥራይ እዩ ዝሰርሖ ነይሩ። ዘይምልከቶ ካብ ጥበብ ወጻኢ እዩ። ስለዚ እዩ ቀደም ነይሩ ዝበሃል እምበር፣ ቀደም ነይሩ፣ ሕጂ እውን ኣሎ፣ ክቕጽል እዩ ኸኣ። ጽቡቕ ርግኣተይ። ሕጂ ከምርጸኪ እየ። ምረጽ እንተትበሃልስ፣ ኣብተን ትነጥፍለን ዓውድታት ነየነይቲ ጥበብ ምቐደምኪ? ማለተይ፣ ኣብ ውሽጠይሲ እዚኣስ እታ ዝበለጸት ቦታ ኣለዋ ትብልያ ጥበብስ ኣየነይቲ እያ? እወ፣ ኩሉ ነቲ ሞያ የፍቅሮ እንዴ፣ ዝያዳ ግን ዳይረክቲን ምመረጽኩ። ንዓይ እየ ዘፍቅራ ኣዝየ። ልዕሊ ኣክቲን? እወ፣ እፈትዋ እየ። ኣክቲን እፈትዎ እንድየ፣ ስርሐይ እንድዩ። ኣክትረስ ስለ ዝኾንኩ ዲኺ እወ፣ ቂር ጸቕጥለይ ኢላትኒ። ዘለኺ? ቂር ኢላትኒ። ኣክቲን እውን ሓያል ስራሕ እዩ ዝሓትት። እቲ ኣክተር እኳ እዩ፣ እቲ ተዋሳኢ ወይ እታ ተዋሳኢት እኳ እዩ ነቲ ስራሕ ናብ ህዝቢ ዘብሎ ወይ ዘንጸባርቖ። ሓይሊ ናቱ እኮ እዩ ከዓኒ ኣብ ሓንጎል ሰብ ንክኣቱ ዝገብሮ። ግን ኣነ ከም ርግኣት ዝያዳ ዝምስጠኒ ተዋስኦ እንድየ ዝበዝሕ ስራሕ ሰሪሐ፣ ዳይረክቲን እየ ዝፈቱ። ክጽዕረሉ ከኣ ደሊ። ንገለገለ ዝረኣየኒ ሓርጎጽጎጻት ከኣኒ ክጉሕፎ ይደሊ። ስለዚ እየ ከኣ ነቲ ዳይረክቲን ዝያዳ ዝመርጾ። ገለገለ ሓርጎጽጎጻት ምስ መሳርሕትኻ ተሓጋጊዝካስ ክጓሓፍ ዘለዎ ካብዚ ሞያ ሓርጎጽጎጻት ኣሎ። ስለዚ ከኣ ነቲ ዳይረክቲን ምመረጽክዎ ዝያዳ ክጸቕጠሉ። ዳይሬክተር እውን ፈጣሪ ናይ ሓንቲ ስራሕ ስለ ዝኾነ ማለት እዩ። ስለዚስ ሓላፍነት እውን ደሊኺ ኢኺ። እንታይ ደኣ? ሓላፍነት ጽቡቕ እንድዩ ኤሪና፣ ጽላእ ድዩ? ኣይጽላእን። ከቢድ እዩ ግን። ብጣዕሚ። እሞ ኣብኡ ከለናስ፣ እዚስ ብቑዕ ስነ ጥበባዊ እዩ ትብልዮ ኸ ከመይ ክኸውን ኣለዎ? ወይ ከመይ ዝበለ እዩ? ከም ርግኣት፣ ከም ዓባይ ኣርቲስት፣ እንታይ ምስ ዝኸውን እዩ? እንታይ ምስ ዝህልዎ እዩ? እዚስ ብቑዕ ኣርቲስት እዩ ክትብልዮ? እዚስ ብቑዕ ስነ ጥበበኛ እዩ ክትብልዮ ትኽእል? ስነ ጥበበኛ መምህር ስነ ምግባር ናይ ሕብረተሰብ እዩ። ስነ ጥበብ ከኣ ስነ ምግባር እዩ። ልዕሊ ዝኾነ ይኹን ስነ ጥበበኛ ስነ ምግባር ናይ ሕብረተሰቡ፣ ልዕሊ ኩሉ ከዓ ናይ ሞይኡ። ቀዳምነት ስነ ምግባር ናይ ሕብረተሰብ ኤርትራውያን ኢና ምሽ ንሕና? እዋ። ናይ ሕብረተሰብ ኤርትራ ስነ ምግባር ከነማልእ ኣለና። ተወሳኺ ከዓ ናይ ስራሕና ስነ ምግባር። ስለዚ ስነ ጥበበኛ ስነ ምግባር ዘለዎ እንድሕር ኮይኑ ናይ ኩሉ፣ ናይ ሕብረተሰቡን ናይ ሞይኡን ናይ ህይወቱን ስነ ጥበበኛ ኢለ ገልጾ ኣነ። ርድእቲ። ተዋሒጣትልኪ? ተዋሒጣትለይ። ተስፋ ገብር ከዓ ኣብቶም ብቑዓት መዝጊብክና ትህልዊ። ቀዳመይቲ እምበር። እሞ ናብ ዝሰራሕክየን ስራሓት ክመልሰኪ፣ ቁሩብ እውን ንድሕሪት ክመልሰኪ። ባሩድ 77። ኣብ ባሩድ 77 ዘርኣኽዮ ብቕዓት ንዓይ ዋላ ሕጂ ክሪኦ ከለኹ ብልክዕ ኢኺ ተላቢስክዮ፣ ብልክዕ ኢኺ መሲልክዮ። የቐንየለይ። ማዕረ ዕርቃንኪ ወፂኺ፣ ማዕረ ውሽጥኺ እንዳተራእኺ፣ ጥራሕኪ እንዳተራእኺ ኢኺ ሰሪሕክዮ። ኣብዚ ሕጂ ግዜ ክትርእዮ ከለኽስ ከመይ ይስምዓኪ? ሽዑኡ ዋላ ስጋብ ሕጂ እውን ኣዝዩ ገጅፍ ሞጎስ ኢኺ ረኺብኪ። እንታይ ይስምዓኪ? ባሩድ 77 ካብተን ኣዝየ ዘፍቅረን ስርሐይ ቀዳመይቲ ስርሐይ እያ። ቀዳመይቲ ከዓ ድሕሪ ናጽነት ኤርትራ ቀዳመይቲ ዝተሰርሐት ፊልም እያ እውን። ኣብ ሜዳ ኣብ ዛንታ ደሓን ኩን እንዳ ፍራስ ትብል ተደረሰት መጽሓፍ እንድያ ነይራ። ኣብኣ ዝተመርኮሰት እያ እታ ፊልም። ሽልማት እውን ወሲዳ ነይራ። እዋ። ሕጂ፣ ሓበን ይስምዓኒ ባሩድ 77 ምውሰአይ። ምኽንያቱ ኣብ ልቢ ኩሉ ኤርትራዊ ኣስፊራትኒ። ኣነ ኸዓ መጀመርታ ከምጽኒ ከሎ ዳዊት ዘካርያስ እንድዩ ኣምጺኒ። በዚ ኣጋጣሚ ነፍስሄር ስነ ጥበባዊ ዳዊት ዘካርያስ፣ ካብቶም ኣዝየ ኣብ ልበይ ዘለዉ ዘይርስዖም ስነ ጥበበኛታት እዩ። እግዚኣብሔር ኣብ የማናዩ የንብሮ። ኣሜን። ተፈሊና ኣሎ። ዓቢ፣ ዓቢ ኸሳራ ኸሲርና። እሱ ይጽዋዕኒ። ጸሓፊት ነይረ ኣብ ኣውገት። ኣብኡ ኣርቲስት እያ ነይራ፣ ሜዳ ትዋሳእ እውን ነይራ። ገለ ኢሎምን እሞስ ነታ ደሓን ኩን እንዳ ፍራስ ፊልም ክንሰርሓ ደሊናስ ትዋስእ ትደሊ ዶ ምስ በለኒ፣ ሕራይ ፈቱ እየ ከዓ ተዋስኦ ምስራሕ። ሞያይ እንዲ ኢሉ ፊልም ከዓ ኢሉኒ፣ ፊልም ክንሰርሓ። ጽቡቕ መጀመርታ ኢኻ። ድሓር መጀመርታ ክፍትኑኒ እታ ነቲ ፌዳኢን ንፋሲል ተስፋይ ዓርኩ ትኸውን እዋ። ሕልፍ ኢላ ትኸይድ ኣብኣ ሂቦምኒ። ድሓር ምስ ረኣዩኒ ለተብርሃን ሰገን ርግኣት ተኽለ እያ ትሕዛ ኢሎም። ኣብኡ ምስ ረኣዩኒ ኣብቲ ምውሳእ ልምምድ ዳይረክተርና፣ ነፍስሄር ስዉእ ስነ ጥበባዊ በረኸት ዮሃንስ እዩ። የለን። እሱ ስለ ዝነበረ ምስ ረኣየኒ ለተብርሃን ሰገን እየ ዝህባ ኢሉ ለተብርሃን ሰገን እውን እዩ። እዚ ኪዳነ ክብሎ ዝጸንሐ ሰሚዕክዮ ምሽ? ኪዳነ ዝበሃል ኣይፈልጥን። ሰሚዕክዮ ኣይሰማዕክዮን? ሰሚዕክዮ ኣይሰማዕክዮን? እዚ ነግረኒ። ወረ እንታይ ግበር ኢኹም ትብሉኒ ዘለኹም? ናይ ምግባር ስጋ። ንሱስ ደኣ። እልቴ። ዘረባሂ እረ። ንስኺ ግን ሽኮር። በእውነት እልቴ። በተለይ ከናፍርኪ ለጥፍ። ምንድን ነው? ዝም በይ። ሰው እንዳይሰማሽ። ዝም በይ። ግደፍ፣ ግደፍ። ሰው እንዳይሰማሽ። ክሰርሓ ከለኹስ ብተመስጦ ሓደ ታሪኽ፣ ታሪኽ እዩ፣ ታሪኽ ኤርትራውያን። ገና ተጋዳሊት እየ ነይረ ሽዑ፣ ሓድሽ ናጽነት እዩ። ስምዒተይ ገና ውዑይ እዩ ነይሩ፣ ምስ መግዛእቲ ዝነበረኒ ስምዒትን ጽልእንሲ ከምዚ ኣይዘሓለን ነይሩ። እንጂ ናጽነት ኦልሬዲ 30 ዓመት ገይሩ፣ ደሓን ናጽነትና ረኺብና፣ ምስ ወለድና ተሓቋቒፍና፣ ሰጒምና። ሽዑ ግን ውዑይ ስምዒት እዩ ነይርኒ። ተሓጒሰ እየ ሰሪሐያ። ጥርሐይ ከማን ተቐሊዐስ ጥርሐይ ዝወጻእ ኮይኑ ኣይተሰማዓንን። ምኽንያቱስ ናይተን ጀጋኑ ኤርትራውያን ደቂ ኣንስትዮ ኣሕዋተይ ኣብ ቤት ማእሰርቲ ዘሕለፈኦ ግፍዒ ስለ ዘንጸባርቕ ነበርኩ፣ ጥወይ ኣይተረድኣኒ፣ ጥርሐይ ኣይተረድኣኒ። ዋላ ሓደ ኤርትራዊ ኸኣ ጥራሕ ክወጺእ ክኢሉሲ ዝተዛረበንን ዝጸረፈ ኣቦይ፣ ኣቦይ፣ ኣቦይ ወላዲ ሲ ሕሰብ እዩ ወለድናስ እወ፣ ኣይደልን። ዕርቃንካ። ጥርሐይ ርእይንስ ንምንታይ ጥራሕካ ኣይበለንን። ሰይዛ ጓለይ ምስ ወጸ ርእይዋ ኣብ ኢምፔሮ ተራእያስ ውጽእ ምስ በለ ሰይዛ ጓለይ ኢሉ ሰላም ኢሉ ስዒምኒ። ተረድኢ። ወላዲ ኸማን፣ ውላዱ፣ ዕርቃና ወጽያ ርእይዋ ኸማን ሕማቕ ዘይተሰምዖስ ማዕረ ክንደይ ኣብ ልቢ ኤርትራውያን ኣትያ። ኣነ ኸኣ ኣይተሰማዓንን። ናይ ብሓቂ እየ ሽም ረኺበላ። ናይ ብሓቂ ስጋብ ሕጂ እዩ ሰብ ባሩድ 77 እታ ባሩድ ትዋሳእ ዝብለኒ። ኣነ ኸዓ ኣዝየ እየ ዝፈትዋ፣ ኣዝየ እየ ዝኾርዓላ። ኣብ ስነ ጥበብ ሃገርና ጽቡቕ ቦታ ንኽረክብ ባይታ ዝፈጠረትለይ ፊልም እያ ኸዓ። ኣዝየ እየ ኸዓ ዘፍቅራ ነታ ፊልም እቲኣ። እወ፣ ዓቢ ሞገስ ረኺብኪ ኢኺ ብሓቂ። ብጣዕሚ። ክገርመኪ ኣብ ሃገርና ምናልባት ኣነ ብዝረኣኽዎን ዋላ ዝሰምዖን ማለት እዩ፣ ይጋገ ከይህሉ፣ ግን ናይ ብሓቂ እየ ኸዓ እታ ንመጀመርታ ግዜ ኣጥባታ ቀሊዓ፣ ኣነ ከም መስዋእቲ እየ ዝሓስቦ። ቀሊዓ ዝተዋስአት፣ ዝመሰለት፣ ዝተረኸት እውን ኣርቲስት ኢኺ። የቐንየለይ። ናይ ወለድኺ ክትነግርኒ ጸኒሕኪ። ናይ ነብስኽን ናይ ተዓዘብትኽን ግን ኣይነገርክንን። ናይ ባሩድ 77? እወ። ተዓዘብቲ ኣብ ሲኔማ ኢምፔሮ ሓደ ሓደ ግዜ ከምዚ ክንመጽእ ከለና ክርእዩኒ ከለዉ፣ ምናልባት ገሊአንሲ ኣዴታት ሓቂ መሲልወንሲ ከምዚ ወጺኺ ወጺኣ ኢለናኒ፣ ገሊአን ኣዴታት ምሽ ኣሎ ከይደን ኣትየን፣ ገሊኦም ከኣ እንዳበኸዩ ዝወጹ ረኺበ። ኣቦን ወድን ኣይርስዖን እየ። ሕጂ እቲ ኣቦ ናይ ማእሰርቲ ዕላል ኣዕሊልኒ። ሓወይ ከምዚ ኮይኑ፣ ኮታስ ዛንታ ናይቲ ኣብ ባሩድ 77 ነበረሲ እንዳበኸየ ወፂኡ እቲ ሰብኣይ። ስለዚስ ሓወይ ኣዘኪርኩምኒ ገለ ኢሉ ሰላም ኢሉኒ። ኣነ ዝፈትዋ ፊልም እያ፣ ብፍቕሪ እየ ሰሪሐያ። ምኽንያቱ ታሪኽ ናይ፣ ደግማ ኣለኹ እምበር፣ ታሪኽ ናይ ጀጋኑ ኤርትራውያን ደቂ ኣንስትዮ እየ ሰሪሐ። ተዓዘብቲ ከዓኒ ክነግረኪ ይክእልን እየ፣ ክነግረኪ ይክእልን እየ። ብጣዕሚ ስጋብ እውን መውስቦ ንመርዓ ዝሓቱ ተዓዘብቲ ረኺበላ ነይረ። በዓልቲ ሓዳር ስለ ዝኾንኩ እምበር ኣብ ደገ ዝቕመጡ ኤርትራውያን ስጋብ መውስቦ ሓቲቶም። ከምዚ ገይራ ነብሳ ወፍያ ንታሪኽ ሃገርና ትሰርሕ ኣርቲስት ፈትየያ። በቃ ክምርዓወኪ ደልየ ኢሉ መፂና ሓደ ሰብ። ክምርዓወኪ ደልየ ካብ ዓዲ ጥልያን መፅየ። ሓዳር የብለይን ድላይ ክሕተት ፈትየኪ። ውፊቲ ተጋዳሊት ኢኺ፣ ውፊቲ ኤርትራዊት። ከምዚ ጌርክስ ፈትየኪ። ሕጂ በዓልቲ ሓዳር እየ ኢለዮ። ስጋብ ማዕረ ከምኡ ዝኸደ ፍቕሪ ኣብ ሰብ ኣቢለላ። ብድሕሪኡ እውን ብዙሓት ሰባት ደገፍ ረኺበላ። ይድግፉኒ፣ የኽብሩኒ፣ የፍቅሩኒ። ስጋብ ሕጂ ከዓ ባሩድ ዝተዋስአት ኢሎምሲ ብኽብሪ ሕጂ ንዓይሲ ከምዚ ፍናን ባሩድ ክትዝከር ከላስ ኣነ ፍሉይ ክስታይ ይስምዓኒ ብህይወተይ። ፍሉይ ነገር። ናይ ብሓቂ እሳ እያ ከዓ ነዚ ባይታ ናይ ስነ ጥበበይ ዘጣጥሐት። ባይታ እያ ኣጣጢሓትለይ። ዓቢ ሞጎስ ረኺብክላ ኢኺ። ዓቢ ሞጎስ እዩ ከዓ ዝግባኣኪ። ኣኔለይ። ርግኣተይ፣ እዚ ስነ ጥበበኛ ሕቶን ርእይቶን ክህበኒ ምስ ሓተትክዎ፣ ዋእ፣ እታ ኣብ ፊልም ዝሰራሕክዎ እታ ናይ መጀመርታ ኣደይ ኢሉኒ። ግድን እምበር ኢሉኒ። ስነ ጥበበኛ ኣማን ሓምድ ባድሻ፣ ብጣዕሚ እየ ዘመስግነካ። ካብ መንጎ ስእሊ ንርግኣት ዘይኮነ ኣይኹን ኢልካ ስእልኻ ኣቋሪጽካ መጺኻ ሕቶን ርእይቶን ንክብርቲ ስነ ጥበበኛ ርግኣት ተኽለ ክትበኒ ብምምጻእኻ ደጊመ ደጋጊመ ከመስግነካ እፈቱ። ኣብ ስራሕካ ዓወትን ኣሳልጦን ኣብ ህይወትካ ድማ ዕድመን ጥዕናን ይምነየልካ ኣማነይ። Thank you። ንርግኣት ተኽለ ኣነ ክገልጻ ቁሩብ ይኸብደኒ እዩ። ምኽንያቱ ልዕለይሲ መዛኑኣ ኣብቲ ሞያ ዘለዉ ሰባት ልዕለይ ክገልጽዋ ባህ ምበለኒ። ምኽንያቱ ንርግኣት ንክገልጽ ዓቕሚ ስለ ዝውሕደኒ ማለት እየ። ማማ ርግኣት ክብላ ክእል፣ ሓፍተይ ርግኣት ክብላ ክእል እየ። ኣብቲ መስርሕ ናይ እቲ ጥበብ ኣነን ርግኣትን ዝተፈላጥናሉ እዋን ልዕሊ 20 ዓመት ወይ እውን 20 ዓመት ይኸውን እዩ። ኣብቲ ሽዑ ግዜ ንርግኣት ክንመጻ ከለና ከም ማለት ካብቲ መድረኻዊ ቲያትር ናብቲ ዓሌት ናይ ፊልም፣ ተንቀሳቓሲ ፊልም ክንመጽእ ከለና ኣጋይሽ ኢና ነይርና ኣብቲ ሽዑ ግዜ። ርግኣት ኣብ ሽዑ እዋን እየ ዝፈልጣ። ኣብ ሽዑ እዋን ርግኣት፣ ምኽንያቱ ቅድሚኡ ዝነበረ እዋን ከም ሓንቲ ሞዴል ተዋሳኢት፣ ከም ሓንቲ ሌጀንድ ተዋሳኢት እየ ዝፈልጣ ኣነ ከም ኣማን። ምኽንያቱ ኣብ ባሩድ 77 ዝረኣየቶ ገጸ ባህሪ ቀሊል ገጸ ባህሪ ኣይኮነን። ሕጂ ተመሊሰ ክዝክሮ ከለኹ ኣብ ልቢ ማንም፣ ማንም፣ ኣብ ልቢ ማንም፣ ኣብ ሽዑ ግዜ ኣብ ልቢ ማንም ህርመት ልቢ ኤርትራዊ ዝሰፈረት ካራክተር እያ። ምኽንያቱ ኣብቲ ብቕድሚኡ ዝነበረ ቃንዛ ናይ ኤርትራ፣ ኣብ ባሩድ 77 ዝረኣየቶ ገጸ ባህሪ ቀሊል ኣይኮነን። ምኽንያቱ ኣብቲ ፊልም ዘርኣያቶ ብቕዓት፣ ነታ ፊልም እውን ባሩድ ባሩድ ከም ትጨኑ ዝገበረታ ካራክተር እያ። ኣብቲ ሽዑ ዘርኣየቶ ብቕዓት፣ እቲ ምንቅስቓስ ዓሌት ናይታ ካራክተር፣ ካብ ጠባያታ፣ ኣተሓሳስባኣ፣ ወላ እውን እቲ ፍጻመታት ዘጋጥማ ቀሊል ነገር ኣይነበረን። ሕጂ ምኽንያቱ ዳርጋ ጉልባባ ቀሊዓ እያ። ኣይተማታእትን ነታ ካራክተር እቲኣ ንክትላበሲ ዝኾነ ነገርሲ ሲክሚክ ኣይበለትን። ክሳብ ክዳውንታ ተቐንጢጡ፣ ክሳብ ተቓሊዓ እያ፣ ተቓሊዓ እያ። ወላ ሓንቲ ዘይብላ፣ ሓንቲ ኮስቱሞ ገይራ ነቲ ታሪኽ እቲ ንክትሰርሕ ከቢድ መስዋእቲ እያ ኣርኣያትና ርግኣት። ማለት ኣብነታውያን ክኾና ዝተሓርያ ኣዴታት ብዙሓት እየን። ሚልዮን፣ ሚልዮናት። ካብኣተን ሓንቲ እያ ርግኣት። ሞዴል እያ እውን። ንመጻኢ ንዓ ዝመስላ፣ ነተን ካልኦት ኣዴታትና ዘለዋ ካራክተራት ብቑዓት ዝኾና፣ ሓይሊ ጸጋ ዘለወን ክናፈቐን ኢና ጽባሕ ንግሆ። ምኽንያቱ ከም መወከሲ እውን ክኾና እየን። ሓንቲ ካብኣተን ከኣ ሌጀንድ ዝኾነት ሞዴል እያ ርግኣት። መወከሲት እያ እውን ክብል እኽእል። በዛ ነብሰይ መወከሲት እያ ክብል እኽእል። ክንልቅሓ ኢና ጽባሕ ንግሆሲ ከምዚ ዝኣመሰላ ካራክተር ነይረን ክንብል ንኽእል ኢና ማለት እዩ። ርግኣተይ፣ በዚ ኣጋጣሚ ኣብ ብዙሕ ስራሕ ክሰርሓ ከለኺ፣ ክርእየኪ ከለኹ ኣዝየ፣ ኣዝየ እየ ዝሕጎስ። ክርእዮ ከለኹ ኸኣ ባህ ይብለኒ። እቲ ምንታይ፣ ንምንታይ መስለኪ? ኣብ ፈለማ ተንቀሳቓሲ ዓሌት ናይ ፊልም እታ ቀዳመይቲ ኣደይ ስለ ዝነበርኪ ማለት እዩ። ምስ ከምዚ ኸኣ ሓደ ነገር ክዘኻኸረኪ እደሊ፣ ክሓተኪ ዝደሊ ማለት እዩ። ኩሉ ግዜ ቅንዝውቲ ኮንኪ ኢኺ ትሰርሒ። ዳርጋ ዝበዝሕ፣ ዳርጋ ዝበዝሕ ቅንዝውቲ ካራክተር ኮንኪ ኢኺ ትሰርሒ። እወ፣ እቲ ቃንዛ ኣሎ፣ ካብ መን እዩ ዘፍቅር ኣትሒዙ ማለት እዩ። ኣነ ዝፈልጦ ቃንዛ ኣሎ። ኣብኡ ዘርኣኽዮ ብቕዓት ኣሎ። ግን ኣብ ውሽጥኺ ብዙሕ ጥሙሕ ነገራት ኣለኪ። ብዙሓት ካራክተራት ኣለዋ ዘይመዝመዝክየን እሞ፣ በዚ ኣጋጣሚ እዚ ብዛዕባአን ከ፣ ብዛዕባ እተን ካራክተራት፣ ካልኦት ካራክተራት ኣለዉ፣ ካልኦት ገጸ ባህሪ ሓሲብኪ ዶ ትፈልጢ ክብለኪ እፈቱ። ኣማን ወደይ፣ ባድሻ፣ ኣንበሳ፣ ንፉዕ፣ ንፉዕ ስነ ጥበበኛ። ብግስ ክትብል ናብ ስነ ጥበብ ዓለም ክትጽንበር ከለኻ ዝረኣኹኻ ወደይ እንዲኻ፣ ኣብዚ በቒዕካ ህቡብ ኮንካ፣ ኣንበሳ ኮንካ ብምውጻእካ ኸኣ ኩርዕትን ሕብንትን እየ ብኣኻ። ሓበን ከኣ ይሰማዕካ። እወ፣ መጀመርያ ኣደ ኮይነ ክዋሳእ ኣብ ዝጀመርኩሉ ሰዓት፣ ኣደ ኣማን ባድሻ ኮይነ እየ ተዋሲኤ። ኣብ መን እዩ ዘፍቅር እሞ፣ ወደይ ፈለማ፣ ናይ ፈለማ ወደይ፣ ሕጂ እውን ወደይ፣ መጀመርታ ወደይ፣ ስጋብ መጨረሽታ እውን ወደይ እንዲኻ። የቐንየለይ፣ ክብረት ይሃብካ። ናብ ሕቶኻ ክምለስ ድማ፣ ኣዚኺ ቅንዝውቲ ኮንኪ ኢኺ ትዋስኢ ብዙሕ ግዜ። ስለዚስ እተን ካልኦት ኣብ ውሽጥኺ ዘለዋ ዝተፈላለያ ገጸ ባህርታት ሓሲብክለን ዶ ትፈልጢ? ብዛዕባአንስ እንታይ ትሓስቢ እንዲኻ ኢልካኒ፣ ሓስበለን እየ። እደሊ እየ ኸኣ ከውጽአን። ስለዚ በዚ ኣጋጣሚ ሓስበለን እየ፣ ከውጽአን እደሊ እየ፣ ከውጽአን እየ ኸኣ ቅሰን እብለካ ኣማን ወደይ። ኣስተማቓሪት ወይ ተዓዛቢት ኮንክስ ካብ ኩለን ስራሓትኪ ሓንቲ ምረፂ እንተትበሃልስ ኣየነይቲ ስራሕ ምመረፅኪ? ካብ ኩለን። ዝመርፀን ስራሓት ብዙሓት እንድየን ዘለዋኒ። ብፍላይ ከምዚ ኣብ ታሪክ ናይ ህዝቢ ኤርትራ ዝተመርኮሳ ዝሰራሕክወን ኩለን እየ ዝፈትወን፣ ግን ዝያዳ ባሩድ 77 እየ ዝመርፅ። ሓራይ ርግኣተይ። እሞ ኣብ ገለ ገለ ፊልምታት ሃገርና ወይ ናይ መድረኽ ተዋስኦታትና ከምቲ ንሪኦ ዋላ ከምቲ ዝረአ ዋላ ከምቲ ንሰምዖ ነቶም ዝተሃነፁ ጠባያት ዘይበቕዕዎም ተዋሳእቲ ክዋስእዎ ንርኢ ኢና። ስለዚ እቲ ብሰንኪ ዝተላበስዎ እቶም ተዋሳእቲ እቲ ዝድለ መልእኽቲ ከዓ ከይተመሓላለፈ እዩ ዝተርፍ። ወይ ከዓ እቶም ጠባያት ከዓ ከምቲ ዝድለ ከዓ ኣየንፀባርቕዎን እዮም። ኣብዚኣ እንታይ ርእይቶ? መጀመርታ ኣብዚ ሓሳበይ ትሰማምዒ ዲኺ? ብጣዕሚ። ኩሉ ግዜ ዝሓመላን ዝሓስባን ሕቶ ኢኺ ኣምፂእክለይ። ብጣዕሚ እዚኣ ሕማመይ እያ። ከም ስነ ጥበበኛ ማለት እዩ። እዋ። ሞያኻ እንተኾይኑስ ክምዕብል ኢኻ ትደልዮ፣ ንድሕሪት ክጉተት ኣይትደልዮን ኢኻ። ብልክዕ። ዋላ እውን እታ ቀደም ነይሩ ፊልም፣ ሕጂ ቤሎ ፊልም ትብል ሕቶ ዝሓተትክኒ እውን ኣብዚታት ዝተመርኮሰት እያ። እንድሕር ፈትየዮ ኣነ ንሓደ ሰብሲ ካብ ጅባይ ጥራይ ኣውፂኤ እየ ሰልዲ ክህቦ ዘለኒ እምበር ኣብ ሞያ ኣምፂኤ ሰልዲ ንኽኸፍሎ ከእትዎሲ ሞያ እየ ዝቐትል። ዓይኒ ህዝቢ የሕምም፣ እዝኒ ህዝቢ የፅምም፣ ሓንጎል ህዝቢ ከዓ የናውፅ። እንድሕር ዘይምልከቶ ኮይኑ፣ ዘየምፅኦ ኮይኑ ነቲ ገፀ ባህርስ ስለምንታይ እየ ዘእትዎ? ኣይምልከቶን እዩ፣ ክእለ ጥራይ እዩ ዘለዎ። ጌጋታት መሊኡ ኣሎ። ካብ ዳይሬክተራትና ድዩ፣ ካብ ደረስትና ድዩ፣ ካብ መወልትና ድዩ ዝኸውን እቲ ጌጋታት ብጣዕሚ ነዚ ስነ ጥበብ ዘባኹስ፣ ዘነኣእስ፣ ንህዝቢ ከዓ ነቲ ተዓዛቢኻ ከዓኒ ዘሰልቹ ስጋብ ከምዚ ዋላ ክፀልኣካ ኢኻ ትዕድሞ ማለት እዩ። እንጂ ኩሉ ግዜ ሲ በቦትኡ ኣለዎ ሰብ። መካኒክ ተኾይኑ መካኒክ ጥራይ ክሰርሖ ዘለዎ ናይቲ ሞያ ሰብ። ስነ ጥበብ ተኾይኑ ከዓ ስነ ጥበበኛ ጥራይ ክሰርሖ ዘለዎ። ከማን ብትምህርቲ ዝተሰነየ ተመክሮ ሃልዮስ ብትምህርቲ ዝተሰነየ ከማን ክኸውን እዩ ዝግብኦ። ምሽ ካብ መንገዲ ምፂኻ ንዓ ንዒ ፅብቕቲ ኢኺ እስኺ ክትዋስእ ኣለኪ ኢልካ ተእትዋ። ንዓ እስኻ ዘመደይ ኢኻ እሞ ወይ ጎረቤተይ ኢኻ እሞ ሰልዲ ክትበልዕ ንዓ ተዋሳእ ኢልካ ተእቲኻዮ ርምስ ሕምስ እዩ ዝብል። ስለዚ በዚ ኣጋጣሚ እውን ክላቦ እየ ዝደሊ። በጃኹም ደረስትና፣ ዳይሬክተራትና፣ መወልትና ኣብ ዝግብኦ ቦታ ዝግብኦ ሰብ ኣእትውሉ። እዝኒ ተዓዛባይና ኣይነፅምም፣ ዓይኒ ተዓዛባይና ኣይነሕምም፣ ኣእምሮ ተዓዛባይና ከዓ ኣይነናውፅ። ለበዋ፣ ሓደራ፣ ሓደራ፣ ፅብቕቲ ሕቶ ኢኺ ሓቲትክኒ ኤሩ ጓለይ፣ ኣዝየ እየ ዘመስግነኪ። የቐንየለይ ርግኣት። ኣነ እውን ትስምዓኒ እንድያ እዛ ሕቶ። ብኸምኡ እየ ሕቶ ከነዳሉ ከለናስ እዚኣስ ዘይሓታ ኢለ ካብ ዘቕረብኩ ሕቶ እያ። ብጣዕሚ ፅብቕቲ ሕቶ እያ። በሪሃትለይ ኣላ። የቐንየለይ። ካልእ ርግኣተይ ናብ ክፍሊት ክመፀኪ። ኣርቲስት ደኣ ሃፍታማት እንዲኹም። ኣርቲስት ደኣ መዓት ገንዘብ እንዲኹም ትረኽቡ። ኦይ ግን ሓሸሽቲ ኮንኩም ዝብል ኣበሃህላ ኣሎ። ከመይ ትርእያ? ንኽፈል ዲና? እንድዒ። ኣይንኽፈልን ኢና። ክፍሊት ግን ኣለና። ካባና ዝህብትም የለን። ኣብ ዓለም እንተበልኩም ብዘይ ምግናን ክፍሊትና ሰብ። ስነ ጥበበኛ ተመስገን ገብረስላሴ ጣኒቆ ሰብ እዩ መኽሰብ ኢሉ ደሪፉ። ሰብ። ንሕና ደኣ ሃብታማት ብገንዘብ? ደሓን ትፈልጥዮ ኢኺ፣ ይፈልጦ እየ። ገንዘብ ግን ዋላ ሓንቲ ሞሊቑካ ካብ ጅባኻ ጠፊኡ። ድሕሪ ስኢንካ ገንዘብ ከዓ ንሓደ ርኹብ ሲ ሃበኒ ኢልካ ለሚንካ ትረኽቦ ኢኻ። ሰብ ለሚንካ ግን ዝተኽበልካ ኣሎ ድዩ? ኤረና ደልየሞ፣ ኤረና ትኾበለይ ኢለዮ ትኾበለይ ዝኽእል ሰብ ኣሎ? የለን። ሰብ እዩ መኽሰብ። ሃብታማት ኢና። ማልቲ ቢልዮነራት ከማን፣ ማልቲ ሚልዮነራት ኣይኮናን ንሕና። ሰብ ኣለና እምበር ንሕና ደኣ ሓንሸሽቲ ኣይኮናን። ኣይኮናን፣ ሓሸሽቲ ኣይኮናን። ኣይንኽፈልን ኢና ኸዓ። ብሎ ባጀት ዘይኮነስ ዳርጋ ብኖ ባጀት ኢና ንሰርሕ ንሕና። ኖ ባጀት እዩ ስራሕና። እወ፣ ርግኣተይ፣ ሓቅኺ። እወ፣ ልዕሊ እቲ ትኸፍሎ፣ ልዕሊ እቲ ትኽፈሎ፣ በቲ ትኸፍሎ ስራሕ ዓቢ ክፍሊት እዩ ዝመጸካ። ናይ ብሓቂ። ስለዚስ ንተዓዘብትና እውን ክብርን ሞገስን ይግባዮም ማለት እዩ። ናይ ብሓቂ፣ ናይ ብሓቂ። ርግኣተይ፣ ኣብ ስራሕና ክመጸኪ፣ ምዝስ ዘይሰራሕኩ፣ ኣኽ፣ ወይ ምዝስ ክሰርሕ ነይሩኒ ትብልዮ ደራሲ ኣለኪ ዶ? ዳርጋ ንዞም ኣብዚ ሃገርና ዘለዉ ደረስቲ እኳ ዳርጋ ምስ ኩሎም ሰሪሐ እየ። ግን ኣብዚ ናይ ፊልም ወይ ናይ ድራማ ዓለም ስጋብ ሕጂ ዘይረኣኽዎ ዘለኹ ድሕሪ ናጽነት ማለት እዩ፣ ስነ ጥበበኛ ዓቢ ደራሲ ሰሎሙን ጸሃየ፣ መምህር ሰሎሙን ጸሃየ ክብሎ። ምስኡ ክሰርሕሲ ኣዝየ እየ ዝደሊ፣ ምኽንያቱ ኣቦ ትግርኛ እዩ። ገለገለ ኣብ ቤት ጽሕፈት ባህላዊ ማእከል መጀመርያ ዝተመደብናሉሲ ካብኡ ዝወሰድክዎ ትግርኛታት ኣሎ። ሕጂ ኣቦ ትግርኛ ስለ ዝኾነስ ምስኡስ ወይ ፊልም እንተዝሰርሕ ወይ ናይ መድረኽ ድራማ ገለ ምስ ስርሐይ ዝተኣሳሰር እንተዝሰርሕሲ ምስኡስ ክሰርሕስ ኣዝየ እየ ዝሃርፍ፣ ኣዝየ እየ ዝደልዮ ከም ሰብ። ጽቡቕ። እሞ ካብኣ ዘይትውሕድ ሕቶ ከዓ ሕጂ ኣቕሪበልኪ ኣለኹ። ምስ መን ተዋሳኣይ ክትዋስኢ ከለኺ ዝያዳ ስምዒት ይፈጥረልኪ? ከይሓባእኺ። ሓንቲ ካብ ኣወዳት፣ ሓደ ካብ ወዲ ተባዕታይ። እዚኣ ከዓ ግዴታ። እዋ። እዚኣስ ንሕለፋ። ምስ ኩልኹም። ምስ ኩሉ። ምስ ዓበይቲ ኣዴታት ድየን ኣቦታት፣ ምስ ንኣሽቱ ጓለይ ድያ ወደይ፣ ምስ ኩልኹም ክሰርሕ። ሕጂ ኣነ ኣብ ውሽጠይ ዝስምዓኒ ኣሎ። ኣብ ውሽጠይ ኣሎ። ግዜኡ ምስ ኣኸለ ክነግረሉ እየ ማለት እዩ። ሕጂ ንስኺ ኻስ ቧእ ምስ ክስቶ ክሰርሕ ከለኹ ኣነ የጸልለኒ። ኣነ ምስ ክስቶ ክሰርሕ ከለኹ ዝያዳ ስምዒት እዩ ዝመጸኒ ትብልዮ። ደሓን ሓንቲ ቀላል ሕቶ እያ። ምስ ሓሊፋ ዘላ ኣዝየ ዘፍቅራ ስነ ጥበበኛ ወይናረግ ሃይለ ቤኪ ክዋሳእ ከለኹ ኣዝያ እያ ትምስጠኒ። ኣዝያ እያ መሊሳ ነቲ ናይ ምውሳእ ስምዒተይ ትውስኾ። ኩሉ ሰብ እዩ፣ ግን ወይናረግ ከኣ ዝያዳ ንዓይ ሓይሊ ትፈጥረልኪ። ብጣዕሚ። መንግስተ ሰማይ የዋርሳ። እወ፣ ናይ ብሓቂ። ሓደ ወዲ ተባዕታይ ተሪፍኪ። ኣዝየ ዘፍቅሮ ዘኽብሮ ሓወይ፣ ኣብ መጀመርታ መሰረት ናይ ክጅምር ከለኹ ፊልም ኤርትራ ምሳይ ዝተዋስአ፣ ኣብ ዘለዎ ጽቡቕ ሃሉ ኣዝየ ዘፍቅሮ ሓወይ፣ ጎነይ፣ ካልኣየይ፣ መማኽርተይ ዝነበረ፣ ሕጂ ኣብዚ ዓዲ የለን፣ ስነ ጥበበኛ ፋሲል ተስፋይ። ዋው። እወ፣ ናይ ፋሲለይ። ብሓቂ ንፉዕ ኣርቲስት እዩ። ፋሲለይ። ዕድመን ጥዕናን ይሃቦ። ናይ ብሓቂ፣ ኣሜን። ርግኣተይ፣ ኩሉ መስቀላዊ ሕቶታት ድየ የምፀልኪ ኣለኹ? ገርም እዩ። ኣብ ፈተና ከዓ ተእትውኒ ኣለኺ። ሕጂ እውን ሓንቲ ከይሓባእኺ ብግልፂ ትምልስለይ ሕቶ እየ ኣቕሪበልኪ ዘለኹ። ርግኣተይ፣ ኣብ ፍቕሪ ርድኢትኪ ከመይ እዩ? ከይሓባእኺ። ኣፍቂርኪ ትፈልጢ ዶ? ኣየ ርኢኺ? ናይ ብሓቂ? ናይ ብሓቂ እምበር፣ ናይ ብሓቅን ፈረቓን ከማን። በጃ ልልና። ኣፍቂረ ኣብ ሜዳ። ከምዚ ብንእሽተይ እየ ወፂአ። ኣዝየ ንእሽተይ እየ ነይረ። ዋላስ ከምዚ መጀመርያ ትጉብዝ ደላ ጎርዞ ንእሽተይ ጡብ ከተውፅእ ከላ፣ ወይ እዚ ናይ ኣዴታተይ ንብሎ ወርሓዊ ፅግያት ከይተረኣየኒ እየ ንሜዳ ወፂአ። እወ። ኣይፈልጦን እየ ፍቕሪ እንታይ ማለት ምዃኑ፣ ኣይርድኣንን እዩ እንታይ ከም ዝስምዓካ። ሕጂ ዋላ እውን ገለገለ ብፆትና ኣፍቂረን ከም ዝወስታ ከላስ፣ እዚኣስ ክትምርዖ ድያ መፂኣ ክትጋደል ኢለስ ከምዚ ስለ ዘይርድኣንስ ክስታይ ይገብረን ነይረ። ኢላ ኢላ ጥበል ቢላ ናባይ መፂኣ እታ ፍቕሪ። የለን ብህይወት። እወ። ተስፋንስ በርሀ ዕጥሮን የሳጉኡ። መጀመርታ ኣብ ሕክምና ዓራርብ ኢና ተላሊና። ዓራርብ፣ ሕክምና ናይ ውድብ ማለት እዩ፣ ዝዓበየ ዝለዓለ ሕክምና ናይ ውድብ ህዝባዊ ግንባር። እወ። ኣነ ኦፕሬተር ናይ ክፍሊ ዜና ነይረ። እሱ ከዓ ክመሃር መፂኡ ኣጋር ሓኪም። ሕጂ ኣይርድኣንን እዩ። ድሒረ ክፈልጦ እዩ ፍቕሪ ምዃኑ ዝርድኣኒ እምበር፣ ከምዚ ወዲ ተባዕታይ ጥቓይ ክቐርብ ከሎስ ጥቓ ወዲ ተባዕታይ ኮፍ ኢለ ኣይፈልጥን እየ። ጥቓይ ኮፍ ተኢሎምሲ ኣዝየ እየ ዝበኣሶም። እሱ ኮፍ ተኢሉ ጥቓይ ስቕ እብል ነይረ። ካብቶም ዝመሃሩ መርፍእ ክወግእ ተመፂኦም እሱ ክወግኣኒ ደለ ነይረ። በዚ እዩ ዝጅምር እቲ ፍቕሪ። ድሕሪኡ እወ። ኢሎም ኢሎም ዋላ እቶም ምስኡ ዝመሃሩስ ናብ ሓፍቲ ዕጥርን ንኸይድ ይብሉ ነይሮም። ሓፍቱ ኢሎምኒ። ኣብኣ ኢና ተላሊና። ደሓር ካብኣ ተፈላሊና። ኣነ እንዳ ዜና እየ ነይረ ክፍልታት። እሱ ተዋጋኢ ሰራዊት፣ ቤት ትምህርቲ ሰውራ ነይሩስ ተዋጋኢ ሰራዊት ሰደሞስ ኣጋር ሓኪም ክመሃር ምስ መጸ ከዓኒ እንደገና መሊሶሞ ናብ ቤት ትምህርቲ ሰውራ። ሽዑ ሃዲሙ ናብ ተዋጋኢ ሰራዊት እዩ ዝኸይድ። ተዋጋኢ ሰራዊት ጸኒሑ እንደገና ምስ ተመለሰ ናብ ገለ ቦታ ኣነ ክተት መጺኡ ወርሒ 8 85 ዓመተ ምህረት ከቲተ ካብ እንዳ ዜና ናብ ተዋጋኢ ሰራዊት፣ ክፍለ ሰራዊት 70 ብርጌድ 10 ነይረ መጀመርያ፣ ደሓር ብርጌድ 71። ደሓር ካብቲ ቤት ትምህርቲ ሰውራ እንደገና ሃዲሙ ናብ ተዋጋኢ ሰራዊት ምስ መጸ፣ ልክዕ ናብቲ ኣነ ዘለኹዋ ቦጦሎኒ መጺኡ። ኣጋጣሚ። ፈጢሩልኪ። ናብ ውግእ እዩ መጺኡ። ዋ! ሕጂ ዝኾነ ተጋዳላይ ከኣ ድሕሪት ኮፍ ክብል ኣይደልን እዩ። ክዋጋእ እዩ ዝደሊ፣ መስዋእቲ እዩ ዝደሊ፣ ቅድሚት እዩ ዝደሊ። ሃዲሙ ተመጸስ፣ ኣጋጣሚስ ናብቲ ኣነ ዘለኹዋ ቦጦሎኒ። ረኢ፣ እቲ ሌላ ብኡ ጅመር ተፋናቲትና ተጣፊእና። ውሽጠይ ንዕኡ ምስ ኣፍቀረ ከኣ ንኻልእ ዋላ ሓደ ኣይጠመተን። ሕጂ ውሽጠይስ ገለ ከምዚ ይመጻኒ፣ ደቂሰ መጻኒ፣ እንዳተንቀሳቐስኩ መጻኒ ነይሩስ፣ ናብታ ተዋጋኢ ሰራዊት ኣብታ ኣነ ዘለኹዋ መጺኡ። ደቂ ኣንስትዮ ክዳንና ክንሓጽብ ሩባ ኢና ንወርድ። ወሪድና፣ እሱ ኸኣ ደሓር ተመለሱ፣ ተመለሱ ኢሎምስ ሓደ መራሕ ሓይሊ ነይሩ፣ ወዲ ሃይለ ዝበሃል። ክጋደል ዝበለ ትመልሱ ኢሉ ተቐቢልዎ ንዑ። እሱ ኸኣ በጃኻ ኢልዎ። ኣነ እኮ ክጋደል እየ ዝደሊ፣ ተዋጋኢ ሰራዊት እየ ዝደሊ፣ ፍጹም ኣይደልን እየ ክፍልታት ኢሉ ማይ ክወርድ መጽእ። ብማዕዶ ሕጂ እንታይ ኣላቶ ፍልይቲ ካብ ናይ ዝኾነ ሰብ ፍጥረት ኣብዚኣ ማእኸል እዚኤን ቆሎ ስንናስ ቀጣን ሳዕሪ ትመስል ስኒ። ቀጣን። ኣብ ዝኾነ ሰብ ርእየያ ኣይፈልጥን እየ፣ ኣብ ሓደ ምሩኽ ዘማች ግን ርእየያ ብታሕቲ። ሕጂ ብማዕዶ ንሕና ክዳውንቲ እንዳሓጸብና ማይ ከቐብለን ምጽእ ኢለስ ክምስ ምስ በለንስ ተቐጣን ስኑ ንሱ ርእየዮ። ዓይኑ ፍሩይ፣ እዛ ስኑ እዚኣ ቀጣን። ከምዚ ዓንዲ ጨው ተሰሪሐ ክነግረኪ ኣይክእልን እየ። እሱ ኸዓ ሰንቢዱ ጎየ መፅየ ሽዑ። ተሓጒስኪ። ሕንቕ ኣቢለ ንእሽተይ እየ ኸዓ ነይረ። ከምዚ ኣይርዳእ፣ ምሻሎ ከባቢ ክሳይ ትገብር እያ። ሕጂ እሱ ንእሽተይ ግን ካባይ ቁሩብ ጉርሕ ይብል ነይሩ። ሕጂ እንዳሰዓመኒ እንታይ ክኢ ተኢሎምስ ወዲ ሓትነይ በልየን ነዚአን ኣዋልድ ኢለኒ። ቀፂልና ደቂ ኣሃዱ ኮይንና ኣብ መወዳእታ እሱ ተሰዊኡ ብመስዋእቲ ተፈላሊና እምበር ኣብ ህይወተይ ኣፍቂረ እንተበልኩስ ዕጥሮ ክገልጾ ዘይክእል ፍቕሪ፣ ዋላ እውን ዘይፈልጦ ፍቕርስ ብኡ መጺኒ ኣትይኒ እየ ድብለኪ። ሕጂስ ኣፍቂረ ተበልኩ ግን ኣይኮነን፣ ከይዱ ተፈልዩ ኣብ ሩባ ዓንሰባ ተሰዊኡ። ሕማቕ ኩነታት ነይርዎ። ሓሙሽተ ታንክታት ብድሕሬና ተጠውየናና፣ ናቶም ኣሃዱ ውሽጢ ኣትያ ነይራ። ተሓዋዊስና። ብድሕሪኡ ኣብኡ ተሪፉ ሓኪም ሓይሊ እዩ ነይሩ። ቡምባ ሰዲደናስ ከምዚ ምሽ ቃዕ ኣቢለን ድሕሪ ሰዲደና ትትኮስ እያ። ንፉዕ ወታደር ተኾይኑስ ቃዕ ኣቢሉ ይሰዳ። እንድሕር ቃዕ ከየበልኪ ሰዲድክያ ግን ቆሊብኪ ክትመልስያ ትኽእሊ ኢኺ። ኣዝዩ ተዋጋኣይ እዩ ነይሩ። ኣዝዩ ጅግና እዩ ነይሩ። ነታ ቡምባ ምስ መጸት ኣጋጣሚ እታ ወታደር ቃዕ ኣቢላ እያ ሰዲዳታ። ክመልሳ ክብል ምስ ቆለባ ኣብ ኢዱ እያ ተፈንጢሓ። ቃዕ ኣቢላ ስለ ዝሰደደታ። ብኣኣ እዩ ተበቲኑ፣ ብኣ ተሪፉ። ኣይተሰውአን ነይሩ። ዳግሙኒ ገለ ኢልዎም። ከምኡታት ተሪፉ። እቲ ኩነታት ሕማቕ ነይሩ። ብኸምዚ ኣጋጣሚ እዩ ተሪፉ። ሽዑ ልክዕ ከምዚ ምሻሎ ተጋደልቲ ኢና፣ ዕላማ ኣለና፣ ግን ሰብ ኢና፣ ሓፂን ኣይኮናን። ሰብ ስለ ዝኾንና ኣዝየ ዘፍቀርክዎ ሰብ ተፈልዩ ሽዑ ብጣዕሚ እየ ሓሚመ እየ ነይረ። ዳርጋ ከምዚ ናብ ፊደል ገገፀ እየ ተዓፂፈ ነይረ። ዕላማ ስለ ዘለኒ ግን ዕላማይ ቀፂለ። ምኽንያቱ ቀዳማይ ዕላማይሲ ሃገራዊ ጉዳይ ስለ ዝኾነ። ግን ኣዝየ ዘፍቅሮ ኣብ ህይወተይ ዘይርስዖ ዝኾነ ሰብ ንዓይ ዝፈልጥ ወዲ ኣህዴ ዕጥሩን ዘይፈልጥ የለን። ዕጥሩን ኢሎም እውን ይፅውዑኒ እዮም ገሊኦም። ዕጥሩን ይብሉኒ ነይሮም፣ ሕጂ እዮም ገዲፎም እምበር። ስለዚ ኣፍቂረ እየ፣ ግን ተመንጢለ ኸዓ መግዛእቲ ኣብ ዘሎ ሕሱም። እግዚኣብሔር ኣብ የማናይ ኢዱ ይቀበሎ። ኣሜን። ኣዝየ ዘመስግነኪ ርግኣተይ። ናይ ልቢ ከምዚ ጌርኪ ከይሓባእኺ ናይ ልብኺ ምግላጽክስ ኣዝየ ዘመስግነኪ። መብዛሕትኡ ሰብ ተጋዳላይ ዘፍቅር ኮይኑ ኣይስምዖን። ከመይ ትርድእያ እዚኣ? ከምኡ ኢና ንመስሎ ሰብ። ምሻሎ ነፍቅር ጥራይ ዘይኮነስ ከምዚ እውን ለውሃት ዘለና ከማን ኮይና ኣይስምዖን እዩ። ስለ ንሃገር ኢልና ህይወትና ዘይንበቅቕ ቅድሚት ናብ ጥይት፣ ናብ ዓረር፣ ናብ ቡምባ፣ ናብ መድፍዕ ስለ ትኣትዊ፣ ተጋዳላይስ ሓፂን፣ ኮታስ ናይ ሰብ ስምዒት ዘይብሉ፣ ዘይርህርህ፣ ዘይስምዖ፣ ዘይሓዝን፣ ዘይስንብድ ተጋዳላይ ደኣ ኩሉ እዩ ክገርመኪ። ልቢ ተጋዳላይ ትብል ድርሰት ርኢኽያ ትኾኒ። ልቢ ተጋዳላይ ኩሉ እያ፣ ተፍቅር እያ፣ ለዋህ እያ፣ ጅግና እያ፣ ሃገራዊት እያ። ተረዲእኽኒ? ስለዚ ተጋዳላይ ከኣ ግድን ስጋ ለበስ እዩ፣ ሰብ እንድዩ። የፍቅር እምበር፣ የፍቅር፣ ኣዝዩ የፍቅር። ኣብቲ ሕማቕ ኩነታት ከማን ነፍቅር፣ ንፋቐር። ተረዲእኽኒ? ስለዚ ተጋዳላይ እምበር ፈቃር፣ ተጋዳላይ እምበር ለዋህ፣ ተጋዳላይ እምበር ኩሉ፣ ልቢ ተጋዳላይ ኩሉ እያ። ተጋዳሊት ስለ ዝኾነት ከይትብልኒ እምበር ኤሩ ጓለይ። ኣይብለክን እየ ርግኣት። ተጋዳላይ የፍቅር እዩ። በዚ ኣጋጣሚ ሲ እቶም ተጋደልቲ ዘይነፍቅር ኮይንና ንስምዓኩም፣ ኣዚና ነፍቅር ኢና። ኣዚና። ምኽንያቱ ስጋ ለበስ ኢና፣ ሓፂን ኣይኮናን። የቐንየለይ ርግኣተይ። ሕጂ እውን ደጊመ ከየመስገንኩኻ ክሓልፍ ኣይደልን እየ። ርግኣተይ፣ ሕጂ እውን ሕቶን ርእይቶን ናይ መሳርሕቲ ኣለና። ደራስን ዳይሬክተርን ፍስሃየ ወርቅነህ፣ ብልቢ ኣዝየ የመስግነካ። ንርግኣት ተኽለ ሕቶን ርእይቶን ኣለኒ። ምስኣ ብዙሕ ስለ ዝሰራሕካ ብዛዕባኣ ገለ ክትብለኒ ምስ በልኩኻ ኣይተማታእኻን። ኣጆኺ ጸገም የለን ኣብ ዝበልክኒ ቦታን ሰዓትን ኢልካኒ እሞ ኣዝየ እየ ዘመስግነካ። የቐንየለይ። ናይ ሎሚ 35 ዓመት ይኸውን ርግኣት። ትዝክርያ ዶ እታ ድራማ? ምናልባት ሕጂ እኳ እታ ሽዑ ዝፈልጣ ዝነበርኩ ርግኣት የላን። ዕድመ ወሲኻ እያ፣ ቆርበታ ተቐያይሩ እዩ፣ ብዙሕ ለውጥታት ርኢ ኣለኹ። ኣነ ቁሩብ ሕሽ እንድሕር ኢለ ካባኺ ኮይነ ግን ምልስ ኢለ እስኪ እታ ሽዑ ዝሰራሕናያ ድራማ ትዝክርያ ዶ? ኣብ ሜዳ ምናልባት ሓውኻ ሓፍትኻ እንድሕር ተሰዊኡካ ሰብ ከይብለኒ ኢልካ ዒብ ትገብር ኢኻ። ተፍቅሮ ሰብ እንድሕር ተሰዊኡ ግን ትጉሂ፣ ትሓርቕ። ምስ ናይ ዕጥሩን መስዋእቲ ከተኣሳስረልኪ። ዕጥሩን እቲ ቀዳማይ ሰብኣይኪ እዩ። ትዝክርዮ? ሽዑ ምስ ተሰውአ ዝነበረኪ ስምዒት ምስታ ድራማ ኣተኣሳሲርኪ ክትርእያ ከለኺ ከኣ። ባይዘወይ ርግኣት ማለት ግን ንኹሉ ጎሲና፣ ርግኣት ስነ ጥበብ እያ። እቲ ጥበብ ዶ ገለ ዶ ገለ ዝበሃል ኣይገልጾን እየ ኣነ። ስነ ጥበብ እየ ዝብሎ። እቲ ሰብሲ ስነ ጥበብ እዩ። ስነ ጥበባዊ ገለ ትብል ቃል ብወገን ገዲፍካ ማለት እዩ። ኣደ እያ። ካብቲ ዓውዲ ናይ ስነ ጥበብ ወፂኣ ከዓ ጅግና እያ። ለዋህ ከዓ ከም ሰብ ኣብቲ ማሕበራዊ ህይወታ። ርግኣት ኣብ መገዲ ናይ ስነ ጥበብ መፅያቶ ዘላ መገዲ እንታይ ይመስል እንተኢልክኒ፣ ብሕብርታት እውን ክገልፆም ብፍትን ሓደ ሓደ እዋን። ጥበብ ሕብሪ ኣለዎ። ከምዚ ፎካስ ኣውቶ ፎካስ ንብሎ ነገር፣ እቲ ክትመፆ ዝፀንሐት ካብቲ ዝፀንሐቶ ሓይሊ ዝደኸመት፣ ሒዛቶ ዝፀንሐት ጥርዚ፣ ሒዛቶ ዝፀንሐት ክብርታት ኣውሪዳ ትሰርሕ ዘላ ርግኣት እያ ንዓይ። እቲ መጀመርታ ናይ ሎሚ ክንድዚ ኩሎ ዝጸናሕኩ ዓመታት ርሒቕካ ንድሕሪት ተመሊስካ ክሪኣ ከለኹ ሽዑ ዝነበረ ብቕዓታ፣ ኣካላዊ ሓይላ፣ ዝኾነ ዓይነት ፋሲሊቲ ዘይትረኽበሉ ፊልም ክትርኢ ትኽእል፣ ገለ ክትርኢ ትኽእል። ግን ምስቲ ሽዑ ዝነበረ ምስ ሓመድ፣ ምስ እምኒ፣ ምስ ጎቦ፣ ምስቶም ሽዑ ዝነበሩ ንጎቦ ዝመስሉ ሰባት እናተመሳሰለት ብሉጽ ስራሕ ትሰርሕ ዝነበረት ርግኣት ግን ካብኦም ኣይወጸት። ሕጂ ሎሚ ዳይሬክት ትገብር ርግኣት እርኢ ኣለኹ። ኣደ ኮይና ትዋሳእ ርግኣት እርኢ ኣለኹ። ዕድመ ደፊኣ ምርኩስ ምሓዝ ዝተረፈታ ርግኣት እርኢ ኣለኹ። ሽዑ ዝነበረ ሓይላ፣ ሽዑ ዝነበረ መንፈሳ ግን ዝደኸመኒ መስል ንዓይ ከም ፊሽ። ኣብዚ ተመልኪትኪ ትብዮ ሕቶ፣ ትብዮ መልሲ እንተልዩ ክጽበ። ሳልሳይ፣ ክትጽሕፊ ደልየኪ እየ። ኣብ ብዙሕ ናይ ተኸታታልቲ ፊልምታት፣ እዞም ሶፕ ኦፔራ ፊልምታት፣ ትጥቀምሉ ናይ ዲያሎግ ዳይሬክቲንግ፣ ናይ ዲያሎግ ኮንትሮል፣ ናይ ዲያሎግ ሲስተማቲካል ከለር ኣብ ተዋሳእቲ ከመይ ገይሮም ይቕመጡ፣ እዚኦም ከይተረፈ ክትጽንዒ ከለኺ። ቃላት እናዓረኺ እዩ እያ እናተኸታተልኪ፣ ፊደል ከይሕለፍኪ፣ ፊደል ከየትረፍኪ፣ መስመር ከም ዘለዎ ኣብ ተዓዘብቲ፣ ኣብ ካሜራ ክቕመጥ ትደልዮ ሰብ ኢኺ። ይህልዎ ዶ ኸውን ብልጫታት ከኣ እብል፣ ምኽንያቱ ብቕዓት ዘለዎም ተዋሳእቲ፣ ኣብ ተመክሮ ናይ ህይወት ብዕድመ ደፊኦም ዝመጹ ሰባት፣ ምስቲ ዛንታ ተሰሪሑ ዘሎ ንፊልም ክቕረብ ዝተዳለወ ከኣ ቅርበት ዘለዎም ሰባት ዝያዳ ቃላት ኣጸባቢቖም፣ ዝያዳ ገለታት ገይሮም ክሰርሕዎ ንምንታይ ኣይፍቀድን? ክውሰኽ ድዩ ክጎድል ብኣፍልጦ ናይ ደራሲ ዝብል ሓንቲ ፕሪንስፕል ኣላ፣ ክፈትዋ እየ ከኣ ኣነ ከም ፊሽ። ከምኡ ዲና ግን ክንከውን ዘለና? ሕራይ ነቲ መስመር ምሕላው ጽቡቕ እዩ፣ ነቲ ሓሳብ ዝቕይሮ ክኸውን ይኽእል ወይ እውን ካልእ ስምዒታት ክፈጥር ዝኽእል ይኸውን። ግን ሕጽር ኣቢልካ፣ ካብቲ ነዊሕ ኢልዎ ዝነበረ ወይ ከዓ በቲ ንሱ ክህቦ ዝኽእል ስምዒት ገይሩ ክሰርሕ ከሎ ሓደ ተዋሳኣይ እንተተፍቅድሉ እንታይ ይስምዓኪ? ርግኣተይ፣ ሓጺራትኒ፣ ካልእ ፕሮግራማት ናይ መደባት ሒዘ ከለኹ ይኣትየኪ እሞ፣ እስኪ ብስፍሕ ዝበለ ኣብ ካልእ ኣጋጣሚ ክንራኸብ ተስፋ እገብር። ብጣዕሚ ጽቡቕ። ፍሸይ፣ ኣባኻ ጥራይ ዘይኮነ፣ ኣብ ዝበልክኒ ቦታን ግዜን ሰዓትን ዝበሉ ኩሎም ስነ ጥበበኛታት በዚ ናትካ ኣጋጣሚ ግዜኦም ሰዊኦም፣ ስርሖም ቀጺዖም፣ ከይተማትኡ ብዘይ ዝኾነ ነግፈረግ ብዛዕባይ ክዛረቡን ንዓይ ክሓቱን ፍቓደኛታት ብምዃኖም ምሳኻ ሓዊሰ ኣዝየ የመስግን። ሳያ ወርቅነህ ፊሽ ሓወይ መጋድልተይ ናይ ደም ብጻየ ኣዝየ እየ ዘመስግነካ። ፍሉይነት ከኣ ኣለካ ኣብ ህይወተይ፣ ምኽንያቱ ብዙሕ ሓርጎጽጎጽ ውረድ ደይብ ዘሕለፍካ ምሳይ ስለ ዝኾንካ፣ ብፍሉይ እውን ናይ ደም ብጻየ ኢለ እየ ዝገልጸካ። ኣያይ እውን ኢኻ፣ ጎነይ እውን ኢኻ። ስለዚ ሕቶኻ ንኽምልስ ብኣፍልጦ ትብልያ ቃል ኣዝየ እየ ዝፈትዋ ትብለኒ። ብኣፍልጦ ማለተይ ንደራሲ ኣፍልጡ ጥራይ ማለተይ ኣይኮንኩን። ትግርኛሲ ክትፈልጦ ክትክእል ኣለካ። ንኣብነት ሕጂ እንድሕር ግን ከእትወላ እንድሕር ኮይነ ግን ኣፍራሲ እዩ። ንቕድሚኡ ዝጸንሐ ቃል ተፍርሶ ስለ ዝኾንካ ኣብ ዘይትኣትዎ ቦታ እንተእቲኻዮ ብዘይ ኣፍልጦ ኣይተእትዎ፣ ብዘይ ኣፍልጦ ኣይተእትውዮ እየ ዝብል። ትግርኛ ክትቅይር ወይ ክትቆርጽ ወይ ክትምልእ እንድሕር ኮንካ ኣብ ናይ ደራሲ ቦታ ኣቲኻ እሞ ኸዓ ንትግርኛ ዝኣክል ቋንቋ ፈሊጥካ ስራሕ እየ ዝብል። ስለዚ እታ ብኣፍልጦ ትብልሲ ብኣፍልጦ ናይ ደራሲ ጥራይ ዘይኮነስ ብኣፍልጦ ናይቲ ዝቖርጽን ዝውስኽን ዘጉድልን ዘሎ ተዋሳኢ እውን እየ። ስለዚ ኩሉ ግዜ ትግርኛ ሓደ ቋንቋና እዩ፣ ንዛረቦ እንዲና። ገለገለ ጸገማት እውን ክህሉ ስለ ዝኽእል ክንውስኽ ከለና ቃላት ሓንቲ ቃል እውን ንትግርኛ ተፍርሳ እያ፣ ሓንቲ ቃል እውን ትትካ እያ። ስለዚ ነቲ ሙሉእ ሓሳባት ክትውስኸሉ ወይ ከተጉድሎ ወይ ክትቆርጾ እንተኾንካ ብኣፍልጦ ግበሮ ዝብል ነዚኣ ጥራይ ፍለጣ ማለት እየ። በሪሃትልካ ክትከውን ተስፋ ገብር። ስነ ጥበበኛ ዝበሃል ሲ መጸውዒ መዓርግ እዩ። እዚ መዓርግ ሲ ብትኽክል ኣበየናይ ዓውዲ ስነ ጥበብ ንዝነጥፍ ሞያዊ እዩ ዝግብኦ ትብሊ? ኣብ ኩሉ ዓውድታት፣ ቀራጻይ፣ ደራሳይ፣ ተዋሳኣይ፣ ዳይረክተር፣ ሰኣላይ፣ ቀባኣይ፣ ኩሉ ነገር ኣብ ኩሉ እቲ ንጥበብ ዝምልከት ዓውዲ ዝዋፈር ስነ ጥበበኛ፣ ስነ ጥበበኛ ትበሃል መዓርግ ንኹሉ እያ ትምልከት። እዚ ስነ ጥበበኛ ክበሃል የብሉን ትብልዮስ የብልክን ማለት እዩ? የብለይን። ኣብቲ ናይ ጥበብ ሞያ ዝዋፈር እቲ ሓቀኛ ሰብ ኣብ ሓቀኛ ቦትኡ እንድሕር ሃልዩ ንዕኡ ትምልከቶ እያ እታ መዓርግ። ጽቡቕ ርጋተይ። እሞ ናብ ስራሕ። ባዕልኺ ዝደረስክዮ ወይ ዝኣለኽዮ ስራሕ ይህሉ ዶ ኸውን? ክንደይ ይኸውን? እወ፣ ዝኣለኽዎ ኣሎ። ዝደረስክዎ እኳ ኮሜዲ ገለ እየ ደሪሰ ነይረ። ከምቲ ዝበልኩኻ ኸዓ ኣብቲ ገድሊ፣ ንገድሊ ዝምልከት እዩ። ኦልሬዲ እቲ ተዋጋኢ ሰራዊት ስለ ዝነበረ ኸዓ ብዙሕ ኣይተሰነደን እውን። ኣብ ተዋጋኢ ሰራዊት እዩ ነይሩ። ነቲ ሰራዊት ንምዝንጋዕ፣ ንምንቕቓሕ፣ ገለ መለ ስለ ዝካየድ ዝነበረ። ዳይረክቲንግ ዝገበርክዎ ግን ኣሎ። ናይ መድረኽ ድራማ ኣሎ፣ ናይ በዓል ናጽነት፣ ናይ ፊልምታት ከኣ ኣሎ፣ ዘይወጸ ኣሎ፣ ዝወጸ ከኣ ኣሎ። እሞ ከም ስነ ጥበበኛን ወላዲትን ነዚ ናይ ሕጂ ወለዶ ማለት እዩ፣ ብሕጂ ስነ ጥበብ ክጅምሩ ንዝደልዩ መንእሰያት እንታይ ክትብልዮም ትደሊ? ጽቡቕ። ስነ ጥበብ ክቡር ሞያ እዩ። ጥበብ ንዝኾነ ነገር ሲ፣ ንኣብነት ሕጂ እንድሕር ሓንቲ ጣውላ ተሰይራስ ጽግን ተቢልዋስ፣ እዋይ ጥበብ፣ ኣየ ጥበብ እዩ ዝብል ሰብ። ጥበብ ሲ መግለጺኡስ ብርቱዕ እዩ፣ ሓያል እዩ፣ ከቢድ እዩ ኸዓ፣ ክቡር እዩ ኸዓ። ስነ ጥበበኛ ማለት ሲ ስነ ምግባር ዝሕሉ ማለት እዩ። ንኹሉ ኸዓ ብጥበብ ዝኸዶ ማለት እዩ። ስለዚ ሓደ ናይ ብሓቂ ነቲ ጥበብ ደልዮሞ ይእተው። ጥበብ መጀመርያ ነቲ ጥበብ እሞ ድለይዎ። እቲ ጥበብ ምስ ሰርሕዎ ኸዓ እቲ ረብሓ ድዩ፣ እቲ ገንዘብ ድዩ፣ እቲ ሽም ድዩ ድሒሩ ክመጽእ እዩ። መጀመርያ ግን ጥበብ፣ ነታ ጥበብ ሲ ናይ ብሓቂ ድሕር ንኣብነት ሓደ ተዋሳኣይ እንተኾይኑ ሲ ድሕር ገጸ ባህሪ ተዋሂብዎስ ክመስላ ክፍትን ኣለዎ እምበር ነታ ተዋስኦ ስርሕ ስርሕ ኣቢሉ ጥቅዕ ጥቅዕ ኣቢልዋ ሰልዲ ክወስድ ክሓስብ የብሉን። ሽም ክረክብ እውን፣ ውይ፣ እዚስ ክነፍዕ፣ እዚ ተዋሳኣይ እዚ፣ ውይ፣ እዚኣስ ክትነፍዕ ክበሃል እንተኾይኑ፣ እንድሕር ሰሪሕዎ ናይ ብሓቂ ብጥበብ እንድሕር ሰሪሕዎ፣ እንድሕር ነቲ ጥበብ ብፍቕርን ብሞያን እንድሕር ኣትይዎ፣ እቲ ሽም ክመጽእ እዩ፣ ሰልዲ ክመጽእ እዩ። ስለዚ ብፍቕርን ብድሌትን ብሞያን ጥራይ እተዎ እየ ድብሎም። መጀመርያ ብጥበብካ ስነ ጥበበኛ ክትበሃል ትኾንካ፣ ጥበብ ሒዝካ ክትብገስ ኣለካ። ዕጥቂ ናይ ስነ ጥበበኛ ጥበብ እዩ። ስለዚ ጥበብ እንተ ደኣ ሃልያ ኩላ ኣላ። ጥበብ ሒዝኩም ተበገሱ ጥራይ እየ ድብሎም። ኣብኣ ከለኹ ተመላእኩልካ። ጽቡቕ። ዲስፕሊን፣ ብዛዕባ ዲስፕሊን። ዲስፕሊን ክብለኪ ጸኒሐ፣ ስነ ምግባር ምሽ ኢለኪ። እወ። ስነ ምግባር ንኹሉ እዩ ዘጣምር። እወ። ዲስፕሊን፣ ዲስፕሊን ናይ ከምዚ ምስ ኤረና ተባኢሰ፣ ምስ ኤረና ተጻሪፈ ጥራይ ኣይኮንኩን ካብ ዲስፕሊን ወጻእ ዝበሃል። ኣከዳድናይ እውን ዘይግባኣኒ ኣከዳድና እንድሕር ተኸዲነ ዲስፕሊን እዩ። ዝጥቀመሉ ሜክኣፕ ዘይግባኣኒ እንተኾይኑ ዲስፕሊን እዩ። ኣብኡ እዩ ዝማላእ። ስለዚ እንድሕር ንዓይ ኣደ ኹኒ ኢሎምኒ፣ ኣምጽእ ኣቢለ ኣደ ኤርትራዊት ኣደ፣ ኤርትራዊት እንዴ? ኤርትራዊት፣ ንኤርትራዊት ኣደ ወኪልኪ ቅረቢ እንተ ኢሎምኒ፣ ንሓንቲ ኣሜሪካዊት ወይ ኤውሮጳዊት ኣደ ክውክል እንድሕር ደልየ፣ እዚ ካብ ዲስፕሊን ወጻኢ እዩ። ናይ ቀደም ስራሕ ስርሒ እንተ ኢሎምኒ፣ ናይ ዘበነ መግዛእቲ ኣምጺኤ፣ እዚ ሕጂ መጺኡ ዘሎ ኣብዚ ዝኣቱ በትሪ እትየ እንድሕር ክቑነን ደልየ፣ ወይ ሕጂ መጺኡ ዘሎ ነገር እንድሕር ክጥቀም ደልየ፣ ዲስፕሊን እጥሕስ ኣለኹ። ኩሉ ዲስፕሊን እዩ። እቲ ንገጸ ባህርኻ ምምሳል ዲስፕሊን እዩ። እቲ ሰዓታትካ ምኽባር ዲስፕሊን እዩ። መሳርሕትኻ ምኽባር ዲስፕሊን እዩ። ምትሕግጋዝ፣ ምፍቓር ዲስፕሊን እዩ። ኩሉ ዲስፕሊን እዩ። ልዕሊ ኩሉ ከዓ ሞያኻ ምኽባር ከዓ ዲስፕሊን እዩ። ኩሉ ኣብ ዲስፕሊን እዩ ዝጣመር እሞ ንገጸ ባህርና ንምሰል፣ ነቲ ዝተዋህበና፣ ንባህሊ ሕብረተሰብና ከዓ ንምሰል። ስለዚ ንሕብረተሰብ ኤርትራ ወኪለ እንድሕር ኣነ እሰርሕ ሃልየ ኮይነ፣ ሕብረተሰብ ኤርትራ ከንጸባርቖ ክኽእል ኣለኒ። ስለዚ እዚ ኣብ ዲስፕሊን እዩ ዝጣመር። ኩሉ ዲስፕሊን ክህልዎ ኣለዎ። ጽቡቕ ርግኣት እዩ። ንዓይ እውን ጽቡቕ ጌራ በሪሃትለይ፣ ብኸምኡ እየ ኣብ ዲስፕሊን ከ ዝበልኩ። ኣብ ዲስፕሊን ናይ ጠባይካ፣ ናይ ስነ ስርዓትካ ዘይኮነስ፣ ብኸምኡ እየ ሓቲተኪ ኣብቲ ዲስፕሊን ናይ ስራሕካ ዝበልኩኺ። ብርህቲ እያ። በሪሃትልኪ? እወ። ጽቡቕ በሪሃትልኪ። ርግኣት፣ ኣነ ጽቡቕ ጌረ እየ ዝፈልጠኪ። ብቐረባ ንዘይፈልጡኺ ግን መታን ብርህቲ ክትኮነሎም፣ ርግኣተይ ሓያል እያ ክትበሃል። ሓያል ዘብለኪ ግን እንታይ እዩ? ስለምንታይ ኢኺ ሓያል ኮንኪ? ጽብቕቲ ሕቶ እያ። ወዲእኺ ዲኺ ሕቶኺ? እወ። ጽቡቕ ኣጋጣሚ እዩ። ንኹሉ ተዓዛባይ እውን ብርህ ክኾነሉ ደልየ። ሽመይ ሓያል እዩ። ዋላ ዝፈልጡኒ ሰባት ፈልጡኒ እንድዮም፣ ከምዚ ከማኺ ኣብ ምንታይ ሓይለ ይገልጹኒ እዮም። ዘይፈልጡኒ ሰባት ሲ ሓያል እያ፣ ሓያል እያ፣ ስጋብ ከመይ ጌርካ ምስኣ ትሰርሕ ይብሉ። ትፈልጣ ዲኻ ምስ በልዎም፣ ኣይፈልጣን እየ፣ ግን ሓያል እያ ብልዋ። ሓይለይ ዶ ክገልጾ? ሓደ ሞያዊ ክብገስ ከሎ ትጠብቆ ጥብቆ ኣላ እንድያ፣ ጥብቆ። ደራፋይ ተኾይኑ ጥብቆ የጥብቕሉ፣ ወይ ዜግነት ይቕይሩሉ፣ ወይ ገለ ባህሪ ይህብዎ። ተዋሳኣይ ወይ ዝኾነ ኣብቲ ሞያ ነገር ዝሳተፍ ሰብ ከዓ ጥብቆ ኣላ። እዚኣ ሕጂ ናይ ርግኣት ተኽለ ጥብቆ እያ፣ ሓያል። ርግኣት ተኽለ ክትጥቀስ ከላስ ሓያል ትበሃል። ኣነ ግን ሓይለይ ኣብ ማሕበራዊ ህይወተይ፣ ኣብ መዓልታዊ መነባብሮይ፣ ልዕሊ ዝኾነ ንስኺ ትፈልጥኒ፣ ፈለጥተይ ይፈልጡኒ፣ ሓያል ኣይኮንኩን። ክቱር ለውሃት ከማን ኣለኒ። ክቱር ለውሃት። ግን ኣብ ስርሐይ ሓያል እየ። ኣብ ስነ ጥበብ ኣዝየ እየ ሓያል። ከምዚ እንኪ ዳይሬክቲንግ እንተተባሂለ ዘይኣምነሉ ስራሕ ኣይሰርሕን እየ። ንኣብነት ሕጅስ ነምጻዮ እቲ ሓያል ዘብለንስ ተጋዳሊት ኮይንክ እንድሕር ትዋስእ ኣለኺ ኤሪ ጓለይ፣ ኩሕሊ እንድሕር ተኳሒልክሲ፣ ቻፕስቲክ እንድሕር ጌርክሲ፣ ከመይ ገይረ እየ ኩሕሊ ተኳሒልክ ቻፕስቲክ ጌርክ ክትስኣሊ ከፍቅደልኪ? ከመይ ገይረ? በየናይ ተኣምራት? ግደፍያ እንዶ ብልና፣ ኣይገድፋን እየ። ኣነ ኣይኮነን ዶ ኣነ ዝፈልጦ ታሪኽ፣ ዝዓበኹሉ ናይ ንእስነተይ ዝኸፈልኩሉ ታሪኽ ሲ፣ ዝኾነ ዋላ ኣብ ቴሌቪዥን ኤርትራ ትርእያ ተጋዳሊት፣ ኩሕልቲ ተጋዳሊት ትርኢ ድያ? ኩሕልስ ፈሓም ናይ ምግብና ወቒጥና ዲና ንሕና ተጋደልቲ ተኳሒልና እየ ድብለን። ቻፕስቲክ ዘይቲ ናይ ምግብና ዲና ኣምጺና ለኺናዮ? በዚኣ እሞ ኺድያ። ሕጂ እዚኣ ግደፍ እንተ ኢለያስ ሓይሊ ትበሃል ረእያ። እዚኣ ሓደ ኣብ ስርሐይ ሓያል እየ። ብጣዕሚ እየ ዝጥንቀቕ። ዘይኣምነሉ ኣከዳድና ዝኽደን ሰብ ኣይቅበሎን እየ። ዘይኣምነሉ ኣቃውማ ኣይቅበሎን እየ። ዘይኣምነሉ ገጸ ባህሪ ኣይቅበሎን እየ። ኣብ ሓንቲ ፊልምስ ንኣብነት ክጠቕሰልክሲ፣ ሓንቲ ዓባይ ኣርቲስት እያ፣ ሽማ ብዘየገድስ፣ ኣዝያ ኣብ ኣጻብዕታ ትግደስ። ኣጻብዕታስ ብጣዕሚ እያ ትግደሰሉ። ሕጂ ብዘበነ መግዛእቲ ሰብኣያ ሞይትዋስ ንኽልተ ደቃስ መጠቃ እንዳሰንከተት እያ ተዕብዮም። መጠቃ። ዘበነ መግዛእቲ ኢኻ። ሽዑ እዋንሲ ሎሽን ኣይፍለጥ፣ ሜክኣፕ ኣይፍለጥ፣ ዋላ ሓንቲ ይፍለጥ ሕሰብ እዩ። ብዙሕ ኣይኮነን። እሞ ኣደ ሰብኣያ ገዲፍዋ ሞይቱስ ኣብ ዘበነ መግዛእትስ ክልተ ደቃ መጠቃ ሰንኪታ። መጠቃ ርእዮ፣ ትኪ፣ ፈሓም፣ ገለ። ምልምል ኢሉ ኣጻብዕታ ጽቡቕ መዓት እዩ ናይ ብሓቂ። ጽፍሪ ደለዎ ክትሰኣል መጺኣትኒ። ኣካያዲት ስራሕ ኣነ እየ ነይረ፣ ኣነ እየ ድቆጻጸሮ ነይረ። እንታይ ደኣ እዚ ኢለያ። ስደድዮ ኢለ፣ ኣይሰዶን እየ ኢላኒ። ክሰድዮ ኢኺ ኢለያ። እዚ ክሰድዮ ኢኺ። ሓደ ዓባይ ኣርቲስት እንዲኺ ክብለኪ ይግባኣንን እዩ። ግን እዚ ስርሐይ ስለ ዝኾነ ክንቀፈሉ ስለ ዘይደሊ፣ እስኺ ክትገብርዮ ደሊኺ፣ ኣነ ግን ኣይገብሮን እየ። ደው በል ካሜራማን፣ ስደድዮ። እሞ ብዘይ ናተይ መስደድ ጽፍሪ ይሰድድን እየ። ደሓን ኣምጻልኪ። መስደድ ጽፍሪ ከይትገዝእለይ ኢላ፣ ኣምጽለይ ኢላ። ናብኡ ኣለዉ ኩሎም እቶም ተዋሳእቲ፣ ኩሉ ዋላ ዳይሬክተር ኮፍ ኢሉ ኣሎ። ዳይሬክተር ግደፍ ኢሉ፣ ግደፍ በላ ኢለ ኣይገደፈን። ኣነ ግን ስርሐይ ስለ ዝኾነ ከይደ ላማ ኢኺ ተምፅለይ ኢላኒ። ኦኬ ኢለ ላማ ኣምፅኤላ ሰዲዳቶ። ሰዲዳቶ። እንዳ ሓረቐት እንዳበለት። ዘይርስዓኒ ሓደ ክሕግዘኒ ዝግብኦ ኣብ ኣርቲስት እንታይ ኢሉ ሽዑ? ረእያ እቲ ሓያል። ሓይሊ ድዩ እዚ ዋላ ስራሕ እዩ? እንታይ ኢሉ? ብጎቦ ኮይኑ ብሒል ጎቦ እንታይ ይብል ነይሩ? ኣታ እዛ ርግኣት ተኽለስ ክንደይ ትሕይል እያ ወደይ፣ ደይ ትገድፋ ኢሉ። ደይ ትገድፋ ክብል ኣይግብኦን እዩ። ስደድዮ ፅፍርኺ ክብል እዩ ዝግብኦ። እዚታት እዩ እቲ ሓያል ዘብለኒ እምበር ኣነ ወሊድኒ ኣብ መዓልታዊ ህይወተይ ሓያል ኣይኮንኩን፣ ሓይሊ የብለይን። ንስርሐይ ግን ሕጂ እውን ድሕሪ ሕጂ እውን ቅድሚ ሕጂ እውን ሓያል እየ። ስነ ጥበብ ክርመስ ስቕ ኢለ ኣይርእን እየ። ፍጹም ዲኣምነሉ ስራሕ ኣይሰርሕን እየ። ሴቲ እንተኾይኑ ዲኣምነሉ እንተኾይኑ ይፍንጥሖ እየ፣ የዕርየ እየ። ኣከዳድና እንተኾይኑ ዚኣምነሉ እንተኾይነ ይቕይሮ እየ። ኩሉ ነገር ኣቃውማ እንተኾይኑ ዲኣምነሉ ቅይሮ እየ። ኣብ ዳይረክቲንግ ከዓኒ ትግርኛ ንኣብነት፣ ትግርኛ ሲ ንሕና ተዛረብቲ ቋንቋ ትግርኛ ኢና። ገለ ገለ ኣሎ እዚኦም ደቅና ናይ ሎሚ ተምጽዎ። ሕጂ ንኣብነት እዚኣ ኤረና ዘይኮነትን ክብሉስ እዚኣ ኤሬና ዘይኮነትን ይብሉ። ዘይኮነትን ብምንም ተኣምር ኣብ ዝኾነ ናይ ትግርኛ ተዛረብቲ ቋንቋ የለን። ኤረና ዘይኮነትን እዩ ዝበሃል። ሕጂ ዘይኮነትን ምሽ ይብሉ፣ ዘይኮነትን ግበራ ምሽ፣ ኩሉ ሓደ፣ ኩሉ ሓደ ብሉኒ። ኖ፣ ኩሉ ሓደ ኣይኮነን። ዘይኮነትን እዩ ዝበሃል። ናተይ ተኾይና እቲ ሓላፍነት፣ እታ ዘ ደምሲስካ ዘ ግበራ፣ ደ ግበራ እዩ ዝብል። እዚታት እዩ እቲ ሓያል ዘብለኒ። ኣብ ሞያ እንድሕር ሓይሊ ኮይኑ እዚ፣ ምናልባት እወ ድሕሪ ሕጂ እውን ብሓያለይ ክቕጽል እየ ዝደሊ። እዚ እምበር ኣነ ወሪድኒ ሓያል ኣይኮንኩን፣ ፈለጥተይ ከዓ ፈልጡኒ እዮም፣ እቶም ዝገልጹኒ ከዓ፣ እወ። ሓቀኛ። ካልኣይ ነገር ከዓኒ እንታይ ኣይፈቱን እየ፣ ኣብቲ ስራሕ ሓደ ሰብ ክዕመጽ እንተርእየ፣ ግደፍ ኣይትዓምጽ እየ ዝብል፣ ዋላ ንዓይ ዘይምልከተኒ። ነቲ ሓቂ እየ ሒዘያ። ሓደ፣ ብቑል ክብል ብመሰረቱ ከምዚ፣ ከምኡ እየ ብባህረይ፣ ከም ሓሶት ክዛረብ ሰብ እንድሕር ርእየ ፈጺመ ይሓልፎን እየ። ክዕመጽ ሰብ ተርእየ ከዓ ስቕ ኣይብልን እየ። ዋላ ንዓይ ዘይምልከተኒ ኣይትዓምጽ እየ ድብሎ። እዚ እዩ እምበር ኣነ ወሪድኒ ኣይለኹን። ግን በዚ ኣጋጣሚስ ገለ ዘይፈልጡኒ ሰባት ኣለዉ እሞ ኣብ ስራሕ እዩ ሓይለይ፣ ፕሊስ ርግኣት ተኽለ ሓያል ኣይትበሉኒ። ኣዝየ እየ ዘፍቅረኩም እቶም ንኣሽቱ ኣርቲስት፣ ኣዝየ እየ ዘኽብረኩም። እቶም ዘይትፈልጡኒ ምናልባት ነታ ስራሕ እንድሕር ብሓይሊ ክስራሕ ትደልይዋ ኮንኩም ምሳይ ስርሑ። እታ ስራሕ ብመጃመላ ስቕ ኢልካ ሕውስውስ ኣቢልካ ተረማሚሳ ትሕለፍ እሞ ተዓዛባይ እንቀፋ ተኾይኑ ግን ምሳይ ክሰርሕ ስለ ዘይክእል ብኸምዚ ዓይነት እዚኣ እያ ናተይ ሓይለይ ከኣ እሳ እያ፣ ካልእ ሓይሊ የብለይን እግዚኣብሔር ይመስገን። ኣነ ክድምድማ ርግኣት ተኽለስ ሓያል ዘይኮነትሲ ሓቀኛ እያ። የቐንየለይ ኤሩ ጓለይ። በሪሃትሎም ክትኮን ተስፋ እገብር። ኣነ እውን ተስፋ እገብር። ርግኣተይ፣ ሕጂ ኸኣ ሕቶን ርእይቶን ናይ መሳርሕትኺ፣ መሳርሕተይ፣ ወድኺ፣ ሓወይ ዝኾነ ስነ ጥበበኛ ኣስመላሽ ኣስፋሃለይ። ኣዝየ እየ ዘመስግነካ። ምሳኻ ብዙሕ ግዜ ሰሪሐ እያ ርግኣት ተኽለ እሞ ብዛዕባኣስ ሕቶን ርእይቶን እንታይ ትብለኒ ምስ በልኩኻስ፣ እዋይ ኣንቲ ኤሩ ነዚ ዘረባ ኣነ ደኣ ህይወተይ እውን ኣይምበቖቕኩላን ኢልካኒ። ትሰምዓካ ኣላ። ኣዝየ እየ ዘመስግነካ። ቀጽሎ። ኣብ ህይወትካ ዕድመን ጥዕናን ኣብ ስራሕካ ኸኣ ዓወትን ኣሳልጦን ይምነየልካ። የቐንየለይ። ርግኣት ተኽለ ልዕሊ ማንም ክገልጻ እንድሕር ኮይነ፣ ንዓይ ከም ኣርቲስት ጥራይ ደይኮነ ክገልጻ፣ ከም ኣደይ ወላዲተይ ኢለ እየ ክገልጻ ድቐለኒ። ምኽንያቱ ኣብ ስራሕ እኳ ኣነ ከም ኣስመላሽ ክገልጽ እንድሕር ኮይነ ንእሽተይ ስለ ዝኾንኩ፣ ጌና እውን ኣብቲ ኣርት እጅምር ስለ ዘለኹ፣ ብዙሕ ነዊሕ ዓመታት ሰሪሕና ክብል ኣይክእልን እየ። ግን ካብተን ዘርከብኩላ ስራሓት ወይ እውን ካብተን ምስኣ ዝሰራሕክዎ ኢለ ክዛረብ እንድሕር ኮይነ፣ ንርግኣት ተኽለ ከምዚ ኢለ ክገልጻ እውን ኣይክእልን እየ። ምኽንያቱ ርግኣት ተኽለ እሳ እያ ኣርቲስት፣ ኣርቲ እያ ባዕላ ብሓጺሩ። ንርግኣት ተኽለ ኣርቲ ኢለ እየ ክገልጻ ዝኽእል። ምኽንያቱ ከም ዓቢ ዓቢ፣ ከም ንእሽተ ንእሽተይ፣ ከም ኣደ ኣደ፣ ከም ጓል ከኣ ከም ጓል እትኸውን ኣርቲስት እያ ርግኣት ተኽለ። ምኽንያቱ ልዕሊ ማንም ሓቀኛ እያ፣ ተራር እያ። ኣብ መግለጺኣ እውን ክስቶ ከምዚ ከይብለኒ ወይ እውን ክስቶስ ከምዚ ከይስምዖ ድብል ሓሳብ እውን ኣብ ርእሳ የለን። ኣነ ንርግኣት ተኽለ ቀንዲ ብዲስፕሊናን ብግዜኣን ብብቕዓታን መዳርግቲ ኣልቦ እያ ኢለ ክገልጻ እውን ማለት ዝኽልክለኒ ዘሎ ኮይኑ ኣይስምዓንን። ምኽንያቱ ኣነ ከም ኣስመላሽ ኮይነ ክገልጽ እንድሕር ኮይነ ርግኣት ተኽለ ኩሉ እያ ንዓይ። ደኖ ርግኣት ተኽለ ክገልጻ እንድሕር ኮይነ እውን ቁሩብ መግለጺ ውድሓጽረኒ። ከምዚ ከምዚ ክብል ኣይክእልን እየ። ንዓይ ኩሉ እያ በቃ ብሓጺሩ ርግኣት ተኽለ መግለጺ የብለይን እውን። ርግኣት ተኽለ ከምዚ ክብለኪ ዝጸናሕኩ ኣደ ኢኺ። ኣደ ኩሉ፣ ኣደ ጥበብ፣ እቲ ኣደ ካልእ ኸዓ ኣደ ከም ወላዲተይ ኢለ እንዲ ኣደ ኢለ። ሕጂ ኸዓኒ ከም ተዋሳኢት ጥራይ ደይኮንኪ ከም ዳይሬክተር ኮንኪ እውን ገለ ስራሕ፣ ብዙሕ ስራሓት ሰሪሕኺ ኣለኺ። ንመጻኢኸ እንታይ ንኽንጽበ ካባኺ? ገለ ዝቐረብክዮም ስራሓት እውን ክህልዉኺ ስለ ዝኽእሉ ካብኡታት ከዓ ገለ ክትብልና ይጽበ ከም ኣስመላሽ ማለት እዩ። ሓቀኛ ኢኺ፣ ተራር ኢኺ፣ ንዘይኮን እውን ይኸውን ኢልኪ ኣይትቕበልን ኢኺ ንኹሉ ነገር። ግን ንሓቂ ክትዛረብዮ ወይ እውን ሓቂ ኢልኪ ዝመጻኽዮ ዝኸውን ኣይከውንን እዩ ኢሉ ክቕበለኪ ንደይክእል ሰብሲ እንታይ ኮን ምበልክዮ? ኣሽሚ ወደይ ብሩኽ፣ ምእዙዝ፣ ንጡፍ፣ ህርኩት፣ ኩሉ ሰብ ዘፍቅረካ፣ ኩሉ ኣብ ስነ ጥበብ ዓለም ዘሎ ምሳኻ ዝቐረበሲ ኣስመላሽ እንድሕር ኢልካዮስ ዓይኑ ከይሓሰየ ዝቕበለካ ህርኩት ወደይ። ሓደ ካብቶም መምህር ናይ ስነ ጥበብ ሃገርና መምህር ኤፍሬም ካሕሳይ ወዲ ኳዳ ዘፍርዮም ሃገር ብተስፋ ትጽበዮም ስነ ጥበበኛታት ኢኻ እሞ ዕድመን ጥዕናን እምነየልካ። ኣሜን። ኣነ እውን ኣብ ጸገመይ፣ ኣብ ራህዋይ፣ ኣብ ኩሉ ነገረይ ይጽውዓካ እሞ ጠበሽ ትብል። ግዜ ከይወሰድካ፣ ስራሕካ ገዲፍካ፣ ህይወትካ ገዲፍካ፣ ኩሉ ነገርካ እሞ ዝወደይ ክብረት ሃበለይ፣ ኣዝየ ዘኽብረካ፣ ኣዝየ ዘፍቅረካ። ኣሽሜ ወደይ፣ ዕድመን ጥዕናን ሃብካ። ኣሜን። ናብ ሕቶኻ ክምለስ። ከም ተዋሳኢት ጥራይ ዘይኮነስ ከም ዳይረክተር እውን ንፈልጠኪ ኢና። ስለዚስ እንታይ ክንጽበ ዲኻ ዝበልካኒ? ንዓኻን ከማኻን ሒዘ ስርሐይ ጽፉፍ ክኸውን እዩ። ካልእ ስራሕ እውን ክሰርሕ እየ፣ ተስፋ ኣለኒ። ኣይጠራጠርን እየ። ንስኻን ከማኻን ስለ ዘለኹም ኣብ ስነ ጥበብ ሃገርና። ካልእ ኸኣ ብዛዕባ ድርሰት እውን እፈታትን ስለ ዘለኹ ኣጆኻ ድርሰት ሒዘ ክመጸካ እየ። እዚኣ እውን ትደጋግማ ቃልካ ስለ ዝኾነት ቃል ኣትወልካ ኣለኹ፣ ክመጽእ እየ ክንሰርሓ ኢና። ኣሽሜ ወደይ መሊሰልካ ዶ? ካልኣይቲ ተራር ኢኺ፣ ሓቀኛ ኢኺ። ትረይ ሓቀይ ኣብ ምንታይ ምዃኑ ስለ ትፈልጦ ንዓኻ መግለጺ የድልየካን እዩ። ትፈልጠኒ ኢኻ ጽቡቕ ጌርካ። ምኽንያቱ ምሳይ ኢኻ፣ ካብ ህይወተይ ኣይትፍለን ኢኻ፣ ካብ ጎነይ ኣካለይ ኢኻ፣ ቃል ጎነይ ኢኻ። እወ ተራር እየ ኣብ ስራሕ፣ ሓቂ እየ ዝፈቱ፣ ካብ ሓቂ ወጻኢ ኸኣ ኣይከይድን እየ። ነቲ ሓቂ ክሰግራ እየ ንዝብለኒ ሰብ ከስርሓኒ እንድሕር ጸዊዑኒ እታ ስርሑ ገዲፈሉ ጥራይ እየ ዝኸይድ። ኣነ ከስርሖ እንድሕር ኮይነ ኸኣ ይቕሬታ ስርሐ ይግደፈለይ ጥራይ እየ ዝብሎ። ምኽንያቱ ካብ ሓቂ ወጻኢ ክነብር ኣይደልን እየ። ስነ ጥበብ ከኣ ሓቂ እዩ። ይሄ ኣሽሜ ወደይ፣ ኣብ ስነ ጥበብ ሓሶት ትሰርሕ ድያ? ኣብ ስነ ጥበብ ምልምላም፣ ስእልካ ወሽለኽለኽ ምባል ተዋጽእ ድያ? ኣይተዋጽእን እያ ምሽ? ሓቂ ሒዝካ ትርር ኢልካ ስራሕካ ተቕንዕ። ስለዚ ስነ ጥበብ ሓቂ ስለ ዝኾነ ሓቀይ ክቕጽላ እየ። ሓቂ ንዘይደሊ ሰብ ከኣ ክርሕቀሉ ጥራይ እየ ዝደሊ። መሊሰልካ ክኸውን ተስፋ ገብር። እሞ ናብ ገዛኺ ዶ ክኣቱ? ጽቡቕ። ወድኺ ስነ ጥበበኛ ምዃኑስ እንታይ ይስምዓኪ? ብድሌትኪ ገዲድኪ ዲኺ ናብቲ ስነ ጥበብ የእቲኽዮ? ወላስ ብነብሱ ይሕዲሩሉ እዩ? ስነ ጥበብ ክቡር ሞያ እዩ። ነቲ ሞያ ኣየነኣእሶን እየ። ኣዝየ እየ ዝኾርዓሉ። ግን ወደይ ኣዝዩ በሊሕ ነይሩ። ሕጂ እንታይ ይረኣየኒ ነይሩ? ናይ ዩኒት፣ ናይ ክላስ ጥራይ ዘይኮነስ ናይ ዩኒት ብልጫ ዝወስድ ብሉጽ ተምሃራይ ነይሩ። ኣዝዩ በሊሕ ሓንጎሉ። ዶክተር፣ ፕሮፌሰር ኮይኑስ ዕምባባ ከቐብሎ። ኩሉ ግዜ፣ ኩሉ ግዜ እየ ዝብለካ ከም ኣደ፣ ሓደ እንድዩ፣ ሓደ ንክኸውን እውን ኣነ ሓደ ገይረዮ። ኣብ ንእሽተይ ኣትየ ናብዚ ክወልድ ካልእ ህይወት ክምስርት ምኽኣልኩ፣ ግን ዘይተራእየ ውላድ ከምጽእ፣ ዝተራእየ ፍረ ሰላም ኣየጥፍእን እየ ኢለ ዋጋ እየ ከፊለሉ። ሕጂ እንታይ ይረኣየኒ ነይሩ? ምስቲ መንፈዓት ናይ ትምህርቱስ፣ ጽባሕ ንጎ ክምረቕ ከሎስ፣ ፍዮርን ጻዕዳ ጽላልን ዘርጊሐ እየ ዘመርቖ ወደይ እየ ድብል ነይረ። እሳ እያ ነይራ ብኣእምሮይ። ፕሮፌሰር ኮይኑ፣ ፕሮፌሰር ፍረ ሰላም እየ ድብሎ ነይረ። ግን ኣጋጣሚ እቲ ስነ ጥበብ ተውህቡ እዩ። ኣነ ኣቦ እውን ስነ ጥበበኛታት ኢና። ኣነ ተዋሳኢት እየ። ቀደም ኣብ ሜዳ እውን ደርፍታት ፍትን ነይረ እየ። ኣቦኡ ከዓ ሙዚቀኛ ደራፋይ እዩ። ሕጂ ኮላይ ተዋሳኢ እዩ። ጽልዋ ነይርዎ እንድዩ፣ ግን ብነብሱ ፍጥር ክብል ናይ ደረፍቲ ደግም ዋላ ኣክሽኖም ከይተረፈ እዩ። ኣፍ ከጽርስ፣ ኣብ ካሴት ተመሊኣ ኣላ ከማን ኣላ። ብደርፊ ደጽር ነይሩ ኣፍ። ከመይ የለ ጣይተ ይደርፍ ነይሩ። ኣብ ዕለየ፣ ማማ መዓለየ፣ ከምኡታት። ሕጂ እስካው እዩ ዝብገስ። ኢሉ ኢሉ ከዓ ኣጋጣሚ ሽንግርዋ ምስ ተወዳደረ ደራፋይ ኮይኑ። ሃንደበት እዩ ደራፋይ ኮይኑ ንዓይ። ኣነስ ክወዳደር ምስ በለንስ፣ ኣይትኣምንን ኢኻ ክነግረካ ሓቂ። መፂ ረቢሽኒ ስራሕ ነርናስ ኣብ ጁባይ ሰልዲ ኣይነበረን ኣብ ቦርሳይ። 100 ቅርሺ ለቅሑኒ ኢለ እየ መዝጊበ። ረቢሽኒ፣ ንእሽቶ እየ ነይሩ ሽዑ 15 ይመልአን ዓመትን ገለን ምስ ከደ ሽንግርዋ 16 ገይሩ። በጃኻ ርግኣተየ፣ በጃኻ ርግኣተየ ኢልንስ፣ ተኺድ ሰብ ኣኪብካ ክትሓፍር እንታይ ኢኻ ክትብል ወደይ ኢለስ፣ ኖ፣ ኖ፣ ኣመዝግብኒ ኢልንስ፣ ኣለቅሑኒ ኢለ ከይደ እየ መዝጊበ። ተራእኹስ ደራፋይ ኮይኑ። ደሪፉ፣ ተራእኹስ ደራፋይ ኮይኑ። ሕጂ ክኾርዓሉ እየ፣ ኣዝዩ ነቲ ዝሓዞ ሞያ እውን ዝዋፅኦ ስነ ጥበበኛ እዩ ኮይኑ በዚ ኣጋጣሚ። ግን ከዓ ፕሮፌሰር ኮይኑስ ዕምበባን ፃዕዳ ፅላል ዘርጊሐ ይረኣየኒ ነይሩ። ፃዕዳ ፅላል ዘርጊሐ ዕምበባ ክቕብሎ ኣብ ህይወተይ። ሕጂ ግን ደሓን ተመስገን። ደሓን እየ። ማለት ብዙሕ ኣይጉህን እየ። ናቱ ናይ ባዕሉ እዩ። ናይ ባዕሉ እዩ መሰረቱ። ፅቡቅ ርግኣተይ። ኣብ ካራክተር መፀኪ ድኻ ኮንክ ዶ ወይስ ሃፍታም? ናይ ገጠር ኮንክ ዶ ወይስ ናይ ከተማ ኮንክ ክትሰርሒ? ዝተዋሃበኪ ካራክተር ሲ ኣየናይ ደስ ዝብለኪ? ካብ ናይ ከተማን ናይ ገጠርን ናይ ገጠር እየ ዝፈቱ። ኣዝየ እየ ዝፈትዎ ናይ ገጠር፣ ጥዑም እዩ። መበቆልና ኢኻ። ኣብቲ ገፀ ባህሪ ናይ ድኻ ዶ ሃብታም ግን ድኻ እፈቱ። ምኽንያቱስ ከምዚ ኣብ ህይወተይስ ትሕት ምባል እየ ዝፈቱ። ፈቱ እየ። ልዕል ምባል ከፍርሓኒ መዓት እዩ። ትሕት ስለ ዝፈቱ ድኻ ተሂቦምኒ ሞራ ሕጎስ በቃ። ሕጉስ ኢለ እየ ዝሰርሕ። ካብ ምንታይ እዩ ርግኣተይ? እንዴ፣ ባህረይሲ ትሕት ምባል ፈቱ እየ። የፍርሓኒ እዩ ከምዚ፣ ፀብለል ምባል እንታይ ከም ዝኾንኩስ እፈርሕ። እፈርሕ እየ፣ ናይ ብሓቂ እየ ዝፈርሖ ፀብለል ምባል። ስለዚ እየ ከዓ እቲ ናይ ድኻ ደሐጉሰኒ ዝኸውን። እታ ናይ ገጠርክ? እታ ናይ ገጠር ከዓ መበቆልና እንድዩ። መሰረትና እኮ እዩ። ገጠር መበቆልና እዩ። ዕባይ ገጠር ኣይኮንክ? ኣይኮንኩ። ኣባሻውል ኣብ ማእኸል ዓይኒ ናይ ኣስመራ እየ ተወሊደ ኣነ። ኣባሻውል ከማን ፍልጥቲ እያ። ኣብ ኣስመራስ ዓይኒ ናይ ኣስመራ እያ ከማን። ብሓቂ። ገዛውታ ከይትብለኒ እምበር። ናይ ኩሉ እዩ ብሓቂ ዘሎ። እዩ። ኣባሻውል ኩሉ ኣሎ። ኣባሻውል ማሕበራዊ ህይወት ኣሎ፣ ኣባሻውል ፍቕሪ ኣሎ፣ ኣባሻውል ኩሉ ኣሎ። ኣባሻውል ገድሊ መሰረቱ ኣባሻውል፣ እሞ ኣርቲስት ስለምንታይ መሰረቱ ደኣ ኣባሻውል። ጓል ኣባሻውል ኮይነ ክሰርሕ፣ ጓል ከተማ ኮይነ ክሰርሕ እዩ ባህ ዝብለኒ ዘይበልክኒ? መበቆልና፣ መበቆለይ ኣዝየ እየ ዘኽብር። መበቆል ናይ ሃገረይስ ኣዝየ እየ ዝብህጎን ዘፍቅሮን። ድሓር ፍተወካ ኢኻ። ሓሪ ርግኣት። ክብርታትና ከዓ ኣሎ። ቁሩብ ኖርማል ከዋናውነክ እንዲ ሓሲበ ነይረ። ኣይዋናን ናይ ገጠር ፈቶ እየ። ስነ ጥበባዊት እንተዘይትኾንስ እንታይ ምኾንኪ ነይርኪ? ስነ ጥበባዊት እንተዘይከውን ሓደ ሳርቶ ምኾንኩ። ዋው። ሰፊሕ ማኪና። ካልኣይ ጸሓፊት እውን 8 ዓመትን 7 ወርሕን ሰክረታሪ እየ ነይረ ኣብ ኣውገት። ገለገለ ኮርሳት ከማን ወሲደ እየ፣ ኦፊስ ማኔጅመንት፣ ኮሚኒኬሽን ገለ ዝበሃል ናይ ህግደፍ ጸሓፍቲ ክወስዳ ከለዋ። ስለዚ ሳርቶ ምኾንኩ፣ ጸሓፊት ከዓ ምኾንኩ ዋላ ሓንቲ። ዋ፣ ገና ካብቲ ጥበብ ሲ ምወጻኺ። ምወጻኹ። ኣብ ህይወትኪ ክትርስዕዮ ዘይትኽእሊ ተድንቕዮ፣ በቃ ስነ ጥበብ ክትብሎ ከለኻስ እቲ ሰብ ዝረኣየኪ ስነ ጥበባውስ ኣሎ ዶ? ጽብቕቲ ሕቶ፣ ብጣዕሚ የቐንየለይ። ኣብ ህይወተይ ክርስዓ ዘይክእል ኣብዚ ሕጂ እዋን ኣብ ስነ ጥበብ ዓለም የላን። ኣብቲ መጀመርታ ኣብ ዘበነ ገድሊ፣ ብዘበነ ንእስነተይ ግን ዝሰሓለትኒ፣ ነዚ ሕጂ ዘለኽዎ ርግኣት ክኸውን ዝገበርሀኒ ክብርቲ ተጋዳሊት፣ ኣዝየ ዘፍቅራ ሓፍተይ፣ ብዕድመ እኳ እንተዘይወለደትንስ ኣደይ ኢለ ዝገልጻ ጽጌረዳ ተወልደ ጓል ስኞራ ኣብ ቤት ጽሕፈት ሚኒስትሪ ጥዕና ኣላ። ሕጂ ኣብዚ ቁሩብ ግዜ እኳ ኣይተራኸብናን። መሰረተይ ሞዴለይ እያ። ኣይርስዓን እየ ኣብ ህይወተይ፣ ፍጹም ኣይርስዓን እየ። ፍጹም፣ ፍጹም። ኣብ ነፍሲ ወከፍ ምንቅስቓሰይ፣ ኣብ ምድቃሰይ ምትስእይ ዘይርስዓ ዘተባብዓትኒ፣ ሰብ ክኸውን ዝገበርሀኒ፣ ጓል ኣንስተይቲ እንታይ ምዃና ዝመሃረትኒ ኸኣ ንሳ። ሕልፍ ሓሊፋስ እቲ ኣናውንሰር ኮይነ ፈልጥ እየ ዶ ኢለኪ ነይረ? ኣናውንሰር ክኸውን ከም ዘለኒ ኸኣ ኣናውንሰር ክትኮኒ ትኽእሊ ኢኺ፣ ንፍዕቲ ኢኺ፣ ኪዲ ኢላ ኣተባቢዓ ኣናውንሰር ክኸውን፣ ተዋሳኢት ክኸውን፣ ገለ ክኸውን። ኮትስ ኣብ ህይወተይስ ሞዴለይ እያ። ኣይርስዓን እየ ኸኣ። ስጋብ ዘለኹ ምድሪ ዓለም ኣይርስዓን እየ። ጽጌረዳ ተወልደ ጓል ስኞራ። በዚ ኣጋጣሚ ዝሰማዕኪ ትህሉ ተስፋ ገብር። ጽጌረዳ ሓፍተይ፣ ኣዝየ ዘፍቅረኪ፣ ኣዝየ ዘኽብረኪ፣ በዚ ኣጋጣሚ ክሰምዕኒ ትህልዊ ተስፋ ገብር። ሞዴለይ ኢኺ፣ መሰረተይ ኢኺ። እዚ ሕጂ ዘለኽዎ ርግኣት ክኸውን ዘብቃዕኽኒ ስለ ዝኾንኪ ነዊሕ ዕድመን ገጅፍ ጥዕናን እንጀራን እምነየልኪ። የቐንየለይ ክብረተይ። ዋላ ንሕና ኢና ንምነየላ። ንዓኺ ርግኣት ከምዚ ክትኮኒ ዝገበረት እንድሕር ኮይና፣ በዚ ኣጋጣሚ ጓል ስኞራ ዋላ ንሕና ዕድመን ጥዕናን ንምነየልኪ። ኣሜን። ርግኣተይ እሞ ኣብኡ ከለና፣ ኣብቲ ድሕሪት ከለናሲ ኣብ ሜዳ ሳጓ ነይርኪ። ካሴት ድኻታት ትብል መፀውዒ ሳጓ ነይራት። ኣብ መእተዊ እውን ገሊፀያ ነይረ። በጃኺ ካብ ምንታይ እያ መፅያ? ብምንታይ እያ ፀቢቓትኪ? ካሴት ድኻታት መጀመርታ፣ ሚካኤል ኣቤል፣ ወዲ ኣቤል ዝበሃል ኣሎ ኣብዚ ገዛ፣ ዋላ ሪአ ነይረ እንደ ሕጂ እምበር፣ እሱ እዩ ዘበግሳ። ከምዚ ሓንጎለይ ይስንድ እዩ። ከምዚ ብባህርስ እስንድ እዩ ሓንጎለይ፣ እስንድ እዩ። ሕጂ ተዋስኦ ናይ ኩሉ ሰብ እየ ድሕዞ። ዜማ፣ እቶም ዘየምቲ ምሽ ኣብ ተዋጋእ ሰራዊትሲ ቴፕሲ ኣይትርከብን እያ። ሪከርደር የብልካን። ሕጂ እዎ የብልካን። ሕጂ ብላላ ምሽ የውፅዎ፣ ብላላ ሕዞ ነይረ። ሕጂ እንታይ ይብሉ ነይሮም? ገለ እንድሕር ሳኖም ፀዋዕያ እሞ ነታ ካሴት ድኻታት ትብሉ። ሕጂ ብላላ እያ ትሕዙኒ። ሕጂ ላላ እሶም ረሲዖሞስ ብላላ እያ የዘክሮም። ሕጂ ሓንጎለይ ይስንድ እዩ ነይሩ። ናጽነት ኤርትራ ምስ መጸስ በዚ ዓራግ ካሴት ክንመልእ ምሽ ነርና ናይ ውድብ ህዝባዊ ግንባር ንቐይሮ፣ ሕመረት፣ ትክሴ ገለ ንበሃል ኣሃዱታት ክትመልኡ ተባሂልናስ ዓራግ ወሪድና ከለና እዩ ናጽነት ኤርትራ መጺኡ። ሕጂ ኣጋጣሚ ውረዱ ነስመራ ደይቡ ምስ ተባሃልና ብከረን ምስ መጻና እቲ ህዝቢ ኣዝዩ ተሓጒሱ ነይሩ። ሽዑ ነፍሲ ወከፍ ገዛስ ቴሌፎን ናብ ስድራኻ ደውል ብለና ነይሩ። ሽዑ ኣነ ደዊለ። ናበይ ደዊለ? 10 ዓመት እየ ተጋዲለ ናይ ቀበሌና ቴሌፎን። ሕጂ መን ሂብኪ ኢሎምንስ ባዕለይ ኢለ። እዚ ኩሉ ዓመታት ተጋዲልኪ ኣብ ሓንጎልኪ ጸኒሓ ኢሎምኒ። 10 ዓመት ኣብ ሓንጎለይ ጸኒሓ ናይ ቀበሌና ቴሌፎን። ሕጂ ኸ እታ ናይ ቀበሌኹም ትዝክርያ? 1135 00 እያ ነይራ። ሕጂ እውን ካሴት ድኻታት። እቲ ገለ ላላ ገለ ትብልዮ ነበርካ። እሱ እውን ሒዝክዮ ትህልው ተስፋ ገብር። ዜማታት እዎ። እሞ ሓንቲ። ሸባብ ሓጥር በዓል ሳብት መባጥር ታሪኽ ናይካ ኢልትረሳዕ ዲማ ነብር። ቃንጽ እንታ እግል ታብደ እስትዕማር ኣርደትና እካ እግል ትትሓረር ትብል ትግረ ነይራ። እሱታት ከምኡታት እዩ። ተበገስ ዕጠቕ ዝብል ከዓ ነይሩ። ላላላላላ ላላላላላ ዝብል ከምኡታት እውን ነይሩ። ክደግማ እየ ሕጂ እውን። ካሴት ድኻታት። እዛ ሳጓስ ተትቕፅል ፅቡቕ ነይሩ። ፅቡቕ። ሕጂ ግን ቁሩብ ከዓ ዕድመ ከዓ ከይዱ እንድዩ። ሕጂ ምረሳዕኺ? እታ ካሴት ቁሩብ ዶ ክሳይ ናብ ምሕናቕ ገፃ ዶ ከይዳ ትኸውን? ኣጆኺ ርግኣተይ፣ ዲጂታል እያ ዘላ። ዋላ ስጋብ ሕጂ ከማን። I hope። ኣነ እታ ቁፅሪ ቴሌፎን ናይ ቀበሌና ምስ በልኪ ትዝክርያ ኣይመሰለንን ነይሩ። ብጣዕሚ እየ ሰንቢደ። ኣነ ይዝክር እየ እሞ ተስፋ ገብር ስጋብ ክንድዚ ዘለኽዮ ዕድመ ከምዚ ናትኪ ክዝክር። ኣጆኺ ዝክሪ ኢኺ ኤርባለይ፣ ኤር ጻዕዳ። ርግኣተይ፣ ካብ ሰሓቕናሲ ኣብ ህይወትኪ ኣዝዩ ዘሐጉሰኪ ነገር እንታይ እዩ? ምስኣ ኸኣ ኣዝዩ ዘሕዝነኪ፣ ዘሕርቐኪ ነገር ከ? ኣብዚ ዝፈትዎን ዝጸልኦን ማለት እዩ። እወ። ዝፈትዎ ፍቕሪ፣ ሰብ ከኣ እፈቱ እየ። ዝጸልኦ ኸኣ ሓሶትን ረስሓትን። ሓሶትን ረስሓትን ማዕረ እዩ ደፈንፍነን። ክልቲኤን ኣዝየ እየ ድፍንፍነን። በበይነን እንደ ርግኣተይ። ረስሓት ደኣ እሞ እንዴ? ኩሉ ሰብ ረሳሕ ድፈቱ ሰብ የለን። እወ። ግን ንዓይ እንኮላይ ረሳሕ ተሪኤስ እንኮላይ ርእሰይ ጽሩር ድብለኒ። እወ፣ ናይ ብሓቂ እየ። ስሕቃኒ እየ። እንታይ ይብላ ንርእሰይ ጽሩር ድብለኒ። ሕጂ ሓሶት የስካሕክሕ እዩ፣ ትፈልጢ ኢኺ። ዓዲ እዩ ደጥፍእ። ረስሓት ከኣኒ ረስሓት፣ ረሳሕ። ሓሶትን ረስሓትን ክልቲኤን ብማዕረ እየ ዝጸልኣን። ፍቕርን ሰብን ከኣ ኣዝየ እየ ዝፈቱ። ሰብ ከኣ እሞ እፈቱ እየ። ትጸልእዮ ነገር ካብ ጥቓኺ የርሕቐልኪ። ኣሜን። ርግኣተይ፣ ሕጂ እሞ ናብ ሕቶን ርእይቶን መሳርሕቲ ደይኮነሲ፣ ሕቶን ርእይቶን ሓፍቲ ክንሰግር። ጽቡቕ። ስነ ጥበበኛ ሰናይት ሓጎስ። ኣዝየ እየ ዘመስግነኪ። ዘረባይ ከይጀመርኩ ብዛዕባ ሓፍትኺ፣ መሳርሕትኺ ርግኣት ተኽለስ ገለ ሕቶን ርእይቶን እንተለኪ ክትሕግዝኒ፣ ክትህብኒ ምስ በልኩኺ፣ ዋላ ሓንቲ ከይተዛረብክስ በኺኺ። ዋላ ዝሓልፉ ዝነበሩ ሰባት እውን እንታይ ኢላታ ኢሎም ክኾኑ ይኽእሉ እዮም። ብኽያት ጥራሕ ኣቐዲምኪ። ምልክት ለውሃትኪ እዩ። ናትኪ ጥራሕ ደይኮነ፣ ኩሉ ምልክት ለውሃት ናይ ርግኣት እውን ኢኺ በዘይ ዘረባ ገሊጽክለይ። ንሳ ጥራሕ እውን ኣኻሊት ምኾነትኒ። ግን ድምጽኺ ከኣ ደልየ። ይፈትዎ ስለ ዝኾንኩ ድምጽኺ። ኣነ ጥራሕ ዘይኮነ፣ ዋላ ኩሎም ተዓዘብቲ። ሰኒ፣ ኣዝየ እየ ዘመስግነኪ። ዕድመን ጥዕናን ይፍጠረልኪ። የቐንየለይ። ንርግኦ ኣነ ክገልጻ ዓቕሚ እዩ ዝሓጽረኒ። ብጣዕሚ መግለጺ የብለይን። ኣብ ማሕበራዊ ህይወት ዲኺ ክትብሊ ፈቃርያ፣ ኣብ ሞያ ዲኺ ክትብሊ ፈቃርያ። እንታይ እሞ ርግኦስ እንታይ እሞ ጎላ? ርግኣት ተኽለ ማለት ፍቕሪ እያ፣ ልግሲ እያ። ካብ መጀመርያ ሌላና ቅድሚ 20 ዓመታት ኣቢሉ ኸውን ምስ ርግኦ ተላለናሉ። ኣብ ናይ በዓል ናጽነት ኔራትና ናይ እንዳ 17 ዝበሃላ እያ መስለኒ፣ ዘይተጋጌ። ናይ በዓል ናጽነት ነስርሕና ከለና ኣብኣ ንሰርሕ ኔርና ብሓንሳብ። ካብ ሽዑ ነጆ ዳርጋ ኣይተፈለናን። ሓደ ስድራ፣ በቃ ፍቕሪ፣ ሓደ ኣካል ኮይና፣ ፍቕርናስ ምስ ስድራ ዝተኣሳሰረ ጥራይ እዩ፣ ሞያ ጥራይ ዘይኮነ ማለት እየ። እንድዒ ንርግኦ ኣነ ክገልጻ ከለኹ ርግኦ ልግሲ እያ፣ በቃ ልግሲ እያ። ደሞዝ ንወሃብ እሞ ኣነ ንገዛይ ንደቀይ ዘድልየኒ ክዳን ድዩ ጫማ ዝኾነ ከብል ከለኹ፣ ንሳ ኸዓ ዘይብሎም ዝበሎም ሰቶም ሰባት ድዩ ደቂ ሓፍታ ድዩ ደቂ ሓዋ ኮታ ዘይብሉ ዝበለቶ ሰብ እያ ገዚኣ ትወስድ ነይራ። ሕሉፍ ሓሊፍዋስ ሓንቲ ዓይነት ንከደን ተባሂልና ሓደ መዓልቲ ትርስዓኒ ገዚእናስ ከይተኸደነታ፣ በቃ ንሳ ብዘይ ጫማ፣ ጫማ ናታ ከይቀየረት ናይ ሰብ ኩሉ ነገር ንሰብ ርግኦስ በቃ ከምቲ ዘላቶ ተጋዳሊት እያ። በቃ ከምቲ ተጋዳላይ ማለት ሲ ኤርትራዊ ማለት ሲ ኩሉ ተጋዳላይ እዩ። ግን ከኣ ከምቲ ናይ ሜዳ ዝነበረቶ ልክዕ ቲፒካሊ ከም ዘላታ፣ ኣብኣ ከላ ቲፒካሊ ርግኦ ሓፍተይ ተጋዳሊት እያ ከም ዘላቶ በቃ። ነብሰይ ንዓይ ዘይብል ንህዝበይ በሃላይ ይበሃል ተጋዳላይ። ርግኦ ከም ዘላቶ ተጋዳሊት እያ በቃ። ዘይተቐየረት ተጋዳሊት እያ። ተገልግል ንሞያኣን ንህዝባን እያ በቃ። ኢዳ ቆሪጻ ትህብ እያ ርግኦ። ጫማ ቀያር ዘይብላ ናይ ሰባት ብኮታት ክትትፍን ክትልገስን እያ ትረአ። ፈጺማ ንነብሳ ዘይትኸውን ሰብ እያ ርግኦ። ኣነ ብዛዕባ ስድራይን ደቀይን ክጭነቅ ከለኹ፣ ንሳ ብዛዕባ ግዳም ሓደር፣ ብዛዕባ ዝሰኣኑ ስድራ ቤታት ድዩ ዋላ ስጋብ እዛ ሰዓት እዚኣ መሓዙታ ንርግኦ። ርግኦ ኩሉ ነገር ኣነ ይገልጻ ነይረ ሓፍተይ። ብጣዕሚ ልግሲ እያ፣ ፍቕሪ እያ፣ ፍቕሪ። ክንደይ ስድራ ቤታት ህፃውንቲ ከይጠምዩ ትዕንግል፣ ክንደይ ስድራ ቤታት፣ ክንደይ መሓዙትና ናብረአን ፋሕፋሕ ከይብል ትሽምግልን ትዓርቕን ፍቕሪ ትደሊ፣ ምሙሟቕ ትደሊ ሰብ እያ። ኣብ ናታ ኣብ ህይወታ ክሪኣ ከለኹ ከብደይ ትበልዓኒ። ፍቕርና ኪኖ ሞያ ከምቲ ዝበልኩኺ ናብ ስድራ ቤት ዝኸደ እዩ። ሙሴ በዓል ቤታ ማለት እዩ። ኣባሊጊ ንወደይ፣ ንትላሚተይ፣ ምንኣስ ሜለ ማለት እዩ፣ ነቲ ካልኣይ ወደይ። ፍቕርና ናብ ስድራ ቤት ዝኸደ እዩ። ብጣዕሚ ክስታይ ኢና። ኣነ ኣለካ ኣዴኻ ድዩ ወለደትልካ ሓፍቲ ትረክብ፣ ንዓይ ከምኡ እያ ርግኦ። ብጣዕሚ ናይ ውሽጠይ ሓፍተይ እያ፣ ኣላይተይ ሓፍተይ እያ በቃ። ኣደ ደቀይ ሓፍተይ ተበልኩዋ ብዘይ ምግናን። ትስሕለካ እያ በቃ፣ ትስሕሎ። ርግኦስ ማለት ሲ ትስሕሎ እያ ነቲ ስራሕ። ኩሉ ሰብ ፐርፌክት ጌራ ከም ትወጽእ፣ ነቲ ስራሕ ጽቡቕ ጌራ፣ ብሉጽ ጌራ ከም ትወጽእ ትገብሮ እያ። ብሓገዛት ከኣ እሞ ልባ ጠፊእዋ ሞይቱ ከምቲ ቃንተወይ ዝበልኩኺ ንነብሳ ትኸውን እያ ርግኦ ሓፍተይ። ኣሚኑ ዝሓግዝኒ እባ ተይልካያ ከኣ እሞ ኣኺልዋ። ነብሳ፣ ገዛኣ፣ ክዳውንታ፣ ገለ መለኣ፣ ሓንጎላ፣ ኩሉ ነገራ እያ ትውፍየልኪ ብዘይ ቀልዓለም። እንታይ እሞ ብጣዕሚ እያ ሓያል፣ ንዝኣመነትሉ ሓያል ንፍዕቲ እያ ርግኦ። ግን ሙሉእ መዓልቲ ሕጂ ንስኻ ትደኺመ፣ ሕጂስ እስከ ዕርፍ ኣቢልና ንምፃእ ገዛ፣ እስከ ትሕፅብ ኣቢልና፣ እስከ ከምዚ ጌርና ገለታት ትብል። ርግኦም ይኮነትን። ግዜ ክንዎ ክትህቦ፣ ግዜ እያ ትህቦ ነቲ ንነብሳ ግዜ ትህብን እያ። ንስራሕ እያ ግዜ ትህብ። ንስራሕ እያ ትውፈ በቃ። ብዘይ ቀልዓለም እያ ትግዝአሉ ነቲ ስራሕ። ብዘይ ቀልዓለም እያ ተፍቅሮ ስራሕ። ኣነ ሽዑ ግዜ የፍቅሮ ኸውን። ሽዑ ግዜ ይግዝኣሉ ኸውን ሞያይ ይፈትዎ ኸውን። ከም ርግኦ ግን እንድዒ ብከምዚ ዘላቶ ክትቅፅል፣ እዚ ሞያና መታን ሞራል ጌርና ክንሰርሓሉን ክንነብር ናብ ሞያና ንርግኦ ዕምርን ጥዕናን ክህባ እየ ኣምላኽ ኣነ ዝልምኖ። ክትነብረልና ከምኡ ኢላ ናይ ሞራል፣ ናይ ሓቦ፣ ናይ ኒሕ በቃ ከምዚ ዘይተኸፈልና፣ ከምዚ ዘየበልና ገለታት ኢላ ተስፋ ዘይትቆርፅ ሰብ እያ። ሓገዝ ንዓ ኣፀውዒ፣ መንፋዕቲ ንዓ ኣፀውዒ፣ ኩሉ ነገር በቃ ርግኦ ኣነ ኣይገልፃን እየ። ንርግኦ ሓፍተይ፣ ኤሩ ሓፍተይ፣ ብዛዕባ ግዜ ምኽባርኪ፣ ብዛዕባ ፋይናንስ ማለት ኣተሓሕዛ ገንዘብ ገለ መለ ኩሉ ነገር ንፍዕቲ ምዃንኪ እፈልጥ እንዴ። ግን ምናልባት ደቂ ሰባት ኢና ጎደሎ ስለ ዘለናስ ኣብ ህይወትኪ ኖርማል ከላስ ክትገብርያ ትኽእሊ ግን ዘይገበርክያ ነገርሲ እንታይ እያ? ክትገብርያ እናደለኽስ ደይበፃሕክያ ወይ እውን ደይገበርክያ ነገርሲ እንታይ ኮን ትኸውን ርግኦ ሓፍተይ? ሰነይ ፃዕዳ፣ ገፃ ፃዕዳ፣ ልባ ፃዕዳ፣ ግብራ ፃዕዳ፣ ኩሉ ነገርኪ ፃዕዳ። ዕልልልልልልልልልልልል እየ ዝብል በቃ ንዓኺ ገፅኪ ብምርኣየይ ኩሉ ግዜ ሕጉስቲ። ምርኩሰይ፣ ጎነይ፣ ኣደይ ክብለኪ እየ። ብዕድመ ኣደይ ኣይኮንክን፣ ግብርኺ ግን ኣደ ኢኺ። ተሸጊረ ትጎዪ፣ ስራሕኪ ገዲፍኪ ስርሐይ ትሰርሒ፣ ህይወትኪ ገዲፍኪ ብዛዕባ ህይወተይ ትሓስቢ። ሰነይ፣ ሓደ መዓልቲ ስነ ጥበበኛ ሓጎስ ወልደገብርኤል ሱዙኒኖሲ ኣብ ኢደይ ዘላ ሽቦየ ንታፍላ ሓወይ ክህቦ እየ ኢሉ ነይሩ። ኣነ ኸዓ ኣብ ልበይ ዘላ ፍቕርየ ንሰነይ ሓፍተይ ክህባ እየ። ኣብ ልበይ ዘላ ፍቕርየ ንሰነይ ሓፍተይ ክህባ እየ። ኣብ ልበይ ዘላ ፍቕርየ ንሰነይ ሓፍተይ እየ ዝህባ እየ። ኣቲ ምርኩሰይ፣ ኣቲ ሓላል ሓፍተይ፣ ኣቲ ርግቢት፣ ኣዝየ እየ ዘመስግነኪ። ብደቅኺ ተሓጎሲ ቅሰኒ፣ ብር እንዳበልኪ ተሓጎስኪ። ከማኺ ዓይነት ሓፍቲ ምህላወይ ከኣ ቀሲነ እየ ዝነብር። ኣብ ድላየይ ሰዓት እጽውዓኪ፣ ድላየይ ትገብርለይ፣ ድላየይ ትኾንለይ ሓፍተይ ኢኺ እሞ የመስግነኪ። መሳርሕተይ፣ ሓፍተይ፣ ጎነይ፣ ኩሉ ነገረይ። ኣብ ኩሉ ነገርኪ፣ ኣብ ትኸድዮ፣ ኣብ ህይወትኪ፣ ኣብ ምንቅስቓስኪ ሰላምኪ ይብዛሕ እንዳበልኩ ንሕቶኺ ከኣ ክምልሰልኪ። እወ፣ ሰኒ ሓፍተይ፣ ትሕሽዮ፣ ናእዳ እንዲኺ ኣብዚሕክለይ፣ ትሕሽዮ ኣቲ ጻዕዳ ሓፍተይ። ደቂ ሰባት እንዲና፣ ኩሉ ነገርና ዋላ ጥጡሕ እንዳኾነ ከሎስ ኣብ ገለ ነገር ይጎድለና እዩ። ኣነ ኸዓ ክገብራ እንዳኸኣልኩስ ዘይገበርክዋ ዝብላ ኣብ ህይወተይ ስነይ እያ። ስነይ። ካባኺ ጀሚሩ ኸዓ ብዛዕባ ኣስናነይ ኩሉ ሰብ እዩ ዝዛረብ፣ ኩሉ ሰብ እዩ ዝሓምም። ኣብ ውሽጥን ኣብ ደገን ዘለኹም ኤርትራውያን ኣሕዋተይ ከኣ ብኹነታተይ፣ ብምንቅስቓሰይ፣ ብጥዕናይ፣ ብኣካላተይ፣ በስናነይ ከይተረፈ ትግደሱ፣ በዚ ኣጋጣሚ ኣዝየ ከመስግነኩም እደሊ። ብዝያዳ ዝያዳ ኸዓ ሮማን ሓፍተይ፣ ሮማን ሽኮር፣ ጽብቕቲ ኢኺ፣ ብጽብቕትኺ እየ ክርእየኪ ዝደሊ ኢልኪ ነስናነይ ገንዘብ ሰዲድክለይ እሞ ተሓጎሲ፣ ገይረልኪ ኣለኹ ኣስናነይ። በዚ ኣጋጣሚ ኸዓ ክብርን ምስጋናን ይኹንኪ ሮማነይ ሽኮር። ብሽም ኩሎም ኣርቲስት ኸዓ ተሓጒሶም እንድዮም። ቤተሰበይ፣ ጎረባብተይ፣ ፈለጥተይ፣ ኣርቲስት፣ ብሽም ኩሎም ኣርቲስት ኸዓ ኣዝየ የመስግነኪ። ዘልዓልክዮ ኸዓ ኣብዚሑን ድርብን ዕጽፍን ገይሩ እግዚኣብሔር ኣምላኽ ተካኣልኪ። የቐንየለይ። ሓንቲ በዚ ኣጋጣሚ ክገልጻ ዝደሊ ነገር እንተሃልያ ግን፣ እወ ንሕና ብዙሓት ደገፍቲ ኣለውና፣ ብጸሎት ብዱዓ ይሕግዙና፣ ብገንዘብ ብንዋት እውን ይሕግዙና። እዚ ክብል ከለኹ ግን ኣነ ከም ርግኣት ሓደ ውላድ ኣለኒ። ውላደይ ኣይድግፈንን ማለት ኣይኮነን። በዚ ኣጋጣሚ ንኹሉ ናተይ ደጋፍን ኣፍቃርን ክገልጸሉ ዝፈቱ፣ ኣብ ገለ ርእይቶስ ወድኺ ኣይሕግዘክን ድዩ ኢልኩምሲ ጉሂኹም ነይርኩም እሞ፣ ወደይ ምርኩሰይ ኣብ ትሕቲ እግዚኣብሄርሲ ወደይ ሒዘ እየ ኣነ ይኹን ዋላ ስድራ ቤተይ ኩሎም ሓላፍነቶም ዝተሰከምኩ ደቂ ስውእ ሓወይ ዘኽታማት እውን ወደይ ሒዘ እየ ዝናብዮም እሞ፣ በዚ ኣጋጣሚ ወደይ እውን ደገፈይን ምርኩሰይን እዩ ክብለኩም እፈቱ። ስለዚ ቅሰኑ፣ ኣይትጨነቑ ብዛዕባይ፣ ወደይ እውን ይድግፈኒ እዩ ክብል እፈቱ። ኤሪ ጓለይ፣ እዚኣ እውን ክትመሓላለፈለይ ደልየ እየ። ርግኣተይ፣ ኣብ ዕድሜኺ ሙሉእ ፊልም ዝረኣኽላ ማለት እዩ፣ እስኺ ዝሰራሕክያ ትኹን ዋላ ዝረኣኽያሲ ዝበለጸት ፊልም ትብልያ? ዝሰራሕክያ ኣይበልኩኽን፣ ካብ ዝረኣኽየንሲ ዋላ ናይ ውሽጢ ሃገር ክኸውን ይኽእል፣ ዋላ ናይ ደገ ክኸውን ይኽእል። እታ ብልጽቲ ትብልያ ካብ ህይወተይ ሙሉእ ዝረኣኽዋ እዚኣ ክርስዓ ኣይክእልን እየ ትብልያስ ፊልምስ ኣላትክ ዶ? ናይ ውሽጥን ናይ ደገን ዋላ ናይ ሃገርና? ዝኾነ ኣብ ህይወትክስ ጠብላሕታ ዘላትኪ ፊልም? ኣብ ህይወተይ ጠብላሕ ትብለኒ ፊልም ንጣብ ዝኽሪ ዘመን ብስነ ጥበበኛ ፍትዊ ተኽለማርያም ዲሶሎ ዝተደርሰት። ዓቢ ስነ ጥበበኛ እዩ፣ ሓያል ደራሲ፣ ካብቶም ታሪኽ ሃገርና ዝስንዱ። በዚ ኣጋጣሚ ዕድመን ጥዕና ንምነየሉ። ኣብ ውሽጠይ ኣነ ስለ ዝተዋሳእኩዋ ከይመስለኪ፣ ስለ ዝተዋሳእኩላ ኣብታ ፊልም ከይመስለኪ፣ ከም ንታሪኽ ህዝቢ ኤርትራ ቆንጭላ፣ ከምቲ ንጣብ ዝኽሪ ዘመን ዝበላ ንጣብ እንድያ ትወስድ፣ ግን ትምስጠኒ፣ በቃ ተደንግጸኒ፣ ተሐጉሰኒ፣ ገለ ከምዚ ሕጂ ኣብ ህይወተይ ንጣብ ዝኽሪ ዘመን ተዘኪሩ ሰብሲ ብጣዕሚ ከብደይ ሓበጭበጭ እዩ ድብለኒ። ፈትዋ እየ፣ ፈትዋ። ደጋጊመ እንተዝሪኣስ ኣይመነኽዋን። ብኸመይ? ታሪኽ ህዝቢ ኤርትራ ስለ ትገልጽ። ታሪኽ ሃገረይ ከኣ ኣዝየ እየ ዝፈቱ። ታሪኽ ሃገረይሲ እንድዒ ክርስዕ እውን ኣይደልን እየ። ከምዚ ኣብ ነፍሲ ወከፍ ዕላል እውን ክዝንቶ ደልዮ ፈትዎ። ስለዚ ታሪኽ ህዝቢ ኤርትራ ስለ ትገልጽ፣ ኩሉ እቲ ህዝቢ ኤርትራ ዘጋጠመ፣ እቲ ናይ ህዝቢ ኤርትራ ጅግንነት፣ እቲ ኣብ ህዝቢ ኤርትራ ዘጋጠመ ግፍዒ፣ እቲ ህዝቢ ኤርትራ ዝተሓባበሮን ዝተሓቋቆፎን ዝደጋገፎን፣ እቲ ራህዋ ናይ ህዝቢ ኤርትራ ንኹሉ ስለ ዘጣምር ብጣዕሚ እየ ዝፈትዋ። ኣይርስዓን እየ ኸዓ። በዚ ኣጋጣሚ ኸዓ ነቲ ደራሲኣ ኣዝየ እየ ዘኽብሮ። ንፉዕ እዩ፣ ንፉዕ እዩ። ብጣዕሚ ግዱስ እዩ፣ ግዱስ ስነ ጥበበኛ እዩ። እሞ ካብ ዝሰራሕክዮ ፊልምታት ከይወፀና ናብ ፊልም ማጮሎ ክመፀኪ። ፊልም ማጮሎ እታ ንሪኣ ኣደ ዋላ ኣነ ስነ ጥበበኛ ከለኹ ኣዝያ እያ ትምስጠኒ፣ ኣዝያ እያ ትስሕበኒ። ምስ ምሳይ ኮፍ ኢሎም ዝዕዘብዋ ዘለዉ ቤተሰበይ፣ ስድራይ ክኾኑ ይኽእሉ፣ መሓዙተይ ክኾኑ ይኽእሉ፣ ኮታ ተዓዛቢ ናይታ ፊልም ማጮሎ ክርኢ ከለኹ ግን ውይ እንታይ መዓት እዩ ወደይ ክንደይ ከብድኻ ትበልዓካ ሰበይቲ ኣንቲ እቲ ክዳንኻ ካበይ እያ ተምፅኦ እዩ ዝብለካ ኩሉ። ካበይ ክትምፅኦ ርግኣተይ? እታ ሰበይትኻ ከመይ ትገልፅያ እታ ካራክተር ኣብኡ ዘላሲ ከመይ ትርእያ ፊልም ማጮሎኻ ክመፀኪ? ወይዘሮ መብራት ወረጃ ሰበይቲ እያ። ብድኽነታ ዘይትሰዓር፣ ብነጭበለጭ ዘይትሰድዕ፣ ኮታስ ፍቕሪ ከዓ ትደሊ፣ ሕማቕ ነገር ዘይትፈቱ ኣደ ስለ ዝኾነት ብጣዕሚ እየ ዝፈትዋ። ኣነ እውን ፈትዋ እየ። በዚ ኣጋጣሚ ከዓ ደራሳያ ደበሳይ ወልዱ ካብቶም ንፉዓት ደረስቲ ናይ ሃገርና ስለ ዝኾነ ንነፍሲ ወከፍ ገጸ ባህሪ ይውክሎ እዩ። ስለዚ ካብተን ወራዙት ኣዴታት ወኪልዋ ማለት እዩ ንዓ ነታ ወይዘሮ መብራት። እቲ ክዳውንቲ ከዓ ሕተተሉ እንድየ፣ ኣብ ብዙሕ ሕቶታት እየ ዝሕተተሉ። የቕርቦ እየ። ገሊኡ ከምዚ ዕዳጋ ሓራጅ ይኸይድ እየ። ድሕር ድኻ ኮይና ልቃብ ክዳን ክትክደን ሃልይዋስ ካብ ዕዳጋ ሓራጅ ገዚኤ ኣብ እንዳ ሳርቶ ከይደ እየ ዘለቅቦ። ገሊኡ ከዓ ዝኣረገ ናይ ኣደይ ሕምቕ ዝበለ ወይ ከዓ ናይ ቤተሰብ እወስድ እየ። ካብ ገጸ ባህርየይ ወፃኢ ኣከዳድና ክኽደን ኣይደልን እየ ፍጹም። ንገጸ ባህርየይ ዘይውክል፣ ሕጂ ጨጉረይ ኩሉ ግዜ ድኻ ኮይነ ስለ ዝዋሳእ ኣርተፊሻል ኣየልግበሉን እየ። ብጨጉረይ እየ ዝቑነን። ምኽንያቱ ድኻ ኣደ ተኾይና ንድኻ ድኽነት ወክል እዩ ዝብለካ ዘሎ እኮ እቲ ደራሲ ወይ እቲ ዳይሬክተር። ወይዘሮ መብራትሲ ድኻ እያ፣ መነባብሮኣ ትሑት እዩ፣ ዋላ ሓንቲ የብላን። ኣርተፊሻል ገዚኣ ክትቁነን ኣይትኽእልን እያ። ጽቡቕ ክዳን ክትክደን ኣይትኽእልን እያ፣ የብላን እያ። ድሕር ደይብላስ ካበይ ኣምጺኣ ትኽደኖ? ኣርቲስት እንድሕር ኮንካ ኸዓ ወክሎ እንተኢልካ ኸዓ ትውክሎ። ስለዚ የምጽኦ። ኣምጺኤ ነቲ ሞያይ፣ ነቲ ገጸ ባህሪ ዝውክል ነገር ይቐርብ። እሞ ሕጂ ደኣ ከምዚ ኢልኪ ቆንጂኺ ደኣ ከምዚታት ጥራሕ እምበር ከምኣ ገይሮም ዝመልሱኺ፣ ከምኣ ገይሮም ዘስርሑ ኮይኑ ይስምዓኒ። እወ፣ እወ፣ ሕጂሲ ኤሩ ጓለይ፣ እወ፣ እወ፣ ሕጂሲ ሓስቡላ ኮኑ እዮም። ጅስት ህብትም ዝበለት፣ ጽቡቕ ዝበለት፣ ገለ ጽቡቕ ትኽደን፣ ኣብ ጽቡቕ ገዛ ትቕመጥ ገይሮምሲ ከስርሑኒ ይኽእሉ ኮኑ እዮም። ብጣዕሚ ኢኺ ጽቡቕ ዘለኺ። ጽቡቕ ካባኺ ጀሚርክን ስለ ዘወቀብክናኒ፣ ወቂበልክን ኣዴኽን። እንታይ እስከ ርግኣተይ ካብኣ ከይወጸኹ፣ ዋላ ንዓይ ትስምዓኒ ስምዒት እያ። እስኺ ግን ጸገም የብላን ኢኺ ትብሊ። ካብ መሳርሕትና ዝሓተትኩ ሕቶ እውን እያ። ኣነ እውን ብቐረባ ምሳኺ ስለ ዝኾንኩ፣ ሓደ ሓደ ግዜ ምስ ኣብ ነብስኻ ዘሎ ነገራት ተመሳሳሊ ጸርፊ ኣብቲ ዲያሎግ ናይ ፊልም ትሰርሖ ይመጸካ እዩ። ንኣብነት፣ ቀርቃር። እሞ ቀርቃር እንድየ። ካበይ ኣምፂኡ ዳ ድፊዕ ናይ ብሓቂ ቀርቃር ኢኺ እሞ፣ ናይ ብሓቂ ኣብ ዝሰርሖ ዘጋጠመን፣ ክሰርሕ ከለኹ፣ ኣነ ናይ ብሓቂ ከምዚ እየ፣ ኣነ ከምዚ ኢለ ኣይፅረፍን እየ ዝበለት ኣደ ስለ ዘስተባሃልኩ እየ። ኣይርስዓን እውን እየ። ርግኣት እውን፣ ውይ፣ ኣታ መሊስካ ወስኸለይ እያ ትብሎ እዮም ዝብሉ። እዚኣ ከመይ እያ ርግኣተይ? ሕጂ ጽባቐ ናይ ነብስኻ፣ ናይ መልክዕኻ ዘይኮነስ ጽባቐ ናይ ስራሕካ እዩ ዘገድሰካ። ሕጂ ርግኣት ተኽለ ከኣስ ቀርቃር እያ፣ ድፊዕ ኣይኮነትን፣ ርጓድ ኣይኮነትን፣ ዳምብጭ ኣይኮነትን። ሕጅስ ድፊዕ እሞ ካበይ ኣምፂኡ ክብላ። ሕጅስ ድፊዕ ተይልንስ ሓሳዊ እዩ ክብሎ ተዓዛባይ። ቀርቃር ተይልኒ ግን ይሕጎሰላ፣ ይስሕቀላ። ምሽ ኣሎ ንእግረ መንገድኻ ከኣ ክትምህር ተኾንካሲ፣ ነቲ ተዓዛባይ እንዳጨነቕካ፣ እንዳሕረቕካ ጥራይ ዘይኮነስ፣ እንኮላይ እንዳስሓቅካ። እንድሕር ኣስሒቕካዮ፣ ዕዘበካ፣ ይስዕበካ እንድዩ። ስለዚ በዛ ምቕርቃር ናተይ እንድሕር ነታ ፊልም እንድሕር ስዒብዋ ተሓጒሱ፣ ይበለኒ፣ ይደጋግመኒ ከማን። ኣይስምዓንን እዩ። ዋላ ሓንቲ ኣካላዊ ኣቃውማ እዩ እንጂ። እንድሕር ነታ ስራሕ ከኣ ተወቅባ ኮይና፣ ተጸብቓ ኮይና፣ እበለኒ። ሕጂ እዚ ተዓዛባይ ቀርቃር ኢልዋ ኢሉ ነታ ቀርቃር እንዳሰምዐ ነታ ስራሕ ከኣ እከታተላ፣ ይሕጎስ ከኣ ስሕቕ። ስለዚ ስራሕና ትፈልጢ ኢኺ፣ እንዳሕረቕካ ድዩ፣ እንዳሓጎስካ ድዩ፣ ኩሉ፣ ከም እወ። ድከታተለካ ምግባር። ጸገም የብሉ። ስራሕ እንድዩ። ጽቡቕ ርግኣተይ። ከማኺ የማስለና። እንዲኽስ። ካልእ፣ ካብኣ ከይወጸኹ፣ ኣብ ትወሃበካ ካራክተር፣ ኣብ ዝወሃበካ ጠባይ ምኽፋእሲ ጽባቐ እዩ ትብል ኣበሃህላ ኣላ። ኣነ እኳ ካብ ስዉእ ደራሲ ኢሳያስ ጸጋይ እየ ሰሚዐያ። ኣብ ዝወሃበካ ካራክተር ምኽፋእሲ ጽባቐ እዩ። እስኺ ኸ ከመይ ትርድእያ? እድግፋ እየ። ሓቂ እዩ። ካብቶም ዓበይቲ ስነ ጥበበኛታት ናይ ሃገርና ኣቦ ትግርኛ እንድዩ ዝኸሰርናዮ። ክንከስሮ ዘይግብኣና ኣቦ ትግርኛ ኢለ እየ ዝገልጾ። በዚ ኣጋጣሚ ሰነድና እዩ፣ መወከሲና እዩ። ካብቶም መጻሕፍትና ንብሎም ስነ ጥበበኛታትና እዩ። ብጣዕሚ እዩ ዝስምዓኒ፣ ብጣዕሚ እየ ዝጉሂ። ክንዝክሮ ንጉሄሉ እዩ። ግን ሰኒዱ እውን ስለ ዝኸደ ደሓን ኣይሞተን፣ ኣይሞትካን ኢሳያስ ጸጋይ፣ ኣይሞትካን፣ ህልው ኢኻ እየ ዝብሎ። ሓቂ እዩ። ናይ ብሓቂ ስነ ጥበበኛ ስለ ዝኾነ ስነ ጥበባዊ ኣገላልጻ ሂብዎ። ኤሩ እንድሕር ከፊእኪ ኣሎ ተባሂልክሲ ከመይ ጌርኪ ኢኺ እሞ ክትጽብቕ? እንድሕር ከፊእኽስ ነታ ስራሕስ ኣጸቢቕክያ ማለት እዩ። እዚ ክንብሎ ዝጸናሕና እዩ፣ ተረዲእኽኒ? ብጅግጃ ክዳን እንድሕር ትኽደን ኮይና፣ እንድሕር ደይብላ ኮይኑ ክትገዝእ ደይትኽእል ኮይና፣ እንድሕር ብሕሰም እንድሕር ማድያ ሃልያ፣ ማዳ እንድሕር ተጠቂዐ ገጻሲ ብጣዕሚ ኣጸቢቓቶ ነቲ ስራሕ ማለት እዩ። ስለዚ ምኽፋእ የጸብቖ እዩ ነቲ ስራሕ። ንዝተዋህበካ ገጸ ባህሪ ምልባስ እዩ ንእግረ መንገዱ። ስለዚ ዓቢ ስነ ጥበበኛ ስለ ዝኾነ ስነ ጥበባዊ መግለጺ ሂብዋ እሞ ጽብቕቲ መግለጺት እያ ናይ ብሓቂ። የቐንየለይ ርግኣተይ። ርግኣተይ፣ ሕጂ እውን ናብ ሕቶን ርእይቶን መሳርሕትኺ ኢና ከነብል። ብመልክዕ ቪድዮ ዘይሰደድክዎ እዚ ሕቶይን ርእይቶይን ደጊመ ደጋጊመ ይቕሬታ ይብለኪ ኣሎ፣ ግን ዘኪሩ ኸኣ ቪድዮይ ኣለኒ። ኣነ ኣይርስዓክን እየ። ወላ ኣብ ናተይ ኢንተርቪውሲ ብዛዕባኺ ርእይቶይ ሂበ እየ እሞ ካብኣስ ትወሰደለይ ኢሉ ኣሎ እሞ፣ ስነ ጥበበኛ ሳሙኤል ገብረስላሴ ናብኡ ከብለኪ። ኣብዚ ከማን ክገልጻ ዝደሊ ንርግኣት ተኽለሲ፣ እታ ንግሆ ነጥቅዓላ። ብእግራ እያ እቲ ከምዚ ሕንክስ ትብሎሲ፣ እቲ ናይ ብሓቂ እሳ እያ። ምስ እልፊ ስኩጆ እያ ትሰርሕ። ወዲ ቁስሙ፣ ፊሽ፣ እሳ ስኩጆ ኣለዎም ናይ ብሓቂ። ቁሪ እዩ ነይሩ እቲ ኣብኡ ንሰርሓሉ ዝነበርና ቦታ ገለ። ሕጂ ንግሆ ክትስኡ ከለዉ፣ እቲ ዓቆቆቆ ብሉ ምሽ፣ ኣታ እንታይ ኢኹም? ጉረሶ ዝወደአ ማዕጾ ጥዒምኩም ምሽ ብሎም፣ ኣታ እስኻ ከጥፍኣካ እየ ገለ በለ ኢሎም ይስሕቁ። ግን ይረኣየካ ምሽቲ ናይ ኒሕ። ሕጂ ኣብቲ ምስ ከድና፣ ሽዓ ናይ ምልስ ኢሉ ከማን ናሆም ከርእየና ከሎ ዕድል ተረኺቡ። ኣብታ 111 ርግኣት ኣነ ምስ ተኮስኩሎም፣ እንዳተኮሰት እያ ትትስእ። ክትስእ ክትከይድ ከላ እግራ ተሪኢኻያ ትሕንክስ። ናይ ብሓቂ እያ። ንዑ በጺሓቶ ምስ መጸት፣ ትፈልጢ ዲኺ? ኣብቲ ስምዒት ናይቲ ገድሊ ተመሊሳ፣ ረሲዓትና እያ ንዓና። ኣነ ንኺድ ምስ በልኩ፣ ስዉእ ገዲፍካ ክትከይድ ክትብለኒ ከላስ ናይ ብሓቂ እያ ትነብዕ። ንድሕሪት እያ ተመሊሳ። ገለ ሕጂ ይረኣየካ ኣብቲ ጥሒላ ምስኡ ኣብ ባርብ 77 ክሳብ ክስታይ ኮይና እንታይ ዋጋ ተኸፊላ። ናይ ብሓቂ ምሻሎ፣ ኣነ እዚአንሲ ኣኽሊል ጥበብ እምበር ይግብአን። ከምዚ ብኸመይ እሞ ክገልጸን ኣነ? የቐንየለይ ሳሚ ወደይ። ኣዝየ እየ ዘመስግነካ። ሳሚ ብሩኽ፣ ንሰብ ይጥዓሞ። ንስኻን ከማኻን ካባና ክትፍለዩ ብጣዕሚ እንዲና ንጉሂ፣ ግን ኣምላኽ ኢልዎ ተሓቋቒፍና ብሓደ ንሰርሓሉ፣ ናብ ናይ ቀደም ህይወትና ንምለሰሉ ግዜ እውን ስለ ዝህሉ ተስፋ ኣይንቖርጽን። ኣዝየ እየ ዘመስግነካ። ወትሩ ኸኣ ረሲዕካኒ ኣይትፈልጥን ኢኻ። ቅድሚ ሕጂ እውን ኣብ ናይ ሬድዮ ቃለ መጠይቕ ዝገበርካሉ ኣነ ኣይረኣኹኻን፣ ሰባት ግን ብዛዕባኺ ካልእ ነገር ተዛሪቡ ኢሎም ዝሃብካዮ መግለጺ ልዕሊ ዓቐን፣ ልዕሊ ዓቕመይ እንዲኻ ገሊጽካኒ፣ ኣዝየ የመስግን። ሕጂ እውን ደጊመ ደጋጊመ የቐንየለይ ይብለካ። ክብሪ ሃበለይ ዝወደይ። እሞ ናብ ናይ ሕቶ ሳሙኤል ገብረስላሰ ከብለኪ። ኣነ እውን ካብዚ ናትኪ ዘይፍለይ ሕቶን ርእይቶን ርግኣት ተኽለ ምስ በልኩኻ፣ በዘይ ወዓል ሕደር ስለ ዝለኣኽካለይ ኣዝየ እየ ዘመስግነካ ሳሚ ሓወይ። ኣብ ዝመጽእ ግዜ ኸኣ ብሓንሳብ ኣብ ስራሕ ንራኸብ ከኣ ተስፋ እገብር። ነታ ሞት ድምብርጽ ዘይብላ ኣብ ባሩድ 77 ዘላ ካራክተር ጠባይ ርግኣት እንተ ትረኽባስ እንታይ ምበለታ? ራእይ ሕልምታት ርግኣት ተኽለ ኣብ ኣርት፣ ብፍላይ ኣብ ዓውደ ተዋስኦ እንታይ እዩ? ኣብ እናሰራሕኩም ከለኹም ፊልም ዝሓለፈን ምቁርን ጽቡቕን ደስ ዝብለኪ እዋን ክንመልሰልኪ እንተዝብሉኽስ ነየነይቲ ስራሕ ምመረጽኪ? ስለምንታይ? ሕጂ በታ ቀዳመይቲ ክንጅምር ማለት እዩ። ጽቡቕ ሳሚ ወደይ፣ ነታ ሞት ድምብርጽ ዘይብላ፣ ሞት ዘይትፈርሕ ጅግና ኤርትራዊት ጓል ኣንስተይቲ ተኪኣ ኣብ ባሩድ 77 ዝተዋስአት ርግኣት ተኸለ እንተትረኽብያስ እንታይ ምበልክያ እንዲኻ ኢልካኒ። ለተብርሃን ዘርአ ሰገን እያ ትበሃል፣ ጅግና ኤርትራዊት፣ ሓንቲ ካብተን ጀጋኑ ድምብርጽ ዘይብለን ኤርትራውያን ደቂ ኣንስትዮ። መሪሐን፣ ተዋጊኤን፣ ኣዋጊኤን ናጽነት ዘምጽኣ ወኪለሲ እንታይ ምበልኩዋ መሲልካ? ኣገናዕ ዝሓፍተይ ኣጆኺ፣ ዕላማኺ ሽትኡ ወቕዒ እሞ ኣይሞትክን ምበልኩዋ ነይረ። መሊሰልካ ዶ? ትሰግር። እሞ ርግኣተይ ናብ ካልኣይቲ ሕትኡ። ራእይ ሕልምታት ርግኣት ተኽለ ኣብ ዓውዲ ተዋስኦ እንታይ እዩ? ጽብቕቲ ሕቶ ኢኻ ሓቲትካኒ ሳሚ ወደይ። ራእየይን ሕልምታተይን ኣብ ዓውዲ ተዋስኦ፣ ሓደ ተዋስኦ ስነ ጥበብ እንድዩ። እቲ ሓቀኛ ስነ ጥበበኛ ኣብ ቦትኡ ኣትዩስ ብሕጂ ኣለና እንድዩ፣ ኣለውና፣ ኣለዋና፣ ብቕዓት ናይ ድርሰት፣ ብቕዓት ናይ ተዋስኦ፣ ብቕዓት ናይ ኩሉ ነገር። እዚ ኩሉ ነገራት ተቐንጢጡ፣ እዚ ኩሉ ሓርጎጽጎጻት፣ ኮሮና ቫይረስ ድዩ ካልእ ድዩ፣ ናይ ዓለም ብሓፈሻ ሓርጎጽጎጻት ተቐንጢጡስ፣ ኤሪውድ ዝበሃል ናይ ፊልም ትካል ኣቒምናስ፣ ኩላና ተሓቋቒፍና ራእይታትና ንኽሰምር፣ ብሉጽ ስራሕ ከኣ ነዚ ዘለና ዓቕምን ብቕዓትን ነርእየሉ ንኽንሰርሕ ተስፋ ገብር። ዕድመን ጥዕናን ከኣ ሃበና፣ ንኹሉ ክንበጽሖ ኢና። መሊሰልካ ዶ? ጽቡቕ ርግኣተይ። እናሰራሕኩም ከለኹም ፊልም ዝሓለፈ ምቁርን ደስ ዝብለኪ እዋን ክንመልሰልኪ እንተዝብሉኽስ ነየነይቲ ፊልም ምመረጽኪ? ስለምንታይ? ጽቡቕቲ ሕቶ እያ። ብዙሕ ፊልምታት ኣሎ፣ ብዙሓት ሰባት እንተዝምለሰለይ፣ እንተዝረኽቦም ዝብል፣ ግን ዝያዳ ኣደጋግማ እየ ደኣ እምበር ባሩድ 77። ሰልዲ ይረኣናን፣ ዋላ ሓንቲ ኣይሓሰብናን፣ ህቡብነት ኣይደለናን፣ ረብሓ ኣይሓሰብናን። ብዓይኒ ታሪኽ፣ ብዓይኒ መጀመርታ ፊልም ክንሰርሕ ኣለና ኣብ ናጽነት ኤርትራ ኢልና ኩላህና ስለ ዝሰራሕናያ ኸኣ፣ እታ ጋንታ እቲኣን እቲ ህይወት እትን ኩሉ እንተዝምለሰለይ ኣነ ምመረጽኩ። ብጣዕሚ ደስ ከኣ ምበለኒ። ኩሎም እቶም ኣብኡ ዝነበሩ ሰባት፣ ገሊኦም ብህይወት እውን ሓሊፎም እዮም፣ ገሊኦም ኣለዉ ካብቲ ሞያ ተኣልዮም። ንዓኣስ ምደለኹ። ምኽንያት ከኣ፣ ምኽንያት ገልጸልካ፣ መጀመርታ ኣነ ናይ መድረኽ ተዋሳኢት እየ ነይረ፣ ኣብ ሜዳ ኣብ ገድሊ። ናይ ፊልም ኣሰራርሓ ዝፈልጦ ኣይነበረንን። መጀመርታ ፊልም ዝሰራሕኩላ፣ ኣሰራርሓ ፊልም ዝተምሃርኩላ ፊልም ስለ ዝኾነት፣ በዚ ኣጋጣሚ ንኹሎም ኣባላት ኢቢኤስ፣ ፍራንኮ ሳርዴላ፣ ሃይለ ቁልቢ፣ በዓል ሰሎሞን ኣብርሃ፣ በዓል ግርማይ፣ ብምሉኦም ኣባላት ኢቢኤስ ከመስግኖም እደሊ። ምኽንያቱ ፊልም ከመይ ይስራሕ፣ ከመይ ይሰኣል ስለ ዝመሃሩኒ፣ መጀመርታ ፊልም ከመይ ይስራሕ ዝተመሃርኩላ እያ። ፍቕሪ እውን ዝነበራ ጋንታ ስለ ዝኾነት፣ ምደለኽዋ እንደገና ደጊማ ዓብያ ክትምለስ። ኣንየለይ ከኣ። ርግኣተይ፣ ኣነ እውን ከምታ ጋንታ እቲኣ ሕጂ ኣብ ዝሓጸረ ግዜ ክትረኽቢ ይምነየልኪ። ሳሚ ሓወይ፣ ሕቶኻ ተመሊሱ ክኸውን ተስፋ እገብር። የቐንየልና። እሞ ንድሕሪት ክመልሰኪ ርግኣተይ። ከምቲ ዓንተወይ ዝበልኩኺ ብቐረባ ዝፈልጡኺ መጋድልትኺ ዋላ ብድሕሪ ናጽነት እውን ኣብዚ ዝጸንሑኺ ኣሕዋትኪ ዝፈልጡኺ፣ ምስ ኣብርሃም ሚካኤል ኮይና ሬድዮ ድማ ማለት እዩ ረኺብናዮም። ብዛዕባኣስ ገለ ሓበሬታ ክትቡና ምስ በልናዮምሲ ድሕሪ ናጽነት ገዚፍ ፈተነን ሽግርን እያ የሕሊፋ ኢሎምስ ባዕሎም እውን ተናኺፎምለይ። ኣነ ክኣምን ኣይከኣልኩን። ፍቓደኛ ተኾይናስ ከም ሕቶ ዘይነቕርባ ዘየቕርበላ ኢለ ከዓ ሓሲበ ማለት እዩ። ፍቓደኛ ተኾንኪ ብዛዕባ እዚኣ ከዓ ከተዕልልኒ። ኣነ ክኣምኖ ኣይከኣልኩን። ፍቓደኛ ተኾንኪ ግን ከተዕልልኒ ምደለኹ። እየ ዋላ ሓንቲ ህይወት እዩ እኳ ህይወት እዩ። ህይወትሲ ተዋስኦ እያ ንባዕላ። እዋ። ብርግጽ ኣነ ብንእሽተይ እየ ወፅየ፣ ቆልዓ እየ ነይረ፣ ዋላ ሓንቲ ይፈልጥን እየ። ኣዝየ ሕንቅቕቲ እየ ነይረ። ካብ ገዛይ እየ ወፅየ። ኣብ ገዛይ ከማን ክብለክስ ሕጂ ስለ ተጋዳሊት ዝኾንኩስ ሰውራ ተረዲእኒ፣ መግዛእቲ ተረዲእኒ ወፅየ ክብለኪ ይክእልን እየ። ልክዕ ኣብ ኣፍ ደገ ገዛይ እንዳተፃወትኩ ጓል ገዛውተይ እያ ሒዛኒ ትወፅእ። እንዳተፃወትኩ ኣብ ንኡስ ዕድመይ። ሕጂ ዋላ ሓንቲ፣ ዋላ ሓንቲ ንዓለምሲ ብዋላ ሓንቲ እየ ዘይፈልጣ። ኣብ ትሕቲ ስድራይ ነይረ፣ ተማሃሪት ነይረ። ዓለም ጥዕምቲ ድያ፣ ሕስምቲ ድያ፣ ሓዳር እንታይ እዩ፣ ህይወት እንታይ እዩ፣ ዋላ ሓንቲ ይፈልጦን እየ። ወፅየ፣ ወፅየ። ህዝባዊ ግንባር ከዓ ከም ውላዳ፣ እቶም ቅድመይ ዝፀንሑ ዓበይቲ ተጋደልትስ ከም ጓሎም ገይሮም ስለ ዘዕበዩኒ፣ ስለ ዝሰሓሉኒ፣ ዋላ ሓንቲ እየ ዘይፈልጦ ናይ ዓለም። ዋላ ሓደ ሓላፍስ እንታይ ይብለኒ ነይሩ መሲልኪ? ሓንጎለይ ብልሕ ዝበለ እንዲ ነይሩ። እዚኣ ቆልዓስ በላሕ ሓንጎላ፣ ኣብ ህይወታ ግንሲ ጎራሕ ዘይኮነት ትብለኒ ነይሩ። ሕጂ እንታይ እዩ ሽዑ ገድሊ ስለ ዝነበረ፣ ህይወት ስለ ዘይንመርሕ ነበርና፣ እንታይ እዩ ዝብለኒ ዘሎ? እንታይ ማለት እዩ ኣብ ህይወት ጎራሕ ይብል ነይረ። ልክዕ ናጽነት ኮይኑ ምስ መጻኹ ግን ኣብ ህይወተይ ጎራሕ ከም ዘይኮንኩ ሽዑ እየ ተዓዚበዮ። ብዙሕ ሽግር እዩ ገጢምኒ። ከምዚ ኣርማድዮኻ ዓጺኻዮ ናትካ ገዛኻ፣ ገንዘብካ ገለመለ ኣስቤዛኻ ናትካ ኣይፈልጦን እየ፣ ኩሉ ከፊተዮ ከይድ ገለ ዋላ ሓንቲ። ሽዑ እንታይ ኣጋጢምኒ? ዘይተጸበኾ ነውጺ። በቃ በቲ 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 ሕጂ ዝፈልጦ ነገር ስለ ዘይነበረ ብጣዕሚ እየ ተናዊጸ፣ ብጣዕሚ እየ ተናዊጸ። ህይወትሲ ምሽ ናጽነት ኮይኑ ንዓይ ናጽነት ልክዕ ሃገረይ ነጻ ወጺኣ፣ ዕላማይ ሽቶ ወቒዑ፣ ኣነ ግን ኣብ ባርነት ኣትየ፣ ልክዕ ኣብ ባርነት እየ ኣትየ። ክነግረኪ ክገልጸልኪ ይክእልን እየ። ተዋስኦ እንተዝሰርሖ እውን ሰብ ሓሶት ከምዚ ዓይነት ህይወት የለን ምበለን። ድራማ እዩ ህይወተይ፣ ድራማ። ክነግረኪ ይክእልን እየ። ሽዑ ካብ ኩትር ከምዚ ክጻወሮ ስለ ዘይከኣልኩ ዳርጋ ኣብ መንጎ ኣእምሮይ ስሒተ ቅድስቲ ማርያም ኣትየ ነይረ። እወ። ቅድስቲ ማርያም ኣትየ፣ መቸም ዕድለኛ እየ፣ እግዚኣብሔር ይመስገን። ከምዚ ዛንታ ስለ ዝኾነ ክዝክሮ ስለ ዘለኒ እምበር ክዝክሮ እውን የብለይን ኣይምሃለወንን። ክዝክሮ ግን ኣለኒ፣ ዛንታ እዩ። ካብ ኣምጻኽዮ፣ ካብ ነገርኹ ኸዓ። ሽዑ ሰብ እየ ምሽ ድፈቱ ኢለኪ፣ ሰብ ኣዝየ እየ ድፈቱ። ከምዚ በይነይ መኣዲ እውን ክበልዕ ኣይክእልን እየ፣ በይነይ ኣብ ዓራት እውን ክድቅስ ኣይክእልን እየ። ፍጹም። ሕጂ ልክዕ እቲ ጥርዚ ኣንጻር ናይቲ ባህረይሲ ሰብ ጸልኤ። ልክዕ ካብ ገዛ እየ ነፊጸ ወጽየ። መጀመርታ ከምዚ ጭው ኢሉኒ። ኣብ ታሕቲ እየ ነይረ፣ ከምዚ ስታላ ነይረ፣ ናና ደርሆት ነይረ፣ ማኒ ገለመለ። ጽቡቕ እዩ ነይሩ ህይወት ናይ መጀመርያ። ኣብ ታሕቲ ኣብቲ እንዳ ደርሆት ከለኹ እዩ ጭው ኢሉ ዝስምዓኒ። ብድሕሪኡ ጎየ እየ ነፊጸ ወጽየ። እቲአን ገዛውቲ እየን ዝነግራኒ። ወደይ ህጻን እዩ ነይሩ ሽዑ፣ ወዲ 9 ዓመት ድዩ ገለ እዩ ነይሩ፣ ንእሽተይ ነይሩ። ድሓር ወደይ ሓደ ምሳና ነይሩ፣ ሓደ ኢትዮጵያዊ ትግራዋይ፣ ነተን ከብትና ዝሓልብ እሱ እዩ ሒዝዎ ንወደይ። 9 ወርሒ። 9 ዓመት እዩ ነይሩ። ወዲ 9 ዓመት። ንእሽተይ ነይሩ፣ ዋላ ሓንቲ ይፈልጥን። ንርጋእተይ ኢሉ ድሕሪ ክጎዩ እዮም ድብሉኒ፣ እሱ ሓቒፍለይ። ጥዑም ጥዑም ወዲ ነይሩ ምሳና፣ ኢትዮጵያዊ እዩ። ነተን ከብትና ድሕልወልና ነበረ፣ ሓውና ድሕግዘና። ድሕሪ ቅድስቲ ማርያም ኣትየ፣ ቅድስቲ ማርያም ሰብሲ ሰብ ትብል ነይርኪ እዮም ድብሉኒ። ሰብ እየ ጸሊኤ። እቲ ዝፈትዎ ሰብሲ ሰብ ጸሊኤ። ሰብ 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 እናበልኩ እየ ሃዲመ። ብድሕሪ ቅድስቲ ማርያም ኣትየ፣ ካብ ሰብ እለይዋ ስለ ዝበሉ ዶኳትር ተፈልየ ኣብ ሆቴል ተዓጽየ ክልተ ቅነ። ካብ ሰብ ምእንቲ ክእለ። ንበዓል ቤተይ ካብ ሰብ እለያ ኢለንኦ። ክልተ ቅነ ተዓጽየ፣ መሓዛይ ርግኣት ጠፊኣ ኢለን ኣሕዋተይ ምስ ነገረቶም፣ ሓፍትና ኢሎም ምስ ሓተቱ ኣብ ሆቴል ተረኺበ። ብድሕሪኡ ወጽየ፣ ሓካይም ዝመረጸቶ ደሓን ዝደለየቶ ምስ በሎም በዓል ቤተይ ምስ ኣደይ ዶ ከዕርፍ ኢለ ምስ ከድኩ፣ ብድሕረይ ሰብ ኣትዮም ኣብ ገዛይ ንብረተይ፣ ወርቀይ፣ ኣርማድዮይ ሰይሮም፣ ኩሉ ነገረይ ቀንጠመንጢኡ ክዝክሮ ኣይደልን፣ ታሪኽ ስለ ዝኾነ እየ ትንትኖ ዘለኹ፣ ተዘሚቱ ከም ብሓድሽ ሄ ኢለ እየ ህይወት ጀሚረ። ሕጂ ብዙሕ እዩ ነይሩ። ከምዚ ኣብዚ ክገልጾ ዘይደሊ እውን ብዙሕ እየ ሓሊፈ፣ ብዙሕ፣ ብዙሕ። ስለዚ ሰኣን ምፍላጠይ፣ ሰኣን ዓለም እንታይ ምዃና ከይፈለጥኩ ምውፀይሲ ተበዲለ እየ ክብለኪ እየ ደልየ። ኣብዚ እንድዒ ክገልጾ ኣይክእልን እየ። ሕጂ ከማንሲ ድራማ እንተዝሰርሖ እውን ሰብ ሓሳዊት ምበለኒ። እቶም ዝፈልጡኒ ግን ይፈልጡኒ እዮም። ስለዚ ሕጂ ግን ዛንታ ስለ ዝኾነ ክዝከር ስለ ዘለዎ እምበር እግዚኣብሔር ይመስገን ኣነ ትንሳኤ ምዉታን እየ። ዳግም ወደይ ብህይወት ሃልዩስ ወሊዱስ ኣደ ኣርባዕተ ስድራ ቤት ኮይነ፣ ሓምሻይ ርእሰይ ኮይነ። ኩሉ ገንዘብ፣ ንብረት፣ ወርቂ፣ ንዋት ዋላ ሓንቲ ኣይኮነን ንዓይ ወርቀይ እዞም ተመስሪቶም ዘለዉ ስድራ እዮም። ስለዚ እወ ሓሊፈ እየ ብዙሕ። ርግኣተይ። እንቋዕ ብህይወት ሃሊኽስ እንቋዕ ኣዘንተኽዮ። እወ። ኣነስ እየ ዝብል ኣለኹ እውን ብዙሕ ነገር ከዓ ተፍርይልና ኣለኺ። ዋላ ኣነ ዋላ ኣዕሊሎምኒ ከለውስ ካባኺ ክሰምዖ ከለኹ ከዓስ ዋላ ኣነ ብስምዒት ኣትየ ጸኒሐ። ዘይረኣኽዮ ይፍጠረልኪ ርግኣተይ። ኣሜን። ዋላ ሓንቲ። እወ። ፈጢርለይ እዩ ከማን እግዚኣብሔር። ንህለኹም ዶ፣ ንህለኹም ዶ ርኢና? ሓሙሽተ እኮ እያ ኮይነ። ኣደ ሓደ እየ ድበሃል ነይረ። ኣደ ሓደ እየ፣ ውይ፣ ኣደ ሓደ እየ፣ ውይ ይበሃል ነይረስ፣ ሕጂስ ሓሙሽተ ርእሰይ ርእይኒ እሞ ፍሕፍሕ እኮ ኢለ። እንኳዕ ፈጠረልኪ። እግዚኣብሔር ይመስገን። ዋላ ሓንቲ። ንዋት ገለ መለ ትርጉም የብሉን ኣብ ዓለም። ዋላ ሓንቲ። ስልማተይ ብዓብዩ እቲ ዓይነይ እቲ ሓደ ወደይ ስለ ዝኾነ ስልማት ዋላ ሓንቲ ትርጉም የብሉን። ንዝወሰዶ እግዚኣብሔር መልሰሉ። ፈራዲት ኣይኮንኩን። ንፍርዲ ኣይከሰስኩን። እንዳ ፖሊስ ኣይከድኩን። ሓቂ ክነግረኪ ክትፈልጢ። ተረዲእኽኒ? ኣነ ንእግዚኣብሔር እየ ሂበዮ። ዝዓበየ ኣነ ኢለዮ። በዓል ገጅፍ በትሪ እግዚኣብሔር ስለ ዘሎ ንዋላ ሓደ ሰብ ኣይከስስን እየ። ንዋላ ሓደ ሰብ ከዓ እንዳ ፖሊስ ሒዘ ኣይከይድን እየ። ጻድቕ ፈራዲ ኣምላኽ ኣሎ። ንገለ ሰብሲ ፍርዱ ከማን ሂብዎ እዩ። ካብቶም ንዓይ ዝበደሉ ዝተፈረዱስ ርእየ እየ ብዓይነይ። ይቕሬታ ርግኣተይ። ኣብ ስምዒት ይእትየኪ። ርግኣተይ፣ ሕጂ እሞ ናይቲ መሳርሕትኽን ሓውኽን እንኮ ወድኽን ፍረሰላም ሙሴ ሕቶን ርእይቶን ናቱ እየ ከብለኪ። ፍረሰላም፣ ኣዝየ እየ ዘመስግነካ። ናይ ኣዴኻ ሕቶን ርእይቶን ብዛዕባኣ ተዘክሮታት ክትብሎ ትደሊ ምስ በልናካ፣ እዋእ፣ ብኻ ብኣካል ነይረ ኢልካና። ቀኒኤ ኢልካና። ኣጆኻ፣ ጽቡቕ ጌርና ከም ነቕርቦ ኣይጠራጠርን። ተስፋ ኸኣ ይገብር ጽቡቕ ክትሪኦ፣ ክትሕጎስን። ዕድመን ጥዕናን ኣብ ስራሕካ ኸኣ ኣሳልጦን ዓወትን ይምነየልካ። የቐንየለይ። ኣብ ዓለም ካብ ዘሎ ነገር ኣዝዩ ኩሉ ብዙሕ ጽቡቕ ነገር ብልበይ ዝስስዓልክን ዘፍቅረክን ዘኽብረክን ክብርቲ ወላዲተይ ስነ ጥበባዊት ርግኣት ተኽለ ኣብ ዘለኽዮ ሰላም ክትኮንለይ ናይ ወትሩ ትምኒተይን ጸሎተይን እዩ። ካብ ንእስነተይ ታተ ቢልኩም ኣዕቢኹም ኣብዚ ደረጃ እዚ ዘብጻሕኩምን ወለደይ ብመጀመርያ ክብርን ምስጋናን ይግብኣኩም እዩ። ብምቕጻል ርግኣተይ መዓረይ ክብለኪ ወይ ክሓተኪ፣ ኣብዚ መደብኪ ዕድል ዝሃቡኒ ኣዳለውቲ ናይዚ መደብ ሰብ ዋናታት እዚ ቻነል ብልቢ እየ ዘመስግኖም። ኤሮ ሓፍተይ ከኣኒ ንዓኺ ዝዓቢ ዕድል ምኽፋታ ብጣዕሚ ብልቢ እየ ዘመስግና። እሞ እዚ ዕድል እዚ ካብ ተዋህበኒ ኣብ ሕቶይ ክኣቱ። መጀመርያ ክሓተኪ ዝደሊ ነገር፣ እቲ ኩሉ ግዜ ጸሎት ትገብርዮን ትምሕጸንንን ዝነበርኪ፣ ሓዳረይ ፈልየ ክወልድ ክዘምድ ዝነበረ ባህግኺ ክውን ኮይኑ ምስ ረኣኺ ዝተሰማዓኪ ስምዒትን፣ ብሕጂ ከኣ ትምነይዮ ነገር እንተልዩ ከኣ፣ ኣብ ዓለም ከምዚ እንተዝሪኦ ኢልኪ ትምነይዮ ነገር ከኣ ክፈልጦ ምደለኹ። ሕጂ ከም ውላድ፣ ከም ሓደ ዘዕበኽኒ ውላድ ኮይነ እየ ክሓተኪ ጸኒሐ። ካልኣይ ከኣ ብተወሳኺ ኣብ ዓለም ካብቲ ኣዝዩ ደስ ዝብለንን ዘዕግበንን ነገር ኣደይን ኣቦይን መሳርሕተይ ብምዃኖም እዩ። ስለዚ ናይ መሳርሕቲ ሕቶ ከኣ ክሓተኪ። ኣብ ዓውዲ ስነ ጥበብ ኩላትና ከም ንፈልጦ መጀመርያ ስምዒትን ዕግበትን እዩ ዝቕድም። ኮይኑ ግን ስራሕ ምዃኑ ስለ ዘይተርፎ ግዴታ ፍረ ጻማኻ ክትረክብ ከኣ ግዴታ እዩ ማለት እዩ። ስለዚ ኣነ ከም ዝሰምዖ ብዙሕ ግዜ ርግኣት ተኽለ ንንኣሽቱ ስነ ጥበባውያን ብብዝሒ ብነጻ ብሓገዝ እያ ትሰርሕ ዝብል ዘረባታት እዩ። ነዚ ከመይ ክትርእዮ? ናይ ብልቢ ስነ ጥበብ ብዓይኒ ረብሓ ከይጠመትካ ንዕግበት ጥራይ ክትሰርሕ ዘለዎ ናይ መንፈስ ደስታ ኩላትና ንፈልጦ ሓቂ እዩ። ይኹን ደኣ እምበር ሓደ ስነ ጥበባዊ ልክዕ ነቲ ስነ ጥበብ ከም ሞያ ሒዙ፣ ልክዕ ከም ዶክተር፣ ከም መካኒክ፣ ከም ካልኦት ቴክኒሻናት፣ ከም ኩሎም ሰብ ሞያ ማለት እዩ፣ ናይ ሓደ በይኑ ስራሕ ሒዙ ህይወቱ ክመርሕ ይኽእል ዶ ኢልኪ ትሓስቢ ዶ? ወይስ ግዴታ ተወሳኺ ስራሕ ክሰርሕ ኣለዎ? ካልኣይቲ ሕቶ ርግኣተይ፣ ናትኪ ሞያታት ፈልጦ እየ። እንታይ እንታይ ሞያታት ኣለኪ? ኣብ ሜዳ እንታይ ትበሃሊ ከም ዝነበርኪ እውን ዕላላት ኣለኒ። ቴፕ ድኻታት ይብሉኺ ነይሮም። ካብ ምሒር ናይ ምዝካር ተኽእሎን ናይ ምጽናዕ ተኽእሎን ማለት እዩ። ታይፒስት ከኣ፣ ፈጣን ታይፒስት ምዃንኪ ከኣኒ ኣውገት መሳርሕትኺ ነበሩ፣ ኩሎም ፈልጡ እዮም። ካብ ምሒር ፍጥነት ኣእዳውኪ ክትጽሕፊ ከለኺ ኣይረኣይን እዩ። እዚ ኣነ ዝፈልጦ እዩ። ካልእ ከኣ ኦፕሬተር ከኣ ነይርኪ ኢኺ ሜዳ። ሕጂ ሓንቲ ሕቶ ከኣ ክሓተኪ፣ ምናልባት ኣብ ስነ ጥበብ ዓለም እንተዘይትኣትዊ ነይርክሲ፣ ርግኣት ኣብ ምንታይ ቦታ ምርኣኽያ? ወይ ካብ ስነ ጥበብ ወጻእሲ ካልእ ከምዚ ዓይነት ሓደ ቀዋሚ ሞያ ምሓዝኩ ትብልዮ ሞያ ተልዩ ክትነግርኒ ደስ ምበለኒ። ሳልሰይትን ናይ መወዳእታን ሕቶ ናብታ ናይ ኣደ ክምለስ። ንዓይ ርግኣተይ ተወሊደ ክሳብ ዓቕሚ ኣዳም ዝበጽሕ ታተ ቢልኪ ኣዕቢኽኒ ኢኺ፣ ምስ ኣቦይ ወላዲየይ ኮንኪ ማለት እዩ። ካብ ባህርያተይ ትፈትውዮን ትጸልእዮን ሕጂ ክፈልጦ ምደለኹ። ሰላምን ጥዕናን ምሳኺ ይኹን። ኣሜን። ብሩኽ ጻዕዳ ወላ ሓንቲ ኣበሳን ኡፉፋን ዘይብልካ ኣብዛ ዓለም ንጹህ ውላደይ ስለ ዝኾንካ ዘይኮነሲ ማንም ቀራቢኻን ፈላጢኻን ዝፈልጠካ ጻዕዳ ወደይ ጻዕዳ ኢኻ እሞ መንገድኻ ጻዕዳ፣ ህይወትካ ጻዕዳ፣ ኩሉ ነገርካ ጻዕዳ ክኸውን ከም ኣደ ትምኒተይን ናይ ለይትን ናይ ቀትርን ጸሎተይ እሞ በዚ ኣጋጣሚ ሰሰናይካን ጸጽቡቕካን እምነ። ፍረይ፣ ዓይነይ፣ ብርከይ፣ ኩሉ ነገረይ፣ ህያበይ፣ ህያበይ ካብ ዓለም። ኣዝየ እየ ዘፍቅረካ። እወ ኩላ ኣደ ውላዳ ተፍቅር እንድያ። ኣነ ኣብ ልዕሌኻ ዘለኒ ፍቕሪ ግን ፍሉይ እዩ ፍረ ሰላም ወደይ። ምኽንያቱ ጻዕዳ ኢኻ፣ ንጹህ ኢኻ፣ ክፋእ የብልካን፣ ተንኮል የብልካን። ክትዓቢ ከምኡ፣ ምስ ዓበኻ እውን ከምኡ። ድምጽኻ ብምስምዐይ፣ ገጽካ ብምርኣየይ ኣዝየ እየ ዝሕጎስ፣ ኣዝየ እየ ዝሕበን። ፍረ ወደይ፣ ኣብ ዘለኻዮ ሰላም ሃሉ። ወደይ፣ ሓወይ፣ መሳርሕተይ፣ ኩሉ ነገረይ ኢኻ። ሓደ ሓደ ግዜስ መምህረይ ከኣ ትቕየር ኢኻ፣ ትዝክሮ ዶ? ርግኣተየ፣ ምሽ ከምዚ ትብልኒ ኢኺ፣ ከምዚ እባ ኣይትኹኒ፣ ከምዚ እባ ኣይትግበሪ ክትብለኒ ከለኻስ ዝዝከረካ ዶ ፍረ ወደይ? ኣንዳ ኣይርስዖን እየ፣ ዝክሮ እየ። ሓደ ሓደ ግዜስ መምህረይ ትቕየረሉ እዋን እውን ነይሩ። ፍረ። ሕጉስቲ እየ። በዚ ኣጋጣሚ ከኣ ነዞም ገጽካ፣ ገጽ ደቅኻ፣ ገጽ መርዓትካ ክርኢ፣ ድምጽኻ ክሰምዕ ባይታ ዝፈጠሩለይ ኤርዛራን ክብርቲ፣ ፍትውቲ፣ ፍቕርቲ ስነ ጥበባዊት ጓለይ፣ ሓፍትኻ ኤረና ኣፈወርቅን ከመስግን እደሊ። ስለዚ ፍረ ወደይ፣ ሕጉስቲ እየ። ዕድመን ጥዕናን እምነየልካ። ቀጺለ ናብ ሕቶታትካ ክሰግር እየ። ኣብ ሜዳስ ቴፕ ድኻታት ትበሃሊ ነይርኪ ኢልካኒ። ኣብ ንኡስ ዕድሜኻ ትሰምዓ ስለ ዝነበርካ ቴፕ ቀይርካያ እምበር ፍረ ወደይ ካሴት ድኻታት እየ ዝበሃል ነይረ። ግን ኣብ ንኡስ ዕድሜኻ ተደጋጋሚ ተጋደልቲ ዝክርዋ ስለ ዝነበሩ ቴፕ ኮይና ተሰሚዓትካ። ስለዚ በዚ ኣጋጣሚ ካሴት ድኻታት እየ ዝበሃል ነይረ። ሓደ ሓፍትኻ ኤረና ጓለይ እውን ሓቲታትኒ እንድያ፣ መሊሰያ እየ። እስኻ እውን ምስ ተዓዘብቲ ኾንካ ክትከታተላ። በዚ ኣጋጣሚ ሓንጎለይ ስንድ ስለ ዝነበረ፣ ብምስናድ ናይ ሓንጎለይ ኣብታ ካሴት ድኻታት ትብል ሳጓ ለጊባትኒ ማለት እዩ። ካልእ ኦፐሬተር ነይርኪ ኢልካኒ፣ ልክዕ ናይ መጀመርያ ናብ ህዝባዊ ግንባር ምስ ተጸንበርኩ፣ ልክዕ ተዓሊመ ከም ኩሉ ኤርትራዊ፣ ከም ኩሉ ተጋዳላይ ወታደራዊ ታዕሊም ምስ ወዳእኹ፣ ናብ ክፍሊ ዜና ዝበሃል ዝነበረ ሽዑ ተመዲበ ኦፐሬተር እየ ነይረ። ኦፐሬተር ኮይነ ኣብ ዝሰርሓሉ ዝነበርኩ እዋን እውን፣ ልክዕ እቲ ናይ ሳሕል ዝበሃል ኮዳት፣ እቲ ካልእ ኮዳት፣ ከቢድ ዝበሃል ኮዳት ቀልጢፈ ሕዞ ነይረ። ካብዚ እውን ብጾተይ፣ እታ ካሴት ድኻታት እያ ዘይነበረት እውን ዝተፈላለየ ሳጓታት ህቡኒ ነይሮም እዮም። ብድሕሪኡ እውን ታይፕራይተር ኣምሂሮምኒ እዮም። ምስቲ ዘሎ ብቕዓት ናይ ሓንጎል ናይዛ ቆልዓስ ኣብ ዝተፈላለየ ሞያታት ነእትዋ ኢሎም ምሂሮምኒ። እወ፣ ልክዕ ቅልጣፈ ነይርኒ። ብጣዕሚ ቅልጣፈ ነይርኒ፣ ንእሽተይ ስለ ዝነበርኩ። ኩሉ ነገር ፈቱ ቅበል ስለ ዝነበርኩ ድማ ካብ ክቱር ቅልጣፈ እዳወይ ኣበይ ከም ዝዓልብ ኣይርእይዎን እዮም ነይሮም። ኣብዚ እውን ደሓር ኣቋሪፀ ናብ ሞያ ስነ ጥበብ ከይደ እምበር፣ ጸሓፊት ኣብ ዝነበርኩሉ እዋን እውን ከምኡ። ስለዚ ልክዕ ኢኻ ዘኪርካ። ካልእ ኣብ ናይ ስነ ጥበብ ህይወትክሲ ብምሕጋዝ ኢኺ ተሕልፍዮ። ንንኣሽቱስ ምሕጋዝ ትፈትዊ ኢኺ ሰሚዐ እውን ኢልካኒ። ብርግጽ እፈቱ እየ። ተገዲደ ዘይኮንኩስ ብፍታዊ ባህ እንዳበለኒ። ሰሪሐ ሰልዲ ተዘይተቐቢለ ሰልደይ ኣብ ባንክ ከም ዘቐመጥኩዎ ኮይኑ እዩ ዝስምዓኒ ፍረ ወደይ። በቲ ሓደ ወገን ከኣኒ ኣብ ቦታ ፍረ ሰላም እየ ዘእትዎም ነቶም ዝብገሱ ስነ ጥበበኛታት። ኣነ እንድሕር ነዞም ዝብገሱ ስነ ጥበበኛታት ሓጊዘ፣ ወደይ ኣብ ዘለዎ ቦታ እውን ከማይ ኣደ ትሕግዞ ተታትዮ እያ ዝብል እምነት እውን ኣለኒ። በዚ ኣጋጣሚ ከብርሃልካ። ምኽንያቱ ብዓለም ዝዘራእካዮ ትዓጽዶ ኢኻ። ንኣሽቱ ዝሕብሕብ ኣደ ንእሽተይ እየ እውን። ስለዚ ኣነ ኣደ ኮይነ ነዞም ንኣሽቱ ከሕብሕብ ከለኹ፣ ካልእ ኣደ ዘይትፈልጠካ፣ መን ምዃንካ፣ እንታይነትካ ትሕግዘካ፣ ትሕብሕበካ፣ ሓሊፉ እውን ክጸንሓካ ደሊ እየ። ንእግረ መንገዱ እውን ብህይወተይ ከለኹ ተካእቲ ክርኢ ከለኹ ኣዝየ ስለ ዝሕጎስ፣ ዋላ ሰልዲ ኣይከፈል። ኣነ ሎ ባጀት ገለ ዘይኮነ፣ ዝበዝሕ ስርሐይ ኖ ባጀት እየ ዝሰርሕ። ኖ ባጀት እዩ ናተይ ስራሕ። ዋላ ሓንቲ፣ ዋላ ሓንቲ ዳርጋ ኣሎ ዳይረክቲንግ ኤንድ ኣክቲንግ ዝሰራሕክዎ ስራሓት ዘይተኸፈልኩሉ። ቅስንቲ ዕግብቲ እየ ግን። ሚልዮናት ኣብ ባንክ ከም ዘቐመጥኩ ኮይኑ እዩ ዝርድኣኒ። ስለዚ በዚ ኣጋጣሚ ሓደ ኣደ ፍረ ሰላም ስለ ዝኾንኩ፣ ፍረ ሰላማት ስለ ዝኾኑ ንዓይ ካልኣይ ተካእተይ ስለ ዝኾኑ ኣብዚ ሞያ ባህ እንዳበለኒ፣ ደስ እንዳበለኒ ኣይስምዓንን እዩ። ዋላ ኪሎ ኮሚደረ ከይሓዝኩ ተኣትየ ኣብ ገዛይሲ ኮናትል ኣብ ገዛይ ከም ተቐመጠ ኮይኑ እዩ ዝስምዓኒ። ምኽንያቱ ንደቀይ እዩ፣ ንተካእተይ እዩ። ካልእ ብኡ ጥራይ ክነብር ይኽእል ዶ ኢልኪ ትሓስቢ? ካልእ ሞያ ኸ እንተሓወሰሉ እንዲኻ ኢልካኒ፣ ሞያ እዩ፣ ክቡር ሞያ እዩ። ምናልባት ምስዚ ዘሎ ኩሉ ኩነታት ዘይቅሳነት ናይ ዓለም፣ ናህና ጥራይ ዘይኮነስ ናይ ዓለም ዘይርግኣት፣ ምናልባት ሕጂ ሰልዲ ኣይርከቦን ይኸውን። ድሕሪ ሕጂ ግን ሰልዲ ክርከቦ እዩ። ዓቢ ትካል ስለ ዝኾነ እሱ እውን ሞያ እንድዩ፣ ዋላ ሓንቲ ተወሳኺ ስራሕ ኣየድልዮን እዩ። ምናልባት ኣብዚ ሕጂ ዘሎ ምስዚ ሓርጎጽጎጽ ናይ ዓለምና ተወሳኺ ስራሕ እንተተሰርሐ ኣይጽላእን እየ ዝብል። ስነ ጥበብ ግን ክቡር ሞያ ስለ ዝኾነ ብኡ ጥራይ ክትነብር ትኽእል ኢኻ እየ ዝብል። ጽቡቕ ወደይ፣ ፍረየለይ፣ ኣንበሳ ወደይ፣ መሊሰልካ ዶ? ካብ ባህርያተይ ዘሕርቐክን ዘሐጉሰክን እንታይ እዩ ኢልካኒ? ፍረ ወደይ፣ ጻዕዳ ኢኻ። ኣዴኻ ስለ ዝኾንኩ ዘይኮነስ ኣሕሪቕካ ኣይትፈልጥን ኢኻ። ብሩኽ ኢኻ። ክፋእ የብልካ። መስኪን፣ ቅኑዕ፣ ጻዕዳ፣ ንሰብ እጥዓሞ፣ ዝባኑ ቀንጢጡ ንሰብ ዝኸድን፣ ንነብሱ ገዲፉ ንሰብ ዝህብ ኢኻ። ኣነ ጥራይ ዘይኮነስ ማንም ፈላጢኻ ዝገልጸካ። ግን ሓንቲ ቁሩብ ምሻሎ ተሕርቐኒ እኳ ዘይኮነስ ከመ ደቂር ትብለኒ ባህሪ ኣላትካ፣ ግርህነትካ። ገርህ እኳ ቁሩብ ቅቡል እንተኾነ ኣብ ዓለም ግን ቁሩብ ሓደ ሓደ ግዜ ብግርህነትካ ትጉዳእ ኢኻ እሞ ግርህነትካስ ሓደ ሓደ ግዜ የዕሪ ኣይተሕርቐንን እያ ከይተሰንብደካ ግን ደስ ኣይትብለንን ሓደ ሓደ ግዜ። ስለዚ እዛ ግርህነትካ እያ እምበር ንዓይ ዘሕርቕ ወላ ሓንቲ የብልካን። ኣሕሪቕካ ኣይትፈልጥን ኢኻ እንትርፎ ሐጒስካ። ብሩኽ ወደይ፣ ብሩኽ ፍጥር ክብል ብሩኽ። መሊሰልካ? ዓጊብካ? በቃ እንቋዕሲ ዓገብካለይ። ካልእ ትብህግዮን ትምነዮን ዝነበርኪ ስድራ ኮይነ ብምርኣይኪ፣ ሓዳር ገይረ፣ ተመርዕየ፣ ወሊደ፣ ኣደ ቆልዑት ኮይነ ብምርኣይክስ እንታይ ተሰሚዑኪ ኢልካኒ? ርግኣት ተኽለ ትንሳኤ ምዉታን ዳግማይ ተፈጢራ። ርግኣትሲ ዳግማይ ተፈጢራ። ስለዚ ክሓስብ፣ ከስተንትን፣ ከምዚ ኮይነ፣ ከምዚ ኣጋጢምኒ፣ ከምዚ ነይሩ ክብል እውን ኣይግብኣንን እዩ። ምኽንያቱ ትንሳኤ ምዉታን እየ ኣነ። ትንሳኤ ምዉታን እየ ኣነ ኣዴኻ። ስለዚ ሞይተ ተሲኤ እየ ዝብለካ ሕጂ። ሕጉስቲ እየ። ብሕጂ እውን ማሚቕካ በትን በትን ሻሕሻሕ ኢልካ ኣቦ ሽዱሽተ እየ ክኸውን እንዲኻ ትብል ነይርካ፣ ሽዱሽተ ደቅኻ ክርኢ እየ ዝምነ። ፍጥር ክትብል ኣቦ ሽዱሽተ፣ ሰለስተ ኣዋልድ ሰለስተ ወዳት ኢኻ ትብል ነይርካ፣ ኣቦ ሽዱሽተ፣ ኣቦ ሽዱሽተ። ኣነ ኸዓ ከምዚ ሕጂ ኣደ ሓምሻይ ርእሰይ ኮይነ ኣደ ኣርባዕተ ኮይነ እየ ዘለኹ። ኣደ ሽዱሽተ፣ ኣደ ሸውዓተ ክኸውን እየ ማለት እዩ። ስለዚ ዝወደይ ብሩኽ ሽዱሽተ ደቅኻ ንስኻን በዓል ቤትካን ሸሞንተ ኣነ ታሽዐይቲ እሳ እየ ዝምነ። ደቅኻን ነብስኻን ክሓቑፈካ በዝን በዝን ናይ ኣደ እቲ ንዓኻ ዝገበርኮ ናይ ኣደ ኣብቶም ደቅኻ ኣብ ኤታን ኣብ ኤሜ ኣብቶም ካልኦት ዝስዕቡ እውን ክገብሮ እየ ዝምነ እሞ ክኸውን እዩ ኸዓ እግዚኣብሄር ይከኣሎ እዩ። ስለዚ ዕድመን ጥዕናን ይምነየልካ ዝወደይ ብሩኽ፣ ኣብ ስራሕካ ድማ ዓወትን ኣሳልጦን። ወደይ መሳርሕተይ ስነ ጥበበኛ ውልዶ ድምፃዊ ፍረሰላም ሙሴ ምስ በዓልቲ ቤትካ ሄለን ዘርኣይ ምስ ውላድካ ሽኮሪናታት ደቅኻ ኤሜ ኤታን ዕድመን ጥዕናን ንምነየልካ። ኩሉ ጻዕዳ ከምቲ ገጽካ ህይወትካ እውን ጻዕዳ ግበሮ በለካ ፍረ ወደይ። ተባረኸለይ። ሓራይ ርግኣተይ፣ እሞ ቁሩብ ዕረፍቲ ክንወስድ፣ ተንካፊ ዝኾነ ሕቶታት እውን ቀሪብልኪ፣ ነቢዕኺ፣ ኣብ ስምዒት ኣቲኺ ጸኒሕኪ እሞ፣ ቁሩብ ትሕጽብጽብ ኣቢልና፣ ንእሽተይ ድራር እውን ብላዕ ኣቢልና፣ ንተዓዘብትና ክንምለሶም። ጽቡቕ። ክቡራት ተዓዘብትና፣ ደጊምና ሕጂ እውን ኣይደኸምኩን ኣይረብረብኩን፣ ወስኽኒ። ንተዓዘብተይ ከዕግብ ገና ኣይደኸምኩን እያ ትብለኒ ዘላ እሞ፣ ቁሩብ ትለይ ንእሽተይ የዕርፍ ኣቢልና ክንምለሰኩም ኢና። ሕቶኹም፣ ርእይቶኹም፣ ሃናጺ ነቐፌታኹም ክንጽበ ኢና። ኣይትርሓቑና። ኤሪዛራ። ስነ ጥበበኛ ምዃንክሲ እንታይ ዕግበት ፈጥረልኪ? ረብሕኡ ዶ ይበዝሓኪ ዋላስ ክሳርኡ? እዋእ፣ ኤረ ጓለይ፣ እዚኣ ደኣ እሞ ረብሓ እምበር። እንታይ ዕግበት ከፈጥረልኪ? ዕግበት? ብጣዕሚ እየ ዝዓግብ። ብጣዕሚ። ሓደ በቲ ሞያ ትዓግብ። ካልኣይ ነገር ሰብ ትረክብ። ጅስ እስኻ እንድሕር ሰሪሕካስ፣ እቲ ሰብ ተኸታቲልካስ፣ በታ ዝሰራሕካያ ተደንግጽ ድያ፣ ተሐጉስ ድያ፣ ተስሕቕ ድያ፣ ተብኪ ድያ፣ እንድሕር እቲ ህዝብኻ፣ ሕብረተሰብካ እንድሕር ተማሂርላሲ፣ ዓቢ ዕግበት ኣለዎ። ንስኻስ መምህር ኮንካ ኣለኻ ማለት እዩ ንእግረ መንገዱ። ካልኣይ ነገር ከኣ መኽሰቡ እዩ ዝበዝሕ፣ ክሳራ የብሉን። ገሊጸዮ እውን ነይረ እየ። ሰብ ንኣብነትሲ ሕክምና ትኸዲ፣ እንድሕር ክትሕከሚ ደሊኽስ ዶክተር ተሲኡ እዩ ዘእትወኪ። እቲ ኣብቲ ደገ ወረቐት ዝህብ እውን ቀዳምነት ዝሰርዓኪ። ርእዮ፣ ልዕሊ ሰብ ብልጽቲ ኮንኪ ኣይኮንክን። ኣብ ዓይኑ ስለ ዘለኺ፣ ኣብ ኣእምሮኡ ስለ ዝኣተኺ ግን፣ ስለ ኣብ ልቡ ዝሰፈርክሲ ቀዳምነት ትወሃቢ። ኣዚና ንኸስብ እምበር እንታይ ክሳራ ኣለና? ንተዓዘብትናሲ ደገፎም ጥራይ ዘይኮነስ፣ እንኮላይ ንዋቶም፣ ገንዘቦም፣ ሞራሎም፣ ኩሉ ነገሮም ኢና ንኸስብ። ሕጂ ንኣብነት ክጠቕሰልኪ፣ ከይጠቐስክዎ ክሓልፍ ዘይደሊ ሰብ ኣሎ፣ ኣብ ሃገረ ኣሜሪካ ዝቕመጥ፣ ዓንደረቦ እየ ዝበሃል እዩ ዝብለና። ስሙ ይነግረናን እዩ፣ ደሓን ብዓንደረቦ ፍለጡኒ እዩ ዝብል። ዳርጋ ንዝበዝሑ ስነ ጥበበኛታት ኤርትራ እዩ ዝሕግዝ። ኣዝየ እየ ከመስግኖ ዝደሊ። ንዓይ ከኣኒ ሕሉፍ ሓሊፉስ ንዓይ ደይኮነስ ንደቂ ስዉእ ሓወይ ከይተረፈ እዩ ዝድግፍ። ኣብ ህይወተይሲ ብዙሕ ዓቢ ተራ ዘለዎ ሰብ እዩ። ነብሲ ወከፍ ኣውደ ኣመት እውን ኣጆኺ ቅሰኒ ኣብ ጎንኺ ኣለኹ እንዳበለ ቀጻሊ እዩ ዝደጋገፈኒ። ስለዚ በዚ ኣጋጣሚ ከየመስገንኩዎ ክሓልፍ ኣይመርጽን እየ። ምምሕዳር ተኸድኪ ቀዳምነት ትስርዒ። እቲ ህዝቢ ንባዕሉስ ሕለፊ ይብለኪ፣ ኮፍ ኣይትበሊ፣ ምሳና ኮፍ ክትብሊ ይብለኪ። እዚ ደኣ እሞ መኽሰብ እምበር፣ ዓቢ መኽሰብ። ስለዚ ኣነ ሃብታም እየ፣ ከሲበ እየ፣ ከሲረ ኣይፈልጥን እየ፣ ዕግብቲ እየ ኸዓ። ክሳራስ የብልናን። ፍጹም የብልናን። ገንዘብ እንታይ ዋጋ ኣለዎ? ክሳራ ዝበሃል የብልናን ንሕና። ርግኣተይ፣ ኣዝየ ዘኽብረኪ፣ ዝፈትወኪ መሳርሕተይ፣ መሰታይ እውን። ብልጽቲ፣ ክብርቲ ኣርቲስት ዓዲመ ኣብዚ ኢንተርቪው ክትገብርላ ምስ ተባሃልኩ ዝተሰምዓኒ ሓጎስ ወሰን የብሉ። ብልቢ እየ ተሓጒሰ፣ ዓቢ ክብሪ ከኣ ተሰሚዕኒ። ንዓኺ ከምዚ ኢለ ናይ ነዊሕ ተመክሮ፣ ናይ ነዊሕ ታሪኽ ከተካፍልኒ ኣዝየ እየ ተሓጒሰ። ንኣምላኽ ከኣ ምስጋና ይኹኖ። ኣዝየ እየ ዘመስግነኪ። ክቕጽል ምደለኹ። ዘይውዳእ ታሪኽ፣ ዘይውዳእ ተመክሮ እዩ ዘለኪ። ግን በቒቐዮ። ብሕጂ እውን ብዛዕባ ታሪኽ ህይወትኪ እንተዝስራሕ ብዶኮመንታሪ ፊልም እውን ዝብል ሓሳባት ምስ መጸኒ፣ ደሓን ንሎምስ እዚ ይኣክል ኢለ ሓሲበ ማለት እዩ። ብጣዕሚ እየ ዘመስግነኪ። ኣብ መወዳእታ እንታይ ክትብሊ ትደሊ? ከተመስግኒ ኮታ ኣብ መወዳእታስ ክብሎ ኣለኒ ግድን ትብልዮ ነገር ተለክስ ከተካፍልን ርግኣተይ። ቅድሚ ናብ ምስጋናን ናብ ምባልን ምኻደይ ምውድዳስ ደኣ ከይመስል እምበር፣ ኣነ እውን ኤረና ኣፈወርቂ እያ ክትሓተኪ ምስ ተባሃልኩስ ተሰማዕኒ ሓጎስ ክነግረኪ ይክእልኒ። ምክንያቱ ካብተን ኣዝየን ውርፁፃት፣ ወራዙት፣ ጭዋታት፣ ናይ ብሓቂ ስነ ጥበበኛታት፣ ከም ዕድሚአን ዘይንእሳ፣ ኣዝየ ዘኽብራ፣ ዘፍቅራ፣ ብኽብሪ ዝጥምታ፣ ዝበቃ እውን ከይትዕንቀፈኒ፣ ከይትትንከፈኒ፣ ካልኣ ዝምነ ውላዳ ክሓቁፍ፣ ኣበባኣ ክርኢ ዝምነ ጓለይ ስለ ዝኾንክሲ ዝተሰማዕኒ ሓጎስ መግለፂ የብሉን። ብጣዕሚ እየ ተሓጒሰ፣ ብጣዕሚ እየ ኮሪዐ። ኣዝየ ኢኻ ዘመስግነኪ። ነዊሕ ዕድመን ጥዕናን ንምነየልኪ። ደቅኺ ክሓቁፎም፣ ኣበባኺ ክርኢ ከዓ ይምነ። የቐንየለይ ርግኣት። ሰኪ ይግባኣኪ እዩ። ናብቲ እንታይ ክትብልዮ ትደልዮ ነገር ኣሎ ዝበልክኒ ክሰግር፣ ቀዳምነት ምስጋና። ብመጀመርታ ናብዚ ቻነል እዚኣ ኢንተርቴይንመንት ንኽረአ ዝዓደሙኒ ኤር ዛራ ኣዝየ እየ ዘመስግን። ብዓብዩ ድማ ተዓዘብተይ፣ ፈተውተይ፣ ኣድነቕተይ፣ ኣነ ንዓኹም ዘይበቅዕ ክነሰይስ ብቕዕቲ ሓሲብኩም፣ ብቕዕቲ ቆጺርኩም ንዓይ ክትርእዩኒ፣ ድምፀይ ክትሰምዑ ብምሕታትኩም ኣዝየ እየ ዘመስግነኩም፣ ኣዝየ እየ ዘፍቅረኩም፣ ኣዝየ እየ ዘኽብረኩም። የቐንየለይ። ብተወሳኺ ድማ ከምዚ ኢለ ንኽጽብቕ፣ ከምዚ ገይሩ ዝኸደነንን ዘወቀበንን ሜሮን ኣብርሃ ወዲ ቆንዶ ኣዝየ እየ ዘመስግኖ። ዕድመን ጥዕናን ከኣ ይምነየሉ። ተወሳኺ እውን ንፍረወርቂ ብርሃነ ማለት ናተይ ስነ ጽባቐ፣ ብፍላይ ከኣኒ ነቢያት ጓለይ ከምዚ ገይራ ቆኒና ምዕርግቲ ኣደ ንኽኸውን ዘወቀበትኒ ኣዝየ እየ ዘመስግና። ንኹለን ዕድመን ጥዕናን ይምነየለን። ብዓብዩ ኣብ ህይወተይ ከመስግኖም ዝደሊ ሰባት ኣለዉ። መጀመርታ ኣሕዋተይ፣ ኣሕዋተይ ኣወዳትኩም ኣዋልድኩም፣ ምስ ኣንስትኹም፣ ምስ ሰብኡትክን፣ ምስ ደቅኹም ኣዝኹም ተኽብሩኒ፣ ኣዝኹም ተሕንቅቑኒ፣ ኣዝኹም ከይዕንቀፍ ከይትንከፍ ትሕልውኒ፣ ትንከባኸቡኒ፣ በቃ ክገልጸኩም ኣይክእልን እየ። ምስ ደቅኹም፣ ምስ ኩሉ ነገርኩም ነዊሕ ዕድመን ጥዕናን እየ ዝምነየልኩም። ኣዝየ እየ ዘኽብረኩም፣ ኣዝየ እየ ዝሕጎስ ብኣኹም፣ ኣዝየ እየ ሕጉስቲ። ንጽምዋ ኣይትሽፍኑ። ከይሓርቕ፣ ከይሓምም፣ ከይደክም፣ ተብልዑኒ፣ ተስዩኒ፣ ትከናኸኑኒ፣ ኮታስ ክገልጾ ዘይክእል ነገር ትገብሩለይ ኢኹም እሞ ኩልኹም ኣዝየ እየ ዘመስግነኩም፣ ዕድመን ጥዕናን እየ ዝምነየልኩም። ኣሜን። ብፍላይ ከኣ ሰይቲ ወዲ ንዕልተይ ሽሻይ ምስ ኣሕዋትኪ ክገልጸኪ ስለ ዘለኒ እየ ሰይቲ ወዲ ንዕልተይ ኢለ ገሊጸኪ እምበር፣ ንዓይ በኹሪ ጓለይ ኣብ ቦታ ናይ ውላደይ ኣቲኺ ተኽብርኒ፣ ተሕንቅቕኒ፣ ክሰርሕ ዘይትደልይኒ፣ ክዕንቀፍ ዘይትደልይኒ፣ ክሓርቕ ዘይትደልይኒ፣ ክኹሪ ዘይትደልይኒ ነዊሕ ዕድመን ጥዕናን እምነየልኪ። ዕድመ ጸጊብኪ ድማ ዕድመ ማቱሳላ ምስ እንጀራ ምስ ጥዕና እምነየልኩም። እዛ ጓለይ ብደቅኽን ብሓዳርክን ክበሪ። ኩሉ ኣብ ዓለም ዘሎ ጸጽቡቑ ከኣ ረኣየ እየ ዝብለኪ። ኣዝየ እየ ዘመስግነኪ፣ ሕጉስቲ እየ ብኣኺ። የቐንየለይ። ካልኦት ተወሳኺ ድማ ኩልኹም ስነ ጥበበኛታት ኤርትራ መሳርሕተይ፣ ዝዓበኹም መዛኑየ፣ ዝነኣስኩም ደቀይ፣ ኩልኹም የመስግነኩም፣ የፍቅረኩም፣ የኽብረኩም፣ ግዜኹም ኣጸብቐልኩም። ካብ ዘሎ ኩሉ ኮሮና፣ ወዲ ኮሮና፣ ሕማቕ ንፋስ፣ ኩሉ ነገር እዚ ሽውሽውታ ተራቒቕና፣ ተናጊፍና፣ እግዚኣብሔር ኣምላኽ ሰላምን ጥዕናን ሂብና፣ ባይታ ጣጢሕልኩም ከም ድላይኩም ክትሰርሑ፣ ከም ድላይኩም ክትነብሩ፣ ከም ድላይኩም ክትሕንቅቑ፣ በዚ ሕጂ ዘለናዮ ዋላ ሓንቲ ዘይብሉ ዘይኮነስ ኣብ ምህላው በጺሕኩም፣ ኮታስ ኣብቲ ዝለዓለ ደረጃ በጺሕኩም ከም ድላይኩም ክትሰርሑን ከም ድላይኩም ክትንቀሳቐሱን በዚ ኣጋጣሚ ንእግዚኣብሔር ኣምላኽ እልምነልኩም። ኣዝየ እየ ዘፍቅረኩም፣ ኣዝየ እየ ዘመስግነኩም። ዕድመን ጥዕናን ሃብኩም። ክብረት ሃበለይ። ርግኣተይ፣ ኣነ እውን ካባኺ ብዘይፍለይ ነዚ ተኸዲነዮ ዘለኹ ክዳን ዝኸደነኒ ዘዳለወለይ ሜሮን ኣብርሃም ቆንዶ፣ ወዲ ቆንዶ፣ ኣዝየ ብልቢ የመስግኖ። ኣብ ኩሉ ስራሓተይ ካብ ጎነይ ዘይፍለይ መሳርሕተይ፣ ሓወይ፣ ኣዝየ እየ ዘመስግኖ። ኣዝየ እየ ዘመስግነካ ሜሮን ሓወይ። ሜክኣበይ፣ ጨጉረይ እውን ካብኡ ብዘይፍለይ፣ ካብ ጎነይ ዘይፍለይ፣ ኣብ ኩሉ ስራሓተይ መካይድተይ ያፌት ግርማይ ከኣ ብልቢ የመስግነካ፣ የቐንየለይ። ካልእ እውን ኣይረሳዕኹን፣ ናተይ ስነ ጽባቐ ጸጉሪ ርእሲ ፍረወርቂ ብርሃነ ምስ ኣባላታ ብልቢ ከየመስገንኩኽን ክሓልፍ ኣይደልን እየ። በዚ ኣጋጣሚ እዚ ብናይ ርግኣት ሕቶን ርእይቶን ዝሃብኩምኒ ኩልኹም ስነ ጥበባውያን ብልቢ ኣዝየ የመስግነኩም። ብሓፈሻ ግን ንሙሉእ ስነ ጥበበኛታት ናይ ኤርትራ ኣዝየ ካብ ልበይ የመስግነኩም። ብዓቢኡ ኸኣ ተዓዘብትና ካብ ልበይ የመስግነኩም። ሟ። ርግኣተይ፣ ካብዚ ናይ ሎማዓንቲ ብዝበለጸ፣ ካብዚ ናይ ሎማዓንቲ ብዝሰፍሐ ኣብ ካልእ መደብ ክንራኸብ ተስፋ ገብር። ኣነ ግን ደጊመ ደጋጊመ ኣዝየ እየ ዘመስግነኪ። ኣብ ስራሕኪ ዓወትን ኣሳልጦን፣ ኣብ ህይወትኪ ድማ ዕድመን ጥዕናን ይምነየልኪ። መወከሲትና፣ እስኽን ቅርስና ኢኽን እሞ ኣይትተዓንቀፋና፣ ኣይትሙታና ከማን። ኣሜን። ኣሜን፣ ኣሜን። ከለይ ንዓኹም። ክቡራት ተዓዘብትና፣ ናይ ሎማዓንቲ ዕላል ምስ ክብርቲ ወላዲተይ፣ መሳርሕተይ፣ ዓባይ ስነ ጥበበኛ ርግኣት ተኽለ ንሎማዓንቲ ኣብዚ ይኣኽለኒ። ካባኹም ግን ሕቶኹም፣ ርእይቶኹም፣ ወላ ነቐፌታኹም እውን ክንጽበ ኢና። ብዓቢኡ ንዓኣ ኸኣ ሕቶ፣ ርእይቶ፣ ኩሉ በቃ ንዓኣ ዝግባእ ክትህብዋ ብሕጂ እውን ክንጽበ ኢና። ምትብባዕኩም ካብ ጎና ከይተፈለኹም ከተተባብዕዋ በዚ መንገዲ እዚ፣ በዚ ኣጋጣሚ እዚ ይላበወኩም። የቐንየለይ ደቂ ኤረይ መዓረይ። ቻው፣ ሰሰናዩ። ኣብ ካልእ መደብ ስጋብ ንራኸብ። የቐንየልና። ርግኣተይ፣ ነዚ መደብ እዚ ዕዉት ንምግባር ክገብር እየ፣ ክጽብቕ እየ። ጸብቕ ተበልናኪ ክጽብቕ እየ። ተቐረቢ ተበልናኪ ክቕረብ እየ። ተዳሊና ዶ፣ ቀሪብና ዶ ኢልክና። ዕድመን ጥዕናን ይምነየልኪ። ኣሜን። ደጊመ ደጋጊመ፣ ሕጂ እውን ኣብ ስራሕኪ ዓወትን ኣሳልጦን እናተመነኹ፣ ብሽመይን ብሽም ተዓዘብትን እዛ ናይ ሎሚ መደብና ዓዲሞምኺ ዘለዉ ኤሪ ዛራ ኢንተርቴይንመንት ንዓኣ ዘይትበቅዕ ንእሽተይ ህያብ ሃብልና። ንዓኣስ ዘይትበቅዕ እያ እሞ ምስናይ ይቕሬትኡ ንእሽተይ ህያብ ኣበርክትልና ኢሎሙኒ። ኣነ ኸኣ ንእሽተይ ህያብ ሓሲበልኩሞ፣ እታ ህያብ ክበኪ። የቐንየለይ። ንእሽተይ ትበሃል ህያብ የላን። ንዓኻ ሓሲቡ ኣኽቢሩ ህያብ እንተሂብካ ሰብ፣ እታ ሓሳባት ዓባይ ስለ ዝኾነት፣ ዋላ ንዝደቐቐት ደቃቕ እውን ክንዲ እምባ ጥራይ ኢኻ ክትሪኣ ዘለካ። ስለዚ ዓባይ እያ እታ ሓሳብ። ኣዝየ እየ ዘመስግን። ንዓኺ ዘይትበቅዕ እያ ርግኣተይ። የቐንየለይ። እታ ሓሳብ ጥራይ ዓባይ እያ። ዓባይ፣ ብጣዕሚ ዓባይ ህያብ፣ ካብ ተዘክሮታተይ ዘይትሃስስ። የቐንየለይ። ኣዝየ እየ ዘመስግን። ኣብ ህይወተይ ዘይርስዓ ዓባይ ህያብ እዚኣ። ይግባእኪ ርግኣተይ። ዘበነ ምግዳለይ ተዘክር፣ ንዘበነ ንእስነተይ። የቐንየለይ፣ የቐንየለይ፣ ብጣዕሚ፣ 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 ብጣዕሚ። የቐንየለይ፣ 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 ኤሪ ጓለይ፣ ኣቲ ክብርቲ ዓባይ ሰብ። ገንዘብኪ ርግኣተይ። ተሓጒስኪ? ብጣዕሚ። ቻው በሉ። የቐንየልና።